ሰላም ሰላም፣ ኣብ ኩሉ ኩርናዓት ኮንኩም መደብና መደብ ማህፀን ትከታተሉ ክቡራት ተዓዘብትና፣ ከመይ ቀኒኹም? ከመይ ኣለኹም? ከምቲ ልሙድ ንዓና ይጠቅም እዩ ንሕብረተሰብና ብዝብል ኣርእስቲ ለምሸት እውን ኣገዳስነት ምምስራት ማሕበረኮም ብደቂ ኣንስትዮ ንደቂ ኣንስትዮ ብዝብል ኣርእስቲ ምስ ሓውና ዘርኣይ ኪሮስ፣ ሓፍትና ሲሳይ፣ ኣባላት ማህፀን ሳሙኤል ስምኦን፣ ኣቶ ታደሰ ክነምሲና። ዘርኣይ ሓወይ ጋሻና ኢኻ፣ እንቃዕ ብድሓን መጻእካ። እስከ ንሕብረተሰብና ንተዓዘብትና ኣላልየና፣ እንታይ ኢኻ ከዓ ትገብር? የቐንየለይ። ሰላም ንዓኹም ይኹን፣ ከመይ ውዒልኩም? ኣነ ዘርኣይ ኪሮስ ኣብርሃም ይበሃል፣ ካብ ፍራንክፈርት ጀርመኒ፣ ወዲ ፍራንክፈርት እየ ማለት እዩ። ፍራንክፈርት ናይ ዓደይ እዩ። ኣብ ፍራንክፈርት ከዓኒ ዝተፈላለየ ንጥፈታት ምስ ብዙሓት ደገፍተይን መተዓይተይን ኣሕዋተይን ዝተፈላለየ ኣበርክቶ ኣብ ኮሚኒቲ፣ እሱ ድማኒ ንሕብረተሰብና ይኹን፣ ከምኡ ከዓኒ ሕብረተሰብና ክብል ከለኹ እውን ክልተ ዓይነት ሕብረተሰብ ክህሉ፣ እቲ ናትና ተዛራባይ ትግርኛ፣ ከምኡ ጥራይ ዘይኮነ ሓፈሻዊ እውን ምስ ዝተፈላለየ ኮሚኒቲ ካብ ናይ ኤርትራን ወፃኢ እውን ምስኣቶም እውን ስለ ዝንዋሳእ፣ ኣብኡ እውን ስለ ነበርክት፣ ከምዚ ዓይነት ዝተፈላለየ ንሕብረተሰብ ጀርመን፣ ንኩሉ ሕብረተሰብ ኣብ ጀርመን ዝጠቅም ዘሎ፣ ብፍላይ ከዓኒ ንኤርትራውያን ዝተፈላለዩ ፕሮግራማት ነዳሉ። ኣለኹ ዶ? ኣለኻ ዘርኣይ ሓውና። እስከ ብዛዕባ ንስኹም ትገብሮ ናትካ ፕሮጀክት እውን ኡቡንቱ ዝበታ ሽም ቁሩብ ክብድ ዝበለት እያ። ብዛዕባ ኣገዳስነት ማሕበረኮም ብደቂ ኣንስትዮ ንደቂ ኣንስትዮ እንታይ፣ እስከ ንእሽተይ ብዛዕባ ናይ ማሕበረኮማት እስከ ንእሽተይ ግለፀልና ንሕብረተሰብና። ኦኬ፣ ደስ እናበለኒ እየ ብዛዕባ ኮሚኒቲ ወይ ድማ ማሕበረኮም ዝዛረብ። ሓደ እቲ ናትና ድሕሪ ባይታ ማለት እዩ። ንሕና ኣብ ሕብረተሰብ እንዓቢ፣ በይንና ክንከውን ከለና በይንነት ዝስማዓና ሕብረተሰብ ኢና ማለት እዩ። ስለዚ ንሕና ብሕብረት ኢና ንዕንብብ፣ ኣብ ሕብረት ኢና ዝያዳ ንግለጽ። ናትና ክእለት፣ ናትና ጸጋታት ስኒ ኣብቲ ሕብረት እዩ ዝግለጽ። ኣብ ሕብረት ኢኻ ዝምቅረና ማለት እዩ። ብርግጽ ገለ ገለ ሕብረተሰባት ማለት እዩ፣ ወላ ከም ንኣብነት ጀርመን በይንነት ይፈትውዎ እዮም፣ በይንኻ ምዃን ገለ ገለ። ንሕና ግን ናይ ብሓቂ ኣዝዩ እቲ ኮሚኒቲ ዘገድሰና፣ ካብ ኮሚኒቲና እውን ውፅእ እንተኢልና ናይ ብሓቂ በይንነት እዩ ዝስማዓና ማለት እዩ። ስለዚ ብዛዕባ እዚ ደስ እዩ ዝብለኒ፣ ብዛዕባ ናይ ኮሚኒቲ ከመይ ጌርካ ትሃንፅ፣ ከምኡ እውን ጥራይ ዘይኮነ ከዓኒ ብዛዕባ ደቂ ኣንስትዮ ዝብል እውን ኣዝዩ ደስ እዩ ዝብለኒ። እሞ ምናልባሽ ንዑ ዝኸውን ፓወርፖይንት ዘደለኽዎ ኣሎ እሞ በቲ ፓወርፖይንት ገረ ዶ መጀመርታ ክገልፆ? የስ፣ ብጣዕሚ ደስ እንዳበለና። ኦኬ፣ እሞ ሼር ክገብረኩም እየ ሞኒ። ኦኬ፣ ሼር ክገብረኩም እየ። ብሩኻት ኣሕዋተይ፣ ሓንሳብ ተዓገሱኒ። ኦኬ፣ Bildschirm freigeben። ግሳይ ሃብክና ኣለኽ መስለኒ፣ ናጽነት ግሳይ እስኪ። ኦኬ። ኦኬ፣ thank you። ኦኬ፣ ንደቂ ኣንስትዮ ማሕበረኮም ምፍጣር ወይ ከዓ ትግርኛ ይቁሩብ ድሓን ትሓዝለይ ወይ ድማ ምምስራት ክሳብ ክንደይ ኣገዳሲ ኾን እዩ ዝብል እዩ ዘሎ እቲ ኣርእስትና። ማሕበረኮም ክንብል ከለና ብደቂ ኣንስትዮ ዝምስረት ብፍላይ ኩሉ ግዜ ንኩሉ ሕብረተሰብ ዝጠቅም እዩ። ደቂ ኣንስትዮ ዝመስረትኦ ኩሉ ግዜ፣ ምክንያቱ ጓል ኣንስተይቲ ካብ ባህርያታ ኩሉ ግዜ ኣብ ናይ ስድራ ቤት፣ ኣብ ናይ ፋሚሊ፣ ኣብ ናይ ኩሉ እያ ትርኢ ማለት እዩ። ክትድቅስ እውን ኮላ ድሮን ስኒ ጥዑም ድቃስ እውን ትድቅስ ሰበይቲ የላን። ድሮን ስኒ ንፅባሒቱስ ብዛዕባ ደቃ እንታይ እያ ትሓስብ ማለት እዩ። ሰብኣይ ከዓኒ መብዛሕትኡ ግዜ ንጎ ተሲኡስ ምስቶም ኣዕሩኽቱስ ወይ ድማ ኣብ ስራሕ ከይዱ እንታይ ከም ዝዛረብ ወይ ድማ ከመይ ከም ዘዕልል እዩ ዝሓስብ። ስለዚ ናይ ሰበይቲ ድቃስ ፍርቂ ድቃስ እዩ። ለምንታይ? ኩሉ ግዜ ኣብ ናይ ስድራ ቤታ ስለ ትሓስብ ማለት እዩ። ስለዚ ምናልባሽ ከም ብዛዕባ ሰበይቲ ክብል ከለኹ ከም ኣደ ገይረ ጥራይ ተምጻእኽዋ፣ ጓል ኣንስተይቲ ካብ ኣደ ንላዕሊ እያ። ርእሳ እውን ዝኸኣለት፣ ከም ንጽል እውን ክንሪኣ ኣለና። ከምኡ እውን ጥራይ ዘይኮነ እውን ናይ ግድን ኣይኮነን ከዓ ኩለን ኣዴታት ኮይነን ክሓልፋ፣ ኣዴታት ኮይነን ከይሓለፋ ግን ደቂ ኣንስትዮ ኮይነን ከዓ ዝሓልፋ ስለ ዘለዋ፣ ነዚ ኩሉ ኣብ ግምት ኣእቲና ኢና ክንዛረቦ ማለት። ስለዚ ንኩሉ ማለት እዩ፣ ነቲ ቆልዓ ክብሪ ኣለዎ፣ እታ ቆልዓ ጓል ኣንስተይቲ ክብሪ ኣለዋ ናይ ገዛ ርእሳ፣ ምስ ዓበየት ጎርዞ ምስ ኮነት ናይ ገዛ ርእሲ ክብሪ ኣለዋ፣ በይና ኮይና ሲንግል ተኮይና ክብሪ ኣለዋ፣ ኣደ ምስ ኮነት ክብሪ ኣለዋ፣ ናይ ነብሱ ዝኸኣለ፣ ዓባይ ምስ ኮነት ከዓኒ ክብሪ ኣለዋ። ስለዚ እዚ ኩሉ ክብርታት ከዓኒ ዘይትንከፍ ብክብሪ ከዓ ክትሪኦ ዘለካ ኮይኑ ንዓይ ይስምዓኒ ማለት እዩ። ስለዚ ኣብ ባህልና ግን ኩሉ ግዜ ከም ኣደ ወይ ድማ ከምኡ ጌራ ጥራይ ስለትግለጽ ግን ከም ኣደ ጥራይ ዘይኮነስ እውን ከም ንፅል ከም ሲንግል ጌርና እውን ክንሪኣ ኣዚና ኣዚና ፅቡቕ እዩ ማለት እዩ። እሞ ምናልባሽ ዓንተው ቁሩብ ኮኒ ብዛዕባ ሌላ ገይረ ኣነ ዘርኣይ ኪሮስ እየ ዝበሃል ማለት እዩ። ኣዝዩ ኣገዳሲ ዝኾነ ምስቲ ንገብሮ ንጥፈታት ምእንቲ ክገልፀሉ፣ ከምኡ ኣብ ጀርመን ፍራንክፈርት ከዓኒ እዚ ፕሮጀክት ሙሴ ዝብል ንመንእሰያትን ንሕብረተሰብን ዝብል ማሕበር ገለ ተኺልና ኣለና ማለት። ስለዚ እዚ ሕጂ እውን ዝዛረቦ ዘረባታት ፕሮፌሽናል ንገሊኹም ዘይክኸውን ይኽእል እዩ። ኣነ ካብ ፕራክሲስ ዝመፃኹ ሰብ እየ ማለት እዩ። ዋላ እውን ኣዘራርባይ ወይ ኣተሓሕዛይ ናይቲ ስራሕ ኩሉ ግዜ ካብቶም ፕሮፌሽናል ዝጅምሩ ተማሂሮሞ መፅናዕቲ ብዛዕባኡ ገይሮም ዝጅምሩስ ንዖም ዲና ክንፅበ ዘለና ወይስኒ ሽግርና ባዕልና ክንምግቶ ወይ ድማ ንሽግርና ባዕልና ክነርሕቆ ኣለና ኢልና ዝተበገስና ኣሕዋት ኢና ማለት። ስለዚ ኩሉ ግዜ ምናልባሽ ሓንሳብ ሓንሳብ ኣብ ሜድያ እውን ሕጂ ኣነ ተተረኣኹ ብድሕረይ ግን ብዙሓት ከምዚ ከማይ ዝሓስቡ ሓቢርና ዝጀመርናዮ ምዃኑ ክነግረኩም ደሊ። ስለዚ ፕሮጀክት ሙሴ ሲልናዮ ማለት እዩ። ንሱ እውን ነብሱ ዝኻለ ታሪክ ኣለዎ ማለት እዩ። ምክንያቱ ሙሴስ ንህዝቡስ ካብ ባርነት ናብ ሓርነት ንኸውፅኦም ሓደ ራእይ ነይርዎ፣ ሓደ ሓሳብ ነይርዎ፣ ሃቐና ነይርዎ ውሽጡ ማለት እዩ። ንሕና ካ ከምኡ ነይርና ብዛዕባ ሕብረተሰብና ስኒ ከመይ ጌርና ልምዱን ባህሉን ስለ ንፈልጦ ንርድኦ ቃንዝኡ ካ ቃንዛና ስለ ዝኾነ ንሕና እውን ኣካል ናይቲ ነገር ስለ ዝኾንና ስኒ ከመይ ጌርና ንዝብል እታ ስእሊ ደስ ስለ ዝበለትና ማለት እዩ። ኢንፎርሜሽን ሂብካ ብፅቡቅ ሕብረት ብምውሃድ ተለካ ሲ ከመይ ጌርካ ነቲ ናትካ ሕብረተሰብ ካብ ሓደ ቦታ ናብ ሓደ ቦታ ሙቭ ትገብር ሓቢርካ ንዝብል እዩ። ስለዚ ብሓፂሩ ባርነት ክበሃል እንከሎ ከምዚ ናይ ሙሴ ካብ ግብፂ ባርነት ዝበሃል ዘይምፍላጥ ባዕሉ ባርነት እዩ። መሰልካን ክብርኻን ዘይምፍላጥ ወይ ድማ ነቲ ዘለካ ፀጋታት ክእለታት ከተሽርፎ ዘይምኽኣልካ ባዕሉ እውን እዚ መጉዱር እዩ ዝገብረካ። ስለዚ እዚ እውን ንዓና ካብዚስ ከመይ ጌርና ንወፅእ ሓቢርና ዝብል ማለት እዩ። ስለዚ ኣነ ኣይኮንኩን ሙሴ፣ ኩላትና ኢና። ኣነ እውን ባዕለይ ሙሴ፣ ግን ከዓኒ ሓወይ ከዓ ናተይ ሙሴ እዩ ማለት። ስለዚ እዚ እውን ማለት እዩ ናብታ ሕጂ ስለምንታይ ከማ ዝበኩም ዘለኹ እታ ኡቡንቱ ሃውስ ዝብል ከዓኒ ብድሕሪኡ ዝመፀት ኮይና ንሕና ከም ፀለምቲ ከም ኣፍሪቃውያን ከዓኒ ኣብ ጀርመን ስለ ንነብር ዘለና ሲ ናይ ኤርትራውያን ጥራይ ዘይኮና ክንሓስብ ዘለናስ ከም ኣፍሪቃውያን፣ ምክንያቱ ኣፍሪቃውያን ክንብል ከለና ኩላቶም ፀለምቲ ሓደ ዓይነት ብድሆ እዩ ዘለዎም ኣብ ጀርመን። ስለዚ ሓቢርካ ክትዓሞ ከለካ ወይ ከዓ ብሓበራዊ ኮሌክቲቭ እቲ ነገር ክትሪኦ ከለካ ሲ ዝበለፀ ነገር ክትገብር ከተበርክት ትኽእል ኢኻ። ስለምንታይ ጥምረት ኩሉ ግዜ ፅቡቅ እዩ። ጥምረት ከም ኤርትራውያን፣ ጥምረት ከም ፀለምቲ ኣፍሪቃውያን፣ ጥምረት ከም ደቂ ተባዕትዮ፣ ጥምረት ከም ደቂ ኣንስትዮ እንዳገበርካ ሲ ግን ሓቢርካ ክትሓብር እንከለካ ከምዚ እንታይ ዝበሃል ኣሎ ምስላስ ዝሓበረ ሓፋሽ ዓጋቲ የብሉ ስለ ዝብል ንሱ እዩ። እሞኒ እቲ ኡቡንቱ ሃውስ ዝበሃል ከዓኒ ፍቅሪ ማለት እዩ፣ ምውሃድ ማለት እዩ። ካልእ ከዓኒ ኣነ ውፅኢት ናይ ሕብረተሰበይ ማለት እዩ። ኣነ ውፅኢት ናይ ሕብረተሰበይ እዩ። ሕጂ ሓንሳብ ሓንሳብ እውን ኩሉ ግዜ እንታይ ንገብር ኢና? ሓደ ሰብ ወይ መንእሰያት ናብዚ እዋን እዚ ኣብ ሶሻል ሜድያ ገለ ክንሪኦም ከለናስ ደስ ዘይብለና ባህሪ ክንርኢ ንኽእል ኢና። ግን ንሳቶም ውፅኢት ናትና እዮም። ዘድሊ ነገር ቀሪብናሎም ነርና ተንኸውን እቲ ንዓና ጎዲልና ዘሎ ንዖም እውን ጎዲልዎም ዘሎ ማለት እዩ። ስለዚ ዳሕራይ ንዓ ክመፅእ እያ ማለት እዩ። ካልእ ከዓኒ ብዛዕባ እንተኮይኑ እውን ኣቦ ክልተ ቆልዐ፣ ስለዚ ንዓይ ከዓ የገድሰኒ፣ ብዛዕባ ማሕበር ኮሚኒቲ ዝበሃል የገድሰኒ እዩ። ኣነ እውን ሓደ ካብዚ ዝገብሮ ዘለኹ ሰኣን ሓገዝ ምርካብ፣ ደገፍ ምርካብ፣ ዝተሓባበረኒ ምርካብ፣ ኣርኣያ ምርካበይ ብብዙሕ ነገር ሓሊፈ ወዲቀ፣ ናይ ብሓቂ እቲ ምውዳቅ ዝበሃል ኣሎ፣ ኣሎ ዝበሃል ምውዳቅ ሲ ወዲቀ፣ ተስፋ ምቁራፅ እውን እፈልጦ እየ፣ ኩሉ እፈልጦ እየ። ስለዚ ኣነ ሰባት ስለምንታይ ተስፋ ይቆርፁ፣ ስለምንታይ ይወድቁ፣ ስለምንታይ ካብቲ ጥዑይ መገዲ ዝንብሉ ፅቡቅ ገይሩ ይርዳእኒ እዩ። እቲ ሓደ ተበግሶ ናይዚ ፕሮጀክት ከዓኒ እቲ ንዓይ ዘጋጠመኒ፣ እቲ ንዓይ ሕልኽላኻት ዝኾነኒ፣ እቲ ንዓይ ዕድመይ ዘኽሰረኒ፣ እቲ ንዓይ ንኽበፅሖ ንኸይበፅሕ ዝሓንኮለኒ ሕንኩላት ንኣሕዋተይ ከዓ ንኸይበፅሖም ዝብል እዩ እቲ ናይ ቀንዲ ናትና መበገሲ ማለት እዩ። ዘርኣይ ስለምንታይ ትገብሮ ተለኻ ኢልኩምኒ፣ እዘን ሕጂ ዝጠቐስኩልኩም ጥቕስታት እየ ክጠቕሰልኩም ወይ ከዓኒ ክደግመልኩም ዝኽእል። ስለ ዝኽእሎ ኣይኮንኩን፣ ስለ ፕሮፌሽናሊቲ ዝተምሃርኩ ኣይኮንኩን፣ ብዛዕባ ወላ ሓንቲ ኣይነበረን። ግን እቲ ተመክሮ ምውዳቕ፣ እቲ ተመክሮ ተስፋ ምቁራፅ፣ እቲ ኣንፈትካ ምስሓት፣ እቲ ዕድመታትካ ምኽሳር፣ እቲ ካብቲ ትኽእሎን ክትዓሞ ትኽእል ፀጋታት ዘለካ ሰኣን ኣርኣያ ምህላው፣ ኣቐዲሙ ዝኸደ ኣርኣያ ዝኾኑ ተድሕሪኡ ትስዕቦ ምስኣን ዝወደቅክዎ ምውዳቕ ስለ ዝፈልጦ፣ ከምኡ ከዓ ኣሕዋተይ ንኸይወድቁ ማለት እዩ። ስለዚ እዚ ኡቡንቱ ሃውስ ዝብል ኣብ ከምኡ ዝተመስረተ ኮይኑ ኣነ ውፅኢት ናይ ሕብረተሰበይ እየ ዝበሃል። ስለዚ ኣብቲ እዋን ዝወደቅኩሉ ኣንፈት ዝሰሓትኩሉ እውን ኣነ እውን ውፅኢት ናይቲ ሽዑ ዝነበረ ሕብረተሰበይ እየ ማለት እዩ። ስለምንታይ ከምዚ ከማይ ብዙሓት ስለ ዝነበሩ፣ እሞ እንታይ ይሓይሽ? ስእልካ ዶ ወይ ኣነ ኣነ ኤርትራዊ እንዳበልካ ምንባር፣ ወይስ ሎሚ ይኮነን ሓድሽ ተጀመረ ስደት፣ ካብ ዝጸንሐ እዩ፣ ካብ ቀደም ዓለም ምስ ተፈጥረት ኢልካ ስደት ንኩሉ ዘጋጥሞ፣ ትማሊ ንጀርመናውያን ኣጋጥሞም ኣሎ፣ ኣጋጢሞም፣ ሎማዓንቲ ንዓና ኣጋጢመና። ስለዚ ስለምንታይ ምስ ርእስና ነስቆርቁር? እንታይ ደኣኒ ከመይ ገይረ ነዚ ስደት ንብድሆ ከም ኮሚኒቲ ማለት እዩ። ድሮ እውን ትርእይዎ ኣለኹም፣ ሕጂ ኣብ መንጎ ራሻን ኦርካኢነ ውግእ ኣሎ። ጀርመን ድሮን ብዙሓት ስደተኛታት ትጽበላ። ስለዚ ስደት ናይ ጸሊም፣ ናይ ጸለምቲ፣ ናይ ኣፍሪቃውያን መርገም ገለ ከም ዘይኮነ፣ እንታይ ደኣኒ ዝነበረ እዩ፣ ዘሎ እዩ፣ ንዓና ጥራይካ ዘጋጥም፣ ንብዙሓት ዘጋጥም ስለ ዝኾነ፣ እንታይ ደኣ ክንገብር ዘለና ንሕና? ኣጋጢምና ኣሎ፣ እዚ ነገር እዚ ኣብ ቅድመና ኣሎ፣ ገጢምና ኣሎ። ከመይ ጌርና ንሕና ኸኒ ንገጥሞ? ከመይ ጌርና ካብዚ ነገር እዚ ስኒ ዝበለጸ ነገር ነውፅእ፣ ጸጋታትና ከዓኒ ነሽርፍ፣ ንክብርና ከዓ ንጥቀመሉ ዝብል ኣተሓሳስባ ክህልወና ኣሎ። ስለዚ ኩሉ ግዜ ሶሉሽን ኦሪየንትድ ወይ ድማ ብትግርኛ ከምዚ ውፅኢታዊ ጉዕዞ ወይ ድማ ከመይ ጌርና ንሓደ ሽግር ክንፈትሕ ንበል ደኣ እምበር፣ ኩሉ ግዜ ሰባት ገለ ሓሳብ ተምፅኣሎም ሽግር ነግሩኻ እሞ ከምዚኣ እንዳብሉኻ። ስለዚ ካብኡ ወፂናስ ከመይ ጌርና ሽግራትና ንፈትሕ፣ ንሽግራትና ከዓ ንገጥሞም፣ እዚ እዩ እቲ ኣውራ ነገር። ምናልባሽ ኣብ መንጎ እውን ናይ ገንዘብ ክሳራ፣ ናይ ግዜ ክሳራ ክህሉ ይኸውን፣ ሰኣን ኣፍልጦ፣ ሰኣን ፍልጠት፣ ሰኣን ተመክሮ። የግዳስ ካብ ስቕ ኢልካ ነቲ ነገር ወፃዕ ትቕበሎ፣ እምቢ ኢልካ ዘለካ ጸጋታት ናይ ሓቢርካ ተጠርኒፍካ ኮሌክቲቭ ተሽርፎ ከለኻ እቲ ዝበለጸ እዩ ማለት እዩ። ስለዚ ሎማዓንቲ ብዛዕባ ናይ ደቂ ኣንስትዮ ክንዛረብ ከለና እውን ሕጂ ምናልባሽ ይቕልጥፍ ከይህሉ ንገሩኒ። ይቕልጥፍ ኣለኹ ድየ ኣድሚን? ጽቡቅ ኣለኻ። ኦኬ። ዘርኣይ ሓወይ፣ ጽቡቅ፣ ብጣዕሚ ጽቡቅ ትገልጾ ኣለኻ። ሕጂ ብዛዕባ ደቂ ኣንስትዮ ክንዛረብ ከለና እታ ኣደ ኣደ ንብል። እወ ብርግጽ እታ ኣደ እያ ንዛረበላ ዘለና። እወ ብዛዕባ እታ ሓፍቲ እውን ንብል ኣለና። እወ ሓፍቲ እያ፣ ግን ካብኡ ይዓቢ። ጓል ኣንስተይቲ ክንብል ከለናስ ካብኡ ትዓቢ ማለት እዩ። እታ ቆልዓ እያ፣ እታ መርዓት እያ፣ እታ ፈራይት እያ፣ ከምኡ ከዓ እታ ዓባይ እያ ማለት። ስለዚ ብንጽል ክንሪኦም ክንክእል ኣለና። ሓፍተይ ጥራይ ዘይኮነት፣ ኣደይ ጥራይ ዘይኮነትስኒ ካብኡ ንላዕሊ እያ ማለት ሰብ እያ ከዓ። ዝለዓለ ሽም ዘለዋ መፀውዒ ከዓኒ ሰብ እያ። ስለዚ ምስ ክብርን ምስ ኩሉ ከዓኒ ዝተፈጥረት ምዃና ከዓኒ ክንርስዖ የብልናን። ስለምንታይ እየ ብዛዕባ እዚ ሕጂ ዝገልጾ ዘለኹ እውን፣ ምስቲ ህሉው ኩነታት ናይ ደቂ ኣንስትዮ ዘጋጥመን ዘሎ ብድሆታት ክዛረብ ስለ ዝደለኹ እየ። ለምንታይ ንሳተን እውን ውፅኢት ናይ ሕብረተሰብና እዩ። እዚ ዘጋጥም ዘሎ ኩነታት ኣብ ልዕሊ ደቂ ኣንስትዮ ዘቤታዊ ዓመፅ ይኹን ስጋብ ቅትለት ንሪኦ ዘለና፣ እዚ እውን ውፅኢት ናይ ህሉው ኩነታትና ናይ ሕብረተሰብና ስለ ዝኾነ። ስለዚ እዚ ኩሉ ኩነታት ከዓኒ ኮሚኒቲ ይዛረብ እዩ፣ ይቐልዖ እዩ፣ ይገልጾ እዩ። ግን ንምንዋር ኣይኮነን ኣብ ኮሚኒቲ ትዛረበሉ፣ ኣሕሊፍካ ንምውሃብ ኣይኮነን። እንታይ ደኣኒ ሓቢርካ ተዛቲኻ ስኒ እንታይ ክትገብር እዩ? ውጥን ከተውፅእ፣ ዕማማት ክትገብር፣ ንዕኡ ከዓ ዝዓምሞ ከዓ ሰባት ከዓኒ ክትመሚ እዩ። እዚ እዩ እቲ ናይ ኮሚኒቲ ጉዳይ ማለት ዘራኽብ። ሓደ ካብ ሓደ ኮሚኒቲ ካብ ሓደ ኮሚኒቲ ንክበልፅ፣ ንክረአ፣ ንክጋየፅ ኣይኮነን። እንታይ ደኣኒ ሽግሩ ናይ ምፍታሕ ባህሪ ዘጥሪ እቲ ጥዑይ ዝኾነ ኮሚኒቲ። ስለዚ ብዛዕባ ናይ ደቂ ኣንስትዮ ከምዚ ኢልና ክንዛረብ ከለና እውን እዚ ሓው ሎም ቅዳመት ብሰንበት ዝቐተለ ንሱ እውን ውፅኢት ናይዚ ህሉው ኩነታት ናይ ሕብረተሰብና ምዃኑ ክንርስዖ የብልናን። ግን ከዓ ከምዚ ዓንቶ ዝበልኩ ከዓኒ እዋይ ኣነ ኣነ እንዳበልና ንርእስና ነዋርድ ዘይኮናስ እንታይ ንግበር ንዝብል ኢና ኩሉ ግዜ ክንሰግሮ ዘለና። ናብኡ ድማ ዳሕራይ ክመፅእ እየ። ስለዚ ብዛዕባ ጓል ኣንስተይቲ ክንዛረብ ከለና ብዛዕባ እታ ቆልዓ ሓፍቲ፣ ብዛዕባ እታ መርዓት፣ ብዛዕባ እታ ፈራይት ጓል ኣንስተይቲ ኣደ ዝኾነት ማለት እዩ። ብዛዕባ እታ ዓባይ ከዓኒ ብዛዕባ እዞም ኩለን ንዛረብ ከም ዘለና ክርድኣና ኣለዎ ማለት እቲ ዓብይ ስእሊ ብዛዕባ ጓል ኣንስተይትስ ክህልወና ኣሎ ማለት። ስለዚ እዚ እውን ብዛዕባ ፈራይት ካብ ኮነት ከዓኒ ኣደ መጥበወይት ካብ ኮነት፣ ሓፍቲ ካብ ኮነት፣ መርዓት ካብ ኮነት፣ ንእሽቶ ካብ ኮነት ከዓኒ እታ ሃናፂት ናይ ሓደ ሕብረተሰብ ናይ ሓደ ሃገር እውን ኣደ ምዃና እውን ክንርስዖ የብልናን። ፈራይት ምዃና ጥራይ ዘይኮነ እውን ሲ ናታ ባህሪ ናይ ምህናፅን ናይ ምስራፅን ባህሪ ኣለዋ። ብፍላይ ከዓኒ እቲ ናፅነታ እንተሂብካያ ወይ ከዓኒ ክትቅላዕ፣ ክትግለፅ፣ ክትቅላዕ ምናልባሽ ኔጋቲቭ ከስምዕ ይኽእል እዩ፣ ግን ክትረአን ክትግለፅን ናታ ውህበታት ከዓኒ ኣብ ሕብረተሰባ ክተበርክቶ እንተሓዲግካያ ስኒ ኣብኣ ከዓኒ ፍሉይ ዝኾነ ክስያት ኣሎ ማለት እዩ። እዚ ፀጋታት ኣሎ ክግለፅ ዝኽእል ማለት እዩ። ስለዚ እዚ ፅቡቕ እዩ። ግን ፈቲና ፀሊእና ከዓኒ ጓል ኣንስተይቲ ስለ ንዓና ዝፅብቐልና ኣይኮንናን ንሕና ንጓል ኣንስተይቲ ክትረአ ክትግለፅ ኣለዋ ኣብ ሕብረተሰብና ንብል። እንታይ ደኣኒ ክብራን መሰላን ስለ ዝኾነ ማለት እዩ። እዚ ኣዝዩ ኣዝዩ ኣገዳሲ እዩ። ንጓል ኣንስተይቲ ተኽብራሲ ክብራን መሰላን ስለ ዝኾነ እዩ፣ ሰብ ስለ ዝኾነት ማለት እዩ። ኩሉ ሰብ ከዓኒ ሓደ ዓይነት ክብሪ ስለ ዘለዎ ማለት እዩ። ክብሪ ካብ ክብሪ ኣይፈላለይን እዩ። ናይ ሰብ ክብሪ ካብ ሓደ ናይ ሰብ ካልእ ክብሪ ኣይፈላለይን እዩ። ኩሉ ሰብ ክውለድ እንከሎ ክቡር እዩ። ጓል ኣንስተይትን ደቂ ተባዕትዮን ኩላቶም ክውለዱ እንከሎስ ምስ ክብሮም እዮም ዝውለዱ፣ ምስ ክብሮም እዮም ከዓኒ ዝሞቱ ማለት እዩ። ኣብ ምውላዶም ኣይተነውሮም፣ መሰል የብልካን። ዋላ እውን ኣብቲ ምስ ሞቱ እውን ክተነውሮምስ መሰል የብልካን። ክብሮም ኩሉ ግዜ ዘይትንከፍ ምዃኑ፣ እዚ እውን ናይ ብሓቂ ክወሃሃደና ዘለዎ ከም ሓደ ኮሚኒቲ ኣዝዩ ኣገዳሲ እዩ። ስለዚ ሓደ ኮሚኒቲ በዚ ዓይነት መሰረት ዘይተሃነፀ እውን ናይ ሓደ ናይ ምፍራሱ ግዜ ሓፂር እዩ ክብለኩም ይደሊ ማለት። ስለዚ ኩሉ ግዜ ሓደ ኮሚኒቲ እውን ክምስርት እንከሎ ኣብ ሓደ ክሳይ ክህልዎ ኣለዎ። ከምዚ ሓበራዊ መጥመሪ ክህልወካ ኣለዎ። ስለዚ ንሕና ኣብ ስደት ዘለና ኮሚኒቲ ከም ኤርትራውያን ንኣብነት ኣብታ ዘለናያ ሃገር ማለት እዩ፣ ንኣብነት ኣብ ጀርመን ኣነ ኣለኹ። ስለዚ ናይ ጀርመን ንዓይ እቲ ኣብኡ ዘሎ ብዛዕባ እቲ ቅዋም ንዓይ ኣዝዩ ኣገዳሲ እዩ። ብዛዕባ ጓል ኣንስተይቲ እንታይ ይብል፣ ብዛዕባ ደቂ ተባዕትዮ እንታይ ይብል፣ ብዛዕባ ኩሉ ሰብ ከ እንታይ ይብል ክፈልጦ ክኽእል ኣለ። ስለዚ እቲ ኣድማሳዊ ዓለም ለኻዊ ኣዋጅ ብዛዕባ ሰብኣዊ መሰላት ዝዛረቦ ብዛዕባ ደቂ ኣንስትዮ እውን እሱ እውን ይድግፈና እዩ። ስለዚ ማሕበር ከምኡ እውን በዚታት ዝተመስረተ፣ እቶም ኣብኡ ዘለዉ ሰባት ከዓኒ በዚ ዓይነት ርድኢት ዝተመስረቱ ክኾኑ ከለዉ ኣዝዩ ኣዝዩ ፅቡቕ እዩ። ነቲ ሕብረተሰብና ከዓኒ ክጠብሮ ይኽእል። ስለምንታይ ኣብዚ ዘለናዮ ግዜ ሓደ ማሕበር ኮም ክትምስርት ተደሊኻ ማለት እዩ፣ ወይ ድማ ኣብ ሓደ ቦታ ክእከቡ እንተደልዮም ብዙሕ ነውፅታት እዩ ዝመፅእ። ደጋፊ ዲኻ ተቃዋሚ ዲኻ ይበሃል ማለት እዩ። ሓደ ብሽም ሃይማኖት ድዩ ብሽም ኣውራጃ ድዩ ትበሃል፣ ዝተፈላለየ ነገራት ይመፅእ ማለት እዩ። ግን ዝተፈላለየ ኮሚኒቲ እኮ እንተሃለዎ ሕጂ ኮሚኒቲ መብዛሕትኡ ግዜ ክምስረት እንከሎ ሓደ ድልየት ዘለዎም፣ ሓደ ራእይ ዘለዎም ሕብረተሰብ ወይ ከዓ ሰባት፣ ሓደ ዝንባሌ፣ ሓደ ዓይነት ድሌት፣ ሓደ ዓይነት ሓሳብ፣ ሓደ ዓይነት ኣካይዳ ዘለዎም ይምስርቱ እዮም። ንኣብነት ሰብኡት ኣለዉ፣ ንኣብነት ዝፈልጦም ኣብ ጀርመን ናይ ርግቢት ኮሚኒቲ ዝምስርቱ፣ ናይ ርግቢት ፈርኣይን ወይ ቻሪቲ። ሕጂ ብዛዕባ ኡካኢነ ገልምታ ዘሎ ሓንቲ ግድሾምን እዩ። ብዛዕባ ምንታይ ጥራይ እዮም ዝዛረቡ? ብዛዕባ ርግቢት፣ ብክንደይ ረጋቢት ገይሮም፣ ዋጋ ክንደያ፣ በየናይ ነፊራ፣ ገለምታት እሱ ጥራይ ክሳይ ማለት እዮም። ሕጂ ሓደ ዓይነት ዝንባለ ስለ ዘለዎም ብዛዕባ እታ ርግቢት ተዛሪቦም ጥራይ እዮም ዝኸዱ። እዚ ዓይነት ቻሪቲ ኣሎ። ንኣብነት በታ ዘለትካ ዝንባለ ጥራይ ትዛረብ። ግን ከዓ ካልእ ኣሎ፣ ዝተፈላለየ ርድኢት ዘለዎም፣ ዝተፈላለየ ዓይነት ኣተሓሳስባ ዘለዎም፣ ዝተፈላለየ ኣቃውማ ዘለዎም፣ ዝተፈላለየ ዓይነት፣ ዝተፈላለየ መቸም ኣለዎም። ግን ሓደ ዕላማ ከዓ ዘለዎም ከዓ ኣሎ ማለት እዮም። እቲ ዕላማ ግን ወይ ከዓ ሓደ ዓይነት ራእይ። እሱ ድማ ንኣብነት ሕጂ ኣብ ኤርትራውያን እንታይ ክኸውን ይኽእል እዩ? ዝተፈላለየ ዓይነት ርድኢት፣ ሃይማኖት፣ ፖለቲካዊ ድሕሪ ባይታ ዝተፈላለየ ክህልወና እዩ። ግን እንታይ ክንብል ንኽእል ኢና? ህዝብና ብሕማቕ ይሓልፍ ኣሎ፣ ኣብ ሕማቕ ኩነታት ከዓኒ ኣሎ። ንኣብነት ኣብዛ ዘለናያ ስደት፣ ነዚ ነገር እዚ ከመይ ጌርና ንብድሆ ኢልካ፣ እዚኣ እታ ዕላማኻ ማለት እዩ። ነዚኣ ድማ ንኽትሃርማ በቲ ዝዓንቶ ዝበልኩኹም ዓለም ለኻዊ ሰብኣዊ መሰላት ሁማን ራይት ዲክላሬሽን ዝበሃልን ብዛዕባ እታ ዘለኻያ ሃገር፣ ንኣብነት ኣብ ዓዲ እንግሊዝ ዘለኹም ሕጂ ዳርጋ መብዛሕትኹም ኣብ ዘለኹም ካብ ማንቸስተር ምዃንኩም ነጊርኩም ኣለኹም። ስለዚ ብዛዕባ እቲ ናይ ዓዲ እንግሊዝ ዘሎ እዚ ክልቲኡ ኣወሃሂድካ ክትምስርት ትኽእል ማለት እዩ። ንመን ዝዓለመ? ንኤርትራውያን ኢልካ ማለት እዩ። ዕላማኻ እንታይ እዩ? ከመይ ጌርና ሕውየት ናይ ሕብረተሰብና ነቑሞ፣ ከመይ ጌርና ንሕናሲ እጃምና ነበርክት ዝብል ማለት እዩ። ስለዚ ከምዚታት ክኸውን ይኽእል ማለት እዩ። ስለዚ እቲ ኩሉ ግዜ እቲ ንሕና ንገብሮ ኩሉ ግዜ መሰረት ክህልዎ ኣሎ ማለት እዩ። ስለዚ ኩሉ ግዜ ማለት እዩ በዚ ሲ በቲ ማቹርድ ወይ ከዓ ብሱላት ዝኾንና ክንከውን ኣለና ማለት እዩ። ብፍላይ ኣብቲ መሪሕነት ዘለና፣ ኣብ ምጥርናፍ ዘለና ሲ እዚ ዓይነት ርድኢት ኣለና ማለት እዩ። ክህልወና ኣሎ። ዋላ እውን እቶም ንመርፆም ናብቲ ላዕለዋይ መራሕቲ ዝኾኑ እዚ ከምዚ ዓይነት ርድኢት ዘይብሎም፣ ናይ ምሕቋፍ፣ ናይ ድኹም ሓሳብ ዘለዎ ሰብ ናይ ምርዳእ፣ ናይ ምቅባል እንተዘይብሎም፣ እቲ ኮሚኒቲ ኩሉ ግዜ ዕድሚኡ ክሓፅር ይኽእል እዩ ማለት። ስለዚ ንሕና ኣብዚ ዘለናዮ ሃዋሁ ኩነታት ኤርትራውያን ዝተፈላለየ ነገር ስለ ዘለና ናይ ግድን እዩ ባይታ ናይ መመስረቲ ክህልወና ዘሎ። እሱ ከዓ ዝበልኩኹም ዝሓፀረ እዚ ናይ ዓለም ለኻዊ ዩኒቨርሳል ዲክላሬሽን ኦፍ ሁማን ራይት ወይ ከዓኒ እቲ ናይታ ዘለኻያ ሃገር ማለት እዩ። ኣብኡ ድማኒ ብዛዕባ ናይ ደቂ ኣንስትዮ ፅቡቅ ገይሩ ስለ ዝዛረብ፣ እቲ ንሰብኣይ ዝበሎ ንጓል ኣንስተይቲ ስለ ዝምልከት፣ ኩሉ ግዜ እቲ ማዕርነታዊ ዝኾነ ኣተሓስባ፣ ንኣብነት ዋላ ደቂ ኣንስትዮ ይመስርኦ ደኣ እምበር እቶም ደቂ ተባዕትዮ ይፈልጥዮም፣ ይርድዮም። እዘን ደቂ ኣንስትዮስ ክስጉማ ዝግበእ፣ ክስጉማ ኣለወን ዘብለን ምክንያት ሲ ንሕና ብሰንክና ካብ ብዙሕ ዕድላት ኣድሒርናየን ስለ ዘለና ሲ ናብቲ ዝብፃሕ ክበፅሓ፣ ናብቲ ንሕና በፂሕናዮ ዘለና ክበፅሓ፣ ወይ ድማ እቲ ረኺብናዮ ዘለና ዕድላት ንክረኽብኦስ ደገፍተን ክንከውን ኣለና እዩ ዝብል ማለት እዩ። ናይ ብሓቂ ብሱላት እንተኮይኖም ማለት እዮም። ሕጂ ደቂ ተባዕትዮ ኩሉ ናፅነትን ኩሉ መሰላትን ስጋብ ሕጂ ይረኽቡ እዮም ማለት እዮም። ዋላ ኣብ ዓድና ይኹን ኣብ ገለ ይኹን ማይሲ ምስቲ ባህሊ ፀቕጢ ገለ ተሓይዘ እዮም ማለት እዩ። ዘይተጠቀምናሉ ብሰንኪ ናትና ሕምቀትን ድኻም ዳ እምበር፣ ደቂ ኣንስትዮ ግን ብብዙሕ ይፅቀጣ፣ ብባህሊ ይፅቀጣ፣ ብሃይማኖት ይፅቀጣ፣ ብመንግስታዊ ደረጃ ይፅቀጣ። እቲ ፀቃቅጣ ከዓኒ ኣብቲ ናይ ትምህርቲ ይመፅእ፣ ኣብቲ ናይ ቁጠባ ይመፅእ፣ ኣብቲ ኣካላዊ ይመፅእ፣ ኣብ ዝተፈላለየ ነገር ይረአይ ማለት እዩ። ስለዚ ደቂ ኣንስትዮ ኣብዚ እዋን እዚ ዝምስርትኦ እቲ ማሕበር ወይ ድማ ንሰን ዝምስርትኦ ንዐን መጀመርታ ኢምፓወር ንክኾና እዩ። እቲ ናተን ኢምፓወርመንት ከዓኒ ንክረኣያሉ ንክጋየፅሉ ዘይኮነ ከዓኒ ነቲ ሕብረተሰብ ኣበርክቶ ምእንቲ ክኸውን እዩ ማለት እዩ። ስለዚ ኣብዚ ፅቡቅ ገይሩ ዝገልፅ ብዛዕባ ደቂ ኣንስትዮ ማዕረ ክንደይ መሰል ከም ዘለወን ዋላ በቲ ዘለወን ፆታ ሲ ማንም ንድሕሪት ክብላ ከም ዘይብለን እንታይ ደኣኒ፣ ናተን ክረኣያ ከም ዘለዋ፣ ከምኡ ጥራይ ዘይኮነ ከዓኒ፣ ኣብዚ እውን ብዙሕ ይዝረብ ይነግረካ እዩ ማለት፣ ምስ ዝህልው ኩነታት ከማን ሲ ጓል ኣንስተይቲ እውን ሲ፣ ዋላ እውን እቲ መንግስቲ ሲ ናታ ሕውየት ንክሕሉስ እዩ ደው ኢሉ ዘሎ ዋላ እቲ መንግስቲ ማለት እዩ። ስለዚ ማንም ወዲ ተባዕታይ ኣብ ልዕሊኣ ኢድ ሓፍ ከብል ወይ ከልዕል ወይ ከዓ ብመንግስታዊ ደረጃ ካ ንድሕሪት ክትገብር እዚ ኣንፃሩ ምዃኑ እዩ ዝነግረና። ስለዚ በዚ ዝዓበና ሕብረተሰብ ክንከውን ከለና ኣዝዩ ኣዝዩ ፅቡቅ እዩ ማለት እዩ። ስለዚ ጓል ኣንስተይቲ ናይ ብሓቂ ክሳይ የድልያ እዩ ማለት እዩ፣ ምትብባዕ የድልያ እዩ ማለት እዩ። እቲ ምትብባዕ ዘድልያ ዘሎ ከዓኒ፣ ድኽምቲ ፍጥረት ስለዘይኮነስኒ እንታይ ደኣኒ፣ ድኽምቲ ፍጥረት ብሃይማኖት ካልእ ኣርእስቲ እንድዩ፣ ድኽምቲ ፍጥረት ስለዝኾነ ዘይኮነስ እንታይ ደኣኒ ብዝተፈላለየ ነገራት ፀቕጢ ኣብ ልዕሊኣ ስለዝተገበረሲ እቲ ፀቕጢ ኣብ ልዕሊኣ ዝተገበረ እዩ ኣድኪምዋ ደኣ እምበር ንሳ ሙሉእ ሙሉእ ሓያልን ሙሉእ ፖተንሻል ዘለዋ ምዃንና ከዓኒ ክንርስዖ የብልናን ማለት እዩ። ሕጂ እዚ ገለ ንሕና ንገብሮ ንኣብነት እዚ ናትና ኦፊስ ክኸውን ከሎ፣ ዳርጋ መብዛሕትኡ ግዜ ሰለስተ ግዜ ኣብ ሰሙን ካብ ሰዓት 9 ስጋብ ሰዓት 2 ሰለስተ ግዜ ኣብ ሰሙን ማለት እዩ ንደቂ ኣንስትዮ ዝኸውን ትምህርቲ ኣለና ማለት እዩ። ንሱ ድማ ፓርቲሲፓሲዮን ኣገንቲነን ንብሎ ማለት እዩ። እቲ ፓርቲሲፓሲዮን ብጀርመን ክኸውን ከሎ ብእንግሊሽ ከዓ ፓርቲሲፔሽን ማለት እዩ። ጓል ኣንስተይቲ ኣብቲ ናይ ሕብረተሰብ ከም ትሳተፍ ምግባር ማለት እዩ። ከምዚ ሓፊራ ገለ ብባህላዊ ብልምዳዊ ገለ ዘይኮነ ስኒ ሓቢራ ኣብቲ ሕብረተሰብ ክትሳተፍ ከም ትኽእል ዝብል እዩ ማለት እዩ። ንኣብነት እታ ናትና ፕሮጀክት እንታይ ትብል? ፍራንክፎርት ከተማይን ዓለመይን እያ ትብል ማለት እዩ። ሕጂ ፍራንክፎርት ንዓሲ እታ ዓለመይ ትርጉማ ካላ ከይትርድኣኩም ከተማይ ክትብላ ማለት እዩ። ስለምንታይ እያ ከተማይ? ከተማይ ክትብላ ተኮይና ክትፈልጣ ኣለዋ። ከተማይ ክትብላ ተኮይና ክትላለያ ኣለዋ። ከተማይ ተኮይና ስኒ ውሽጣን ደጊኣን ስኒ ክትፈልጣ ክትኽእል ኣለዋ። ዋላ ሙሉ ሙሉ ተዘይፈለጠታ ከምቲ ፖሊስ ዝፈልጣ ማለት እዩ። እቲ ሃቐናኣ ግን ሲ ናተያ፣ ዓደያ፣ ከተማያ ዝብል ናብኡ ኢና ክነሰጋግረን ንደሊ። ከምዚ ኩሉ ግዜ ጓና፣ ባልጃ ኩሉ ግዜ ዝተኣከበ፣ ከምዚ ለተናዓል ፅባሕ ክንከይድና ንዓድና ዝተባሃለ ዘይኮነ ሲ ስጋብ ዘላ፣ ስጋብ ኣብዛ ዓዲ ዘላ ስኒ፣ ደረት ልባ ነፊሓ ንክትረግፅ ስለ ንደልያ ኢና ፍራንክፎርት ከተማይን ዓለመይን ዝብል ኣተሓሳስባ ከተጥሪ ንደልያ ማለት እዩ። ክትመፅእ እንኮላ እውን እታ ጓል ኣንስተይቲ ክንፅዋዕ እንኮለና እንታይ ኢና ንብል? ከም ወኪል ኢና ንፅዋዓ። ንሳ ሕጂ እንታይ ክትብል ምናልባሽ ከም ዝብል ቋንቋ ክመሃር ደልየ፣ ከምዚ ኢላ ክትመፅእ ትኽእል እያ። ስለምንታይ? ኩላትና ባህርያዊ ሰብ እንተዘይበራትዕካ ኣጆኻ እንተዘይልካዮ ሲ ኩሉ ግዜ እውን ብኣንፃሩ ናይ ርእሰ ምትሓት ነገር ባህሪ ኣብ ማንም ሰብ ዘሎ እዩ። እቲ ክሳይ እቲ ዶዚስ ጥራይ ዝፈላለ ማለት እዩ። ስለዚ እቲ ወኪል ኢልና ዘለናስ ንርእስኺ ኮይንኪ ሲ ንኻልእ እውን ክትኾኒ ትኽእሊ ዝብል ኢና ኣብ ልዕላ ክሳይ ንገብር ማለት እዩ። እቲ ኢምፓወርመንት ኣብ ልዕለን ንዛረቦ ማለት እዩ። እቲ ናይ ሓሳባት ምልውዋጥ ክትመፅእ እንከለኽስ ንስኽሲ ንዓኽልኪ ጥራይ ትምፅኢ። እዚ ተማሂርኪ ዘለኺ ተተማሂርኪሲ ንርእስኺ ኮይንክስ ንሕብረተሰብ ከም ትኾንሲ ክትፈልጢ ክትኽእል ኣለኪ። ስለዚ ካብ መጀመርቱ እውን እቲ ትምህርቲ ኢልናዮ ወከልቲ ኢልናዮ ዘለና። ምክንያቱ እቲ ኢንፎርሜሽን ተፈሊጠን፣ ኢንፎርሜሽን ከዓ ሓይሊ እዩ፣ ጉልበት እዩ። ንኩሉ ክተሽርፎ ትኽእል ኢኻ ኢንፎርሜሽን ወይ ሓበሬታ እንተለካ። ስለዚ ኩሉ ንህበክን ሓበሬታ ተፈሊጥክን ወሲ፣ ሓያላት ክትኾና ኢኽን፣ ንሕብረተሰብክን ከኣን ክትኾና ኢኽን ኢልና ኢና ንገብሮ። ስለዚ ንሕና ብዕላማ ኢና እዚ ፕሮጀክት ጌርናዮ። ደቂ ኣንስትዮ ብምንታይ ካበይ መፅየን፣ ብምንታይ ሓሊፈን፣ ሕጂ ከዓ ኣብ ምንታይ ኩነታት ከም ዘለዋ ስለንፈልጥ፣ ከምዚ ኢልና እንተኸይድና ኸኒ ናበይ ገፅና ኢና? ብዛዕባ ደቂ ኣንስትዮ ክዛረብ እንከለኻ፣ ጓል ኣንስተይቲ ደኺማ ማለት እቲ ስድራ ቤት እውን ደኺሙ ኣሎ ማለት እዩ። ዳሕራይ ከዓ ውፅኢቱ ከዓኒ ብሕብረተሰብ ደረጃ ኢኻ ትደክም ዘለኻ ማለት እዩ። ግን ብኣንፃሩ ከዓ እንተ ኣበርቲዕካያ ማለት እዩ፣ ብኣንፃሩ ናብኡ እዩ ዝኸይድ ማለት እዩ። ስለዚ ብኸምኡ ደረጃ ኢና ንሕና ደቂ ኣንስትዮ ነባራትዐን ዘለና። እቲ ኣፍ ደገ ከዓኒ ንኸፍተለን ዘለና ዕድላት ከዓ ንህበን ዘለና ናይ ትምህርቲ ዕድል። እቲ ስለምንታይ ናይ ትምህርቲ ዕድል ብሰንኪ ቋንቋ፣ ብሰንኪ ገለ ዝተፈላለየ ነገራት እቲ ኣፍ ደገታት ስለ ዝዕፆ ማለት እዩ። ኣብቲ ዘለናዮ ሃገር ከዓኒ ኮሚኒቲ ተተፈጢሩ እዩ ነቲ መንግስቲ፣ ነቲ ትካል መንግስቲ ኣብኡ ዘሎ ትነብረሉ ዘለካ ክትብድሆ ትኽእል። እዝን እዝን ንጥፈታት ንገብር፣ ግን ብዙሕ ነገር ጎዲልና ኣሎ። ደቂ ኣንስትዮ ብከምዝን ከምዝን ሓልፋ ኣለዋ፣ ደቀን ኣብ ከምዝን ከምዚ ኩነታት ስለ ዘለዉ ኢልካ ክትጠልብ ትኽእል። ኮሚኒቲ፣ ተሪር ኮሚኒቲ፣ ዓብይ ኮሚኒቲ እንተለካ እዩ። ለዚ እቲ ኮሚኒቲ ብዙሕ ጥቕሚ ዘለዎ፣ ቀስ ብቀስ ግን ክመፁ እዩ ማለት እዩ። ስለዚ ደቂ ኣንስትዮ ግን ኣብ ከምዚ ነገራት ንኸይነጥፋ ብዙሕ ነገር ዝሕዘን ነገር እኮ እንተሃለዎ ማለት እዩ። ግን ስለምንታይ እየን ኣዝየን ክነጥፋ ዘለወን እንተኢልና፣ ካብ ጀርመን ስለተርኩሞ ቁሩብ ሓሳባት ክዛረቦ ከለኹም ትርድእዎ ትኽእሉ፣ ግን ክገልፀን እየ ማለት እዩ። መጀመርታ እታ ስእሊ እንተሪኢኹማ፣ ኣነ ናይ ስእሊ ክጥቀም ከለኹ ባዕሉ እውን ገላፂ ስለዝኾነ፣ ሓንቲ ኣደ፣ ሓንቲ ጎርዞ ጓል ከዓ ንርኢ ኣለና። እታ ኣደ ሓጎሳ ኣብ ጓላ ከዓ ንሪኦ ኣለና ማለት እዩ። ከምዚ ተዓዊትኪ፣ ተዓዊትኪ፣ ከምዚ ምናልባሽ እታ ኣደ ብዝተፈላለየ ምኽንያት ነቲ ጓላ ዝበፅሐቶ ዘይበፅሐቶ ትኽእል ትኽእል እያ። ኩሉ ግዜ ኣነ በፃሕክዎ እሞ ንስኻ እውን ክትበፅሖን ዘይኮነስኒ፣ ኣነ ዘይበፃሕክዎስ ንስኻ ክትበፅሖ ኢኻ ኢላስ፣ ክበፂሕኺ ኢላ ዝተሓጎሰት ትመስል። ስለዚ እዚ ፖዘቲቭ፣ ኣውንታዊ ዝኾነ ኣተሓሳስባ፣ ዋላ እውን እቲ ገፅ ስእሊ ንጥቀመሉ እውን ንሓስበሉ ኢና። ስለዚ እንታይ ዓይነት ስእሊ ነመሓላልፍ እውን የገድሰና እዩ። ስለዚ ከምዚ ዓይነት ስእሊ ንርኢ ኣለና። ክልተ ጀነሬሽን ንሪኦ ኣለና። እታ ዓዲ እርግ ዝበለት ግን እታ ከዓ ጎርዞ ዝኾነት ናይ ትምህርቲ ዕድል ተጠቀመትሉ ማለት እዩ። ስለምንታይ ትምህርቲ ቀሊል ኣይኮነን። እቲ ዕድል ኢኻ ትጥቀመሉ፣ ዋጋ ትኸፍለሉ ኢኻ፣ ግን ኣብ መወዳእትኡ ከዓ ዘሐጉሰካ ነገር እዩ ማለት። ስለዚ እዛ ኣደ ናይ ክልተ ጀነሬሽን ሓጎስ ንርኢ ኣለና እሞኒ። ስለዚ እዛ ቆልዓ እዚኣ ተማሂራ ዘላ ስለምንታይ እያ እንተኢልና፣ ክትነጥፍ ክትዋሳእ ስለ ዝደለየት እያ ማለት። ስለዚ ንጡፍ ክትከውን ኣገዳሲ ዝኾነሉ ስለምንታይ ጓል ኣንስተይቲ ስኒ ክትነጥፍ ዘለዋ እንተኢልና፣ ሓደ እቲ ተሳትፎ ናታ ማንነት ትገልፀሉ ነገር እዩ ማለት እዩ። ንሳሲ ኣካል ናይቲ ሕብረተሰብ ስለ ዝኾነት፣ ኮሚኒቲ ደቂ ኣንስትዮ ክምስርታ ኮላ ስኒ ኣካል ናይቲ ኮሚኒቲ ስለ ዝኾና፣ ስለምንታይ ትምስርት ኣለኺ ትብላን ኢኻ፣ ወይለ ጉዳያ ስለ ዝኾነ፣ ናታ ስለ ዝኾነ ማለት እዩ። ካልእ ከዓኒ እቲ ኩሉ ሰብ ገለ ፅቡቅ ዝኾነ ተበግሶ ኣብ ውሽጡ ኣለዎ። ስለዚ እዚ ተበግሶ ድማ ክሪኦን ከተግብሮን ይደሊ እዩ ማለት እዩ። ከተግብሮ እንከሎ ድማ ኣብኡ ዘሎ ፀጋታት ከዓኒ ይግለፅ እዩ። ስለዚ እዩ ምስታፍ ናይ ጓል ኣንስተይቲ ናይ ኮሚኒቲ ምምስራት ኣዝዩ ኣዝዩ ኣገዳሲ። ካልእ ከዓ ቅርፂ ምትሓዝ። ምክንያቱ ጓል ኣንስተይቲ ነቲ ሕብረተሰብ ቅርፂ ከተትሕዞ ስለትኽእል ማለት እዩ፣ ሼፕ ክትገብሮ ትኽእል እያ። ስለዚ እዩ ከዓኒ ጓል ኣንስተይቲ ማለት በቲ ናታትን ኣረኣእያ፣ በቲ ናትን ርድኢት ነቲ ሕብረተሰብና ሼፕ ቅርፂ ክትሕዞ እንተኮይነን ናይ ዝተፈላለየ ዓይነት ኮሚኒቲታት ክመፅእ ኣለዎ። ስለምንታይ ኣብቲ ንሳተን ዝዋስኦ መስሪተኖ ዘለዋ ኮሚኒቲ ንሕና ደቂ ተባዕትዮ ዘይረኣናዮ ኣብ ገለ ጋውናታት ስለ ዝኾንና፣ ኣብ ገለ ብገለ ስለ ዝዓወርና ዝሓለፈና ነገራት ማለት እዩ። ንሳተን ግን ብካልእ ኣዒንቲ ብካልእ ዓቐን ስለ ዝዕቅኖ ወይ ዝርእዮ ማለት እዩ። ንሳተን ኣብኡ ብዙሕ ነገር ክሳተፋ ስለ ዝኽእላ ማለት እዩ። ካልእ ከዓኒ ኣብኡ ክዋስኣ ከለዋ ርእሰ ምዕባለ፣ ርእሰ ተኣማምነት ከዓኒ ስለ ዘጥርያ እዩ እቲ ኮሚኒቲ ምምስራት ዘድልዮ ዘሎ። ምክንያቱ ክዋስኣ እንከለዋ ዋላ ሕጂ እዚ ምውሳእ ናይ ኮሚኒቲ ዝብሎ ዘለኹ ናይ ትምህርቲ ደረጃ ኣይሓትትን እዩ። ሰብ ምዃንካ ንሕብረተሰብካ ከዓኒ ከተበርክት ምድላይካ ንስኻ ድማ ኣካል ናይቲ ሕብረተሰብ ስለ ዝኾንካ ኢኻ ትዋሳኣሉ ማለት እዩ። ኣብዚ ኩስቶን ኩስቶ ዝጠቅምን ዘይጠቅምን የለን። ኩሉ እዩ ዝጠቅም፣ ኩሉ እቡንቲ እዩ። እቲ ሓደ ውፅኢት ናይቲ ሓደ ሕብረተሰብ እዩ ዝኸውን። ሓንቲ ዝረሳዕኳ ትርጉማ ናይ እቡንቱ ከማንሲ ንስኻስ ብዘይ ብኣይስ ጥቕሚ የብልካን እያ ማለት እያ ትርጉማ ናይ እቡንቱ። ንስኻስ ብዘይ ብኣይ ጥቕሚ የብልካን ወይ ድማ ካብ ጥቕሚ ወፃኢ ኢኻ። ስለዚ ኣነ ንስኻንሲ ንመላላእ ኢና ማለት እዩ። ስለዚ እቲ ኣብ ሃቐና እዩ ዘሎ ጥራይ ሕቶ። ኣነ ንስኻንስ ብሓንሳብ ክንሰርሕ ተደሊና እንተ ፅቡቅ ኮይኑ ሃቐናና ክንመላላእ ንኽእል ኢና እሞኒ ፅቡቅ ዝኾነ ነገር ከዓኒ ክነውፅእ ንኽእል ኢና ማለት እዩ። ስለዚ ደቂ ኣንስትዮ እውን ከምዚ ክነጥፋ ተደልየን ገለ ካብ ከጋጥመን ዝኽእል ወይ ድማ ዝብልኦ ነገራት እንታይ ይብላኻ? መጀመርታ ኮሚኒቲ ከይምስርት ደሊና ወይ ክንከውን ደሊና ክንሳተፍ ደሊና ገለ ይብላኻ። ግን ተመክሮ የብልናን ይብላ፣ ወይ ድማ ፍልጠት የብለይን፣ ጉድለት ሓበሬታ ኣለኒ፣ ጉድለት ርክባት ኣለኒ ምስ መን ገለ ዝበሃል ኣሎ ማለት እዩ። እዚ ኩሉ እዚ ግን ዳሕራይ ክመፀ እወ እዩ። ርክባት ዘይክህልወካ ይኽእል እዩ። ብዙሕ እውን ጉድለት ፍልጠት ክህልወካ ይኽእል እዩ። ጉድለት ተመክሮ እውን ክህሉ ይኽእል እዩ። ግን እዚ ኩሉ ዕንቅፋት ኢልካ ኢኻ ትቆፅሮስ ወይስኒ ብድሆታት ኢልካ ኢኻ ትቆፅሮ ካልእ ኣርእስቲ እዩ ክኸውን ማለት እዩ። ስለዚ ሕጂ እቲ ንዑ ግን ብኸመይ ክንሰግሮ ንኽእል እንተኢልና፣ ዋላ ኮሚኒቲ ክንምስርት ተደሊና ብጉጅለ ምዕያይ። ስለዚ ኮሚኒቲ ዘድሊ እቲ ስኻ በይንኻ ኮይንካ ላዕልን ታሕትን ኢልካ ትስዕረሉ ዘለኻ ዝኣበየካ ኩሉ ግዜ ብኮሚኒቲ ትዕወት ኢኻ። ስለዚ ከዓኒ ሓደ ሕብረተሰብ ኣብ ዘዘለዎ ከተማ ብነብሱ ክቃለስ ይፍትን እሞኒ ኣይዕወትን ኣይስዕርን ከዓ ማለት እዩ። ስለዚ እዩ ከዓ እቲ ብኮሚኒቲ ክትገብሮ ከለካ ግን ክሳይ ይኮነልካ ማለት እዩ። ብጉጅለ ክትሰርሕ ከለካ እቲ ነገራት ይቐልል። ብምትሕብባር ሳውስ ብምትሕብባር ዘሎ ኣብኡ ከዓኒ ደገፍ ከዓ ስለ ትደሊ፣ ንኣብነት ስራሕ ተመቃቂልካዮ ደገፍ ክትደሊ ትኽእል። ከምኡ ከዓኒ ሓበሬታ እውን እንዳፈተሽካ ከምኡ ከዓኒ ሕቶታት እንዳሓተትካ ስኒ ብዙሕ ነገር ኢኻ ክትሰርሕ ትኽእል ማለት እዩ። ስለዚ ኮሚኒቲ መጀመርታ እቲ ብድሆታት ዝረኣኻዮ ከም ብድሆ ጥራይ ዘይኮንካ ክትሪኦ፣ ከም ዕንቅፋት ጌርካ ዘይኮንካ ክትሪኦ ዘለካ እንታይ ደኣኒ ብድሆ እዩ፣ ግን ከዓኒ ሜላታት ተጥሪ ንዕኡ ክትሰግሮ ከም ትኽእል። ስለምንታይ? ዕላማታት ስለ ዘለካ ማለት እዩ። ሕጂ ኣብቲ ኮሚኒቲ ክምስረት እንከሎ ወይ ከዓኒ ክትሰርሖ ከለኻ፣ ክትሰርሕ እንከለኻ ናይ ግድን ኢኻ ክሳይ ክትከውን ዘለካ ማለት እዩ። ክትዋሳእ ዘለካ፣ ክትነጥፍ ከዓኒ ዘለካ ማለት እዩ። ሕጂ ኣብቲ ምውሳእ ብፍላይ ኣብ ኮሚኒቲ ገለ ሕግታት፣ ኣገደስቲ ስርዓታት ገለ ወይ ድማ ኣገደስቲ ሕግታት ኣለዋ ማለት እዩ። እሱ ድማኒ ብግዲ ኣይኮነን። ኣይ ከምዚ ሰብሲ ከገድደካ የብሉን። እንታይ ደኣ ንስኻ ድሮንሲ መፂኻ ኣለኻ ማለት እዩ። መፂኻ ኣለኻ። ስለዚ ኣብኡ ዘይገበርካ ከምዚ ክትኸውን ኣለካ ክብለካ የብሉን። እንታይ ደኣኒ ምስታፍካ ድሮንስኒ ሓደ ነገር እዩ ማለት እዩ። ሽዑ እዚ ነቐፌታ ከዓኒ ክህሉ የብሉን። ነቐፌታ ማለት ሲ ከምዚ ሓንሳብ ሓንሳብ ገለ ሰባት ስኒ ዝያዳ ዝሰርሑ፣ እቶም ከዓ ገለ ዝሰርሑ እሞኒ ሽዑ እቲ ሓደ እንታይ ይብሎ፣ ንስኻ ከም ዘይሰራሕካ ከም ዘይኮንካልና ይበሃል እዩ ማለት እዩ። ከምዚታት እውን ክህሉ የብሉን። ዝኾነ ሓሳብ ከዓኒ ቅቡል ክኸውን ኣለዎ። ሕጂ እቲ ከምዚ ክግለል የብሉን ሓደ ሰብ። እንታይ ደኣኒ ነቲ ሰብ እንታይ ክትገብሮ፣ ኦኬ ሰሚዕናካ ኣለና፣ እስኪ ናይ ገለ እናበልካስ ናይ ብዙሓት ረቋሒታት ኢኻ ትሰምዕ። ከማን ናይ ብዙሓት ምስ ሰማዕካ ከማን ናይ ሓደ ኣይኮነን እቲ ሓደ ዝሃቦ ሓሳብ ፅቡቅ ዝኾነ ሓሳብ ወይ ራእይ ወይ ዝኾነ ይኹን ነቲ ሕብረተሰብ ዘበርክት ከም ናይ ኩሉ ጌርካ ኢኻ ተቕርቦ ማለት። ስለዚ ናይ ሓደ ግሊ ሰባት ከም ዘይኮነ ክንፈልጦ ክንክእል ኣለና። ደሓን ገሌን ክሰገረን ይመ ዘለኒ ግዜ ማለት እዩ። ስለዚ ነዚ ዕውት ንክትገብሮ ከም ዝረአ ክትገብሮ ክትኽእል ከዓኒ ኣለካ ማለት እዩ። ናምሲ ሓደ ኮሚኒቲ ስኒ ውጥናት ከውፅእ ክኽእል ኣለዎ። ውጥናት ኣውፂኡ ድማኒ ከምዚ ኩሉ ግዜ ኣብ ዘረባ ጥራይ ዘይኮነ ስኒ ናብ ውጥን ክመፅእ ክኽእል ኣሎ ማለት እዩ። ውጥናት ኣውፂኡ ስኒ በዝን በዝን ንሓልፍ ኣለና፣ ኣብ ከምዚ ከምዚ ከዓኒ ኩነታት ኣለና እሞኒ ነዚ ድኸኒ ብኸመይ ንሰግሮ ኢሉ ክኸይድ ኣለዎ። ምክንያቱ መብዛሕትኡ ግዜ ኮሚኒቲ ዝበላሾ ወይ ድማ ደው ዝብል ወይ ከዓ ዝረግእ ወይ ከዓኒ ዝፍንጣሕ። ሕጂ ዝረግእ ማለት ስኢልካ ትራኸብ ኢኻ፣ ግን ረጊእካ ኢኻ ዘለኻ፣ ከምዚ ደስኪልካ። ምናልባሽ ከማ ብማሕበር ደረጃ እውን ኣብ ሕጋውን ከም ዘሎ እንታይ ትብሎም ትኽእል ኢኻ? ቻሪቲ ምስ ትምስረት፣ ምስ ተመስረትካ ንጥፈት ተዘይብልካ እንታይ ከይድካ ትብሎም? ጸብጻብ ሃበና ምስ ብሉኻ ደስኪልና ኣለና ኢልካ ትጽሕፈሎም ማለት እዩ። ደስኪልና ኣለና ማለት እዚ ከምዚ ንሰርሕ ኣለና ኢልካ ሲ ኦፊሻል ትነግሮም። ድሕሪ 2 ዓመት ግን ክንጅምር ኢና እውን ክትብሎም ትኽእል ወይ ዝብል ዓመት። ስለዚ ደስኪልና ኣለና፣ ተፈንጢሕና ኣለና፣ ደስኪልካ ኣለና በሚን እዩ። ምፍንጣሕ ማለት ግን ኦፊሻል ከማን ንሕና ካብ ብሎማዓንቲ ከም ማሕበር የለናን ምባል ማለት እዩ። እዚ እዩ። ስለዚ ኣብቲ ማሕበር እውን ነብሱ ዝኸኣለ ነናቱ ክስታያት ኣለዎ ማለት እዩ። ስለዚ እቲ ኮሚኒቲ ዝተፈላለየ ነገራት ከበርክት ክኽእል ኣለዎ። ሕጂ ኣብ ናይ ደቂ ኣንስትዮ ተመፂና ንኣብነት ደቂ ኣንስትዮ ብሓንሳብ ሓቢረን ዓንተ እውን እንታይ ኢለ ነይረ፣ ብዙሕ ነገር ዝተሃስዮ ነገር ስለ ዘለዋ ንዓተን መጀመርታ ዘድልየን ደቂ ኣንስትዮ ንሰን እየን ዝፈልጣ። ኣነ ከም ወዲ ተባዕታይ ብዛዕባ ደቂ ኣንስትዮ ክዛረብ ኣይክእልን እየ። ሓሳበይ ክህብ ይኽእል እየ፣ ሽግር የለን። ሓፈሻዊ ሓሳባት ክህብ ይኽእል እየ። ግን ኣብ ጫመን ኣትዩ ክዛረብ ዝኽእል፣ ኣብ ጫመን ኣትያ ክትዛረብ ትኽእል ጓል ኣንስተይቲ እያ። እዚ ሲ ዘይከሓድ ሓደ ሓቂ ማለት እዩ። ከምዚ ኣብ ሶሪ ሓንቲ ኣብነት ክህብ ማለት እዩ። ኣብ ስዑዲ ዓረብ ሲ ብዛዕባ እታ ኩሎም ሰብኡት እዮም ብዛዕባ ደቂ ኣንስትዮ ብዛዕባ ናይ ፋሚሊ ዝዛረቡን ዝውክልዎን እውን ደቂ ተባዕትዮ እዮም። እዚ ሲ ርትዓዊ ይኮነን። ሓንቲ ነገር ኣወዲቐ ማለት እዩ። ርትዓዊ ይኮነን። ለምንታይ? ብዛዕባ ጓል ኣንስተይቲስ ጓል ኣንስተይቲ እያ ክትዛረብ ዘለዋ። ብርግፅ ብድህሰሳ ብሓፈሻዊ ፍልጠት ክበፅሖ ክእል እየ። እቲ ናይ ብሓቂ ርትዓዊ ብስምዒት ናታ ኮይኑ ናቱ ገዳይ ኮይና ክትዛረቦ ትኽእል ግን ጓል ኣንስተይቲ ስለ ዝኾነት እዩ። ከዓኒ ንሕና ንብል ዘለና ሲ ናታተን ክህልወን ኣለዎ ንብሎ፣ ግን ሕብረተሰብ ከዓኒ ክፈትሖ እውን ይኽእል ኣይን ቀስ ብቐስ ማለት እዩ። ስለዚ ዝረአ ነገር ክኸውን እንተኮይኑ እንታይ ከድሊ ክእል እዩ? መጀመርታ ኣብቲ ንሳተን ዝገብርዎ ዝተፈላለየ ነገር እዩ፣ ይመሳሰል እዩ። ንኣብነት ሰሚናር ማለት እዩ። ሰሚናር ኩሉ ግዜ ሓደ ይመፅእ፣ ይዛረብ፣ ይገልፅ ማለት እዩ። ኣስተማሃራይ ኣስተምህሮ ኣሎ ማለት እዩ። ብደቂ ተባዕትዮ ክኾን ይኽእል፣ ብደቂ ኣንስትዮ። ዝበለፀ ግን ኣብ ናይ ከምዚታት ደቂ ኣንስትዮ ክገብርዎ ከላ ዝበለፀ ይብል ማለት እዩ። ዝበለፀ እዩ። ስለምንታይ ካ ዝበለፀ? ሕጂ ኣቐዲመ ክገልፆ ፀኒሐ ማለት እዩ። ስለዚ ኣብ ሰሚናር ግን ኩሉ ግዜ ሓደ ብትምህርቲ ደረጃ ድዩ ብተመክሮ ደረጃ ድዩ መፅዩ፣ ከምዚ ሕጂ ስእሊ ዝዛረብ ዘለኹ ማለት እዩ፣ ይዛረብ ማለት እዩ። ካልእ ግን ምሕሽ ካልእ ከዓ እንታይ ኣሎ? እዚ ወርክሾፕ ትገብር እንከለኻ፣ ወርክሾፕ ኩሉ ሰብ እዩ ዝሳተፍ። ዝተፈላለየ ዓይነት እውን ክህሉ ይኽእል እዩ፣ ኩሉ ኢኻ ዝሳተፍ። እዚ ኢኻ እቲ ፅቡቕ ኣብ ናይ ወርክሾፕ፣ ምክንያቱ ኩሉ ድኹምን ገለን የለን፣ ፈላጥን ዘይፈልጥን የለን፣ ተማሃራይን መምህርን የለን። ዋላ እውን እቲ ከም መምህር መፂኡ ዘሎ ስኒ ንኩልኻ ከም ትዋሳእ ንኽገብረካ ደኣ እምበር ንሱ ከም ፈላጥ ኮይኑ ይኮነ ዝመፅእ። ናቱ ቀንዲ ስርሑ እንታይ እያ? ኩልኻስ ከም ትዋሳእ፣ ሓሳባት ከም ትህብ፣ ሽዑ ኻ ንሱ ከዓኒ እቲ ሓሳባት ፀሚቑስ ከምዝን ከምዝን ኢሉ ናይቲ ጉጅለ ዝነበረ የሳሲ ማለት እዩ። ስለዚ እዩ ከዓ ፅቡቕ ወርክሾፕ። ስለዚ ኩለን ደቂ ኣንስትዮ ከም ዝዋስኣ ከም ዝሳተፋ ምግባር ማለት እዩ። ስለምንታይ ኢኻ እዚ ኣገዳሲ? ዓንቶ እንታይ ኢለ ነይረ? ብዝተፈላለየ ምክንያት፣ ብሃይማኖታዊ፣ ብባህላዊ፣ ብዝተፈላለየ ፀቕታ ስለ ዘሎ ናታ ፀጋ፣ ናታ ክእለት ንክትገልፅ፣ ክትዛረብ ናይ ምኽኣል ገለ እሱ እዩ ከዓኒ እቲ ፅቡቕ ማለት። ስለዚ ክሳይ ማለት እዩ። ካልእ ከዓኒ እዚ ዲያሎግ ወይ ከዓኒ ዘተ፣ እዚ እውን ኣዝዩ ኣገዳሲ። ሕጂ ክመሳሰል ይኽእል እንዲ ግን ይፈላለዩ። እዚ ዘተ ዲያሎግ ናይ ሓሳባት ምቅያር፣ ንኣብነት ካብ ጥርዚ ናብ ጥርዚ ዘሎም ሓሳባት እውን ክህልዋ ይኽእላ ደቂ ኣንስትዮ ዝተፈላለየ፣ ግን ብሓንሳብ ወይ ኣርባዕተ ብኣርባዕተ ኮይነን ክዛተያ ከለዋ፣ ሰለስተ ብሰለስተ ኮይነን ክዛተያ ከለዋ፣ እተን ካልኦት ከዓ ክሰምዓ ከለዋ ወይ ድማ ኣብ መንጎ ከዓ ክዋስኣ ከለዋ፣ እዚ ኣዝዩ ኣዝዩ ፅቡቕ ነገር ከፍሪ ይኽእል። ካልእ ድማ እቲ ፅቡቕ ነገር ከዓ ደቂ ኣንስትዮ ኮሚኒቲ ክገብሮ ዝኽእላ ከዓኒ እዚ ሰልፍ ሄልፕ ግሩፕ ኣሎ። ካብ ጀርመን እየ ተርጉመ፣ ሶሪ ዝሓዙለይ። ከምዚ ነንሕደን ስኒ ዝበራትዓሉ፣ ኣጆኹ ዝበሃሉ። ለምንታይ? ተመኩሮታት ስለ ዘሎ፣ ዝሓለፎ ዘለዋ ስለ ዘለዋ፣ ቁስልታት ስለ ዘሎ፣ ተመኩሮታት ስለ ዘሎ፣ ዕሕ ዘብል ነገር ስለ ዘሎ ስኒ ነንሕደን እየን ክዛረበሉ ዝኽእሉ። ኣብ ከምዚ ዘተ፣ ኣብ ከምዚ ዘረባ ደቂ ተባዕትዮ ክህሉ የብሎም፣ ናይ ልበን ክዛረባ ተኮይነን ማለት እዩ። እዚ ከዓኒ ሴፍ ፕሌስ እውን ክንብሎ ንኽእል ኢና። ናተን ነገር ክህልወ እንተኮይኑ ናይ ብሓቂ ከምዚ ክገብራ ዝኽእላ ከምዚ ኮሚኒቲ ናይ ደቂ ኣንስትዮ ተተመስሪቱ እየን ባዕላተን ንባዕላተን ክጠናኸራን ክበራትዓን ዝኽእላ ማለት እዩ። ካልእ ከምዚ ንኮሚኒቲ ዝጠቅም፣ ሕጂ እዚኣ ከታ ፅብቕታ፣ ዕፅዋት ዘይኮናስ ኣብ ገለ ከዓ ይኸፍትኦ ማለት እዩ። ንኩሉ ኮሚኒቲ ይፅውዖ ማለት እዩ። ንሳተን እየን ግን ኣዳለውቲ፣ ንሳተን እየን ግን ከዓኒ ነቲ ፕሮግራም ዘካይድኦ፣ ንደቂ ተባዕትዮ ዝዕድማን ኩሉ ዘዋስኦን ስኒ ንሰን እየን ማለት እዩ። እዚ ከዓ ፅቡቕ፣ ኩሉ ዝሳተፈሉ ማሕበራዊ ናብራ ንደቂ ኣንስትዮ ደቀን ዝዋስእሉ እውን ክኸውን ይኽእል እዩ። ግን ንኩሉ ነቲ ኩሉ ኮሚኒቲ ግን ይዕደም ማለት እዩ። ካብኡ ሓሊፈን ከዓኒ እዚ ኣዌርነስ ንምግባር ማለት እዩ፣ ወይ ድማ ንሰብ ስኒ ብዛዕባ እቲ ህሉ ኩነታት ኣፍልጦ ናይ ምግባር ሲ ፅቡቅ ገይረን ንሳተን ሰብ ግዳይ ስለ ዝኾና ክገብራ ይኽእላ። ከም ንዑ ድማ ከምዚ ዝተፈላለየ ፅሕፈታት ዌብሳይት ገይረን ኤፕ ገይረን ማይሲ ምስ ዘለናዮ ኩነታትን ዘመን ስኒ ዝኸይድ ኣብ ኩሉ ይኮነን ከይደን ክዛረባ ዘለዎ፣ እንታይ ደኣኒ ኣብቲ ንሰን ዘይክርኦስ ፅሑፋት ይኸይድ፣ እቲ ኢንፎርሜሽን ይኸይድ ማለት። እዚ ከዓኒ ከም ኮሚኒቲ ክገብርዎ ይኽእላ። ካብኡ ምን እዚ ግን መይሰን ሰጊረ ከመይ ገይረን ከዓኒ ምምስራት ማሕበር ነቲ ጀሚሮኖ ዘለዋ ስኒ ከምዚ ስእል ተራኺብካ ጥራይ ዘይኮነ እዚታት ክፅብፅቦ ፅናሕኹ ምግባር ዘይኮነስ ማሕበር ክንከውን ኣለና ኢለን ከዓኒ ኣብቲ ዘለዎ ሃገር ትካል ክኾና፣ ትካል ኮይነን ከዓኒ ብመንግስቲ ዝፍለጣ፣ ብመንግስቲ ተፈሊጠን ከዓኒ ኣብ ቅድሚ ነቲ መንግስቲ ፀብፃብ ዝህብዎ፣ ነቲ ሕብረተሰብ ከዓኒ ዝተፈላለየ ዓይነት ኣበርክቶ ናይ ስራሓት ዝህብዎ። ንኣብነት እዚ ኣስተምህሮ፣ ወርክሾፕ፣ ዲያሎግ ንቆልዑ፣ ሕጂ እዚ ኣስተምህሮ ንዓበይቲ ክኸውን ይኽእል፣ ንኣሽቱ ክኸውን ይኽእል፣ ንቆልዑ ክኸውን ይኽእል፣ ወርክሾፕ ከምኡታት፣ እዚ ኩሉ እውን መሊሱ ክቕፅል ዝኽእል ፕሮግራማት እዩ ማለት። ግን ፀብፃብ ይህባ ንመን? ነቲ መንግስቲ። ንዑ ከዓኒ ባጀት ክሓትኦ ይኽእላ። ስለምንታይ? ትካል እየን፣ ዕላዊ ዝኾነ ትካል ቅዋም ኣቂመን ኣለዋ ማለት እዩ። ንምንታይ ዕላማ ከም ዘለዋ፣ እንታይ ክሰርሓ ከም ዘለያ፣ በዓል መን ምዃና ውጥን የውፅኣ ኣለዋ። እቲ ናተን ክበፅሖም ደልየን ዘለዋ ሰባት እውን ገሊፀን ስለ ዘለዋ ማለት እዩ። ስለዚ ፅቡቅ እዩ። ከምዚ ኢለን ተመክሮ ምስ ገበራ ማሕበር ክኾና እንከለዋ ዕላዊ፣ ዳሕራይ ከዓኒ ዘላቂ ከዓ ምእንቲ ክኸውን፣ ሰስተናብል ምእንቲ ክኸውን፣ ሰስተናብል እዩ ዝበሃል መስለኒ ብእንግሊሽ፣ ሰስተናብል ምእንቲ ክኸውን ፅቡቅ ማለት እዩ። ኣብዚ ድማ መሊሰን ከዓ እንታይ ከውፅኣ ከላ ውጥን ፕሮጀክት የውፅኣ ማለት እዩ። እዚ ከዓ መሊስካ ከዓ ናብ ዝለዓለ ሰሚናራት ምድላው ገለ ዘይኮነስኒ ውጥን ከዓ ከውፅኣ ከላ፣ ፕሮጀክት ከውፅኣ ከላ። ንኣብነት ኣብዚ እዋን እዚ እንታይ ክብላ ከላ እዘን ደቂ ኣንስትዮ ኮሚኒቲ ኮይነን ዘለዋ? ኣብዚ እዋን እዚ ዘቤታዊ ዓመፅ ይበዝሕ ኣሎ። ነዚ ነገር እዚ ስኒ ክንብድሆ ኣለና ኢለን ኣኼባ ይገብራ፣ ይዛተያ። ዘተ ገይረን ከዓኒ ውጥን የውፃ። ነዚ ውጥን ከዓኒ ነዚ ኸ መን ክዓሞ ይኽእላ ይብላ። ነዚ ኸ ንዓሞ ከዓኒ ኦኬ ዓቕሚ ንዝንዝን ጉልበትና ኣለና፣ ግን እዚ ኸ ጎዲልና ኣሎ ይብላ ማለት እዩ። ምስ መን ኮኦፕሬት ክንገብር ንኽእል፣ ምስ መን ክንተሓባበር ንኽእል፣ ኣይ ናይ ኦርጋኒዜሽን፣ ኣይ ናይ መንግስቲ። ኣሃ ንኣብነት ናይ ደቂ ኣንስትዮ ስለ ዝኾነ ሲ ሚኒስትሪ ናይ ደቂ ኣንስትዮ ክንረኽቦ ኣለና። ሓደ ሚኒስትሪ ናይ ፋሚሊ ክንረኽቦ ኣለና፣ ናይታ ከተማ ክብላ ከላ። ኣምባሳደር ናይ ከምዚታት እናበላ ክዛረባ ከላ፣ ካልእ ኦርጋኒዜሽን NGO ናይ ደቂ ኣንስትዮ ዝሰርሓ ከምዝን ከምዝን ንዐን ክንረኽበና ኣለዋ ኢለን ናት ዕላዊ ስለ ዝኾና ናብ ከምዚ ሰስተናብል ዝኾነ ፕሮጀክት ክኸዳ ከላ ማለት እዩ። ዕላማ ዘለዎ፣ ታርጌት ናይ ሰባት ዘለዎ፣ ንክንደይ ዓመት ከም ዝኸይድ ፍሉጥ፣ እንታይ ዓይነት ውፅኢት ከም ዝደልያሉ ፍሉጥ፣ ከምዚ ዓይነት እናገበራ እዘን ደቂ ኣንስትዮ ክዓብያ ከላ እሞኒ እዚ ከዓ ንዓና ከዓ ንቶም ኮሚኒቲ ዓበይትና፣ ደቂ ተባዕትዮና፣ ደቂ ኣንስትዮ ዘይተዋስኣሉ፣ ዝተዋስኣሉ፣ ኣብኡ ዘይተዋስኣሉ ማለት እዩ። ንኩሉ ከዓ ዝጠቅምን ዝረብሕን እዩ። ስለምንታይ? ናተን ዕብየት፣ ናተን ሕውየት፣ ሕውየት ናይ ሕብረተሰብና ስለዝኾነ ክንሕጎስ ጥራይ ኢና ንኽእል ማለት እዩ። ስለዚ ከምዚኣ ገይረ መጀመርታ ክገልፃ እሞኒ ብዙሕ ግዜ ወሲደልኩም። ቴንክ ዩ መጀመርታ። ስለዚ ንሕቶታት ካብ ማህፀን። የቐንየልና ዘርኣይ ሓውና፣ ናይ ብሓቂ ብጣዕሚ ፅቡቅ ጌርካ ኢኻ ገሊፅካዮ። ሲሳይ ሓፍተይ ኣብዚ ክትውስኽዮ እንድሕር ኣሎ ኮይኑ ኣገዳስነት ምምስራት ማሕበረኮም ብደቂ ኣንስትዮ ንደቂ ኣንስትዮ መቸም ዘርኣይ ሓውና ኩሉ እዩ ገጥቂጡ ኣውፂኡ ገሊፅዎ እሞ የቐንየልና። ብልቢ ኢና ነመስግነካ ዕድመና ኣኽቢርካ ብምምፃእኻ ብሽመይ ብሽም ኣባላት ማህፀን ከመስግነካ እፈቱ። ሲሳይ ሓፍተይ ኣብ ርእስኺ እስከ ውስኽ ኣብለልና። እዋይ ዘርኣይ ሓውና ኩሉ ኢልዎ እንድዩ። እንታይ እሞ ክውስኾ? ነታ እቲ ኣነ እቲ ዝሓልፍ ዘሎ መሴጅ ሲ ጓል ኣንስተይቲ ብዙሕ ፍልጠት ኣለዋ። ናይ ትምህርቲ ጥራሕ ከይኮነሲ ሓንቲ ጓል ኣንስተይቲ ስድራ ትምስርት መስሪታ ንስድራ ትመርሕ ተኮይና ሲ ብዙሕ ነገር ክትገብር ትኽእል እያ። ሕጂ ሲ እቲ ማሕበር ከዓ እሳ ዝመስረተቱ ንብዙሕ እያ ትሓቁፍ፣ ነቶም ሰብኡት ትሓቁፍ፣ ንቆልዑ ትሓቁፍ፣ ንዓበይቲ ትሓቁፍ። ሕጂ ሲ ክንምንታይ ጓል ኣንስተይቲ ዝመስረተቶን ጓል ኣንስተይቲ እንተመሓዳድሮ ማሕበር ክምስረት ከሎ ሲ ክንምንታይ ንመፃኢ ወለዶ ከም ድሕግዝን ነቲ ዝመፅእ ብድሆታትን ፀገማትን ኣብ ዓዲ ስደት ከለና ደጋጥመና ብኸመይ ገርና ሓቢርና፣ because በይንኻ ተኾንካ ሓይሊ የብልካን እሞ ሓቢርና ሲ ነቲ ፀገማት ንብድሆ፣ ነቲ ፀገማት መፍትሒ ንረኽበሉ፣ መልሲ ንረኽበሉ፣ ንተሓጋገዝ፣ ይህን ምሂን ንበሃሃል፣ ናይ መዕበዪ፣ ናይ ትምህርቲ፣ ናይ ፍልጠት፣ ናይ ሓሳባት ግፍሓት ንገፍሕ ምእንታን መግበሪ ድሕግዘና ሲ እቲ ማሕበረኮም ምምስራት እዩ። እሱ ከዓ ንኤርትራውያን ጥራሕ ከይኮነ ሲ ካብቲ ተመክሮ ናተይ በቲ ስራሐይ ዝፈልጦ እቲ ኩሉ ስደተኛታት ዝመፆ ስለ ዝፀገሞን መልሲ ስለ ዝደለዮ ነቲ ንዕኡ ዝፅግሞ ዘለዎ ብድሆታት ደልዩ እዩ ዝመፀና። እሱ ክመፅእ ከሎ ከዓ ንኩሉ ከይፈለኻ ዝከኣለካ ብሓንሳእ ነቲ መልሲ ነቲ ናቱ ፀገም ንክትገብር ስለ ዝኾነ ሲ እቲ ማሕበረኮም ሲ ክንዲ ምንታይ ፅልዋ ከም ዘለዎ፣ ስፔሻሊ ካብ ኩሉ ከዓ ብጓል ኣንስተይቲ ተመስረተ ተኮይኑ ሲ ሓይሊ ኣለዎ ናይ ባዕሉ ምበልኩ ኣነ። ዘርኣይ ሓወይ ኩሉ ኢልዎ እዩ፣ ምንም ክውስኸሉ ይክእልኒ፣ ብጣዕሚ ገሊፅዎ እዩ። እንታይ እሞ ክብል ኮይነ እየ ካብዚ ንላዕሊ። የቐንየልና ዘርኣይ ሓወይ ብጣዕሚ። ናይ ብሓቂ። ኣቶ ታደሰ፣ ሳሚ ኣለኹም? ከም ዘርኣይ ሓውና ናይ ብሓቂ ተመክሮን ክእለትን ኣፍልጦን ዘለዎ ሓዊ እዩ ዘለና። እቲ ክግበር ዘለዎ ሕብረተሰብና ብፍላይ ከዓ ደቂ ኣንስትዮ ኣዴታትና ሲ ጀመርቲ ኩሉ እየን። ትምልስ ኢልና እንድሕር ርኢናዮ ብዕቁብ ብማሕበር እንዳበላ ብድሕሪት ኮይነን ንሰብኡተን ንሕዋተን ዝድግፋ ንደቀን ዘዕጥቃ ስለ ዝኾናስ ዓብ ነገር እዩ። ምናልባት ኣብ ስደት መፂኻ ፅልምት ክብለካ ክእል ይኸውን ቋንቋ፣ ግን ከምዚ ዘርኣይ ክገልፀልና ዝፀንሐ ግን ዘይግበርን ዘይከኣልን ነገር የለን ይብልና እሞ እስከ ኣቶ ታደሰ ናባኹም። የቐንየልና ዘርኣይ፣ ብጣዕሚ ፅቡቕ። እቲ ዝገለፀልና እንታይ እዩ? ኣደ እዩ ምፂልና በቲ ስእላዊ መግለፂ እውን ናይ ብሓቂ ዝማርኽ ማለት እታ ኣደ ናይ ውላዳ ውፅኢት ክትርኢ ከላ ማዕረ ክንደይ እቲ ፍሽኽታን ብርሃንን ሕጂ እውን ኣብዚ ትርእይዎ ኣለኹም ወይ ትርእይዎ ኣለኽን ተን ወለድክን ማለት እዩ። ሕጂ ብዝያዳ እቲ ዋላ ንሳ ዘይበፅሓቶ እታ ውላዳ ካብኣ ንላዕሊ እንተ ደኣ በፂሓ ንሱ ዕጋበት ናይታ ኣደ እዩ። እዚ ከዓ ከምቲ ዘርኣይ ዝገለፀልና ሃናፂት ናይቲ ሕብረተሰብ እያ። ስለዚ እታ ጓል ኣንስተይቲ ወይ እታ ኣደ ክትመሃር ኣለዋ፣ ክትምዕብል ኣለዋ ክንብል ከለና እቲ ማሕበረሰብ ስለ ዝምዕብል እዩ። ሕጂ ካብቲ ክገልፀልና ዝፀንሐ እንታይ እዩ? እዚ ኩሉ ዋላ ኣብ ደገ ዝረአ ዘሎ ሕማቕ ነገራት ዘጋጥም ገሊፁልና፣ ግን ውፅኢት ናይቲ ሕብረተሰብ ኢና። ስለዚ እዚ ፀገም እዚ ንኸይመፅእ እታ ሃናፂት ናይቲ ሕብረተሰብና ዝኾነት ጓል ኣንስተይቲ ንሳ እያ ዕድል ተዋሂብዋ ክትምዕብል ዘለዋ፣ ምክንያቱ ንሳ እያ ትሃንፀና ዘላ። ስለዚ ኩሉ ፃዕሪ እቲ ዝሃበና ምኽሪ ወይ ትምህርቲ ናይ ዘርኣይን በቲ ዘርኣየና እውን ኩሉ ዝገብርዎ ስራሓት ማዕረ ክንደይ ተሓይሎም ብምልኡ ኣበይ የውዕልዎ ኣለዉ? ኣብታ ጓል ኣንስተይቲ። ዋላ ኣብ ሃገራት ኤሮጳ እውን ኩሉ ፃዕሮም ንመን እዩ ከይዱ ዘሎ ሕጂ? ነታ ጓል ኣንስተይቲ። ከምቲ ዝገለፀልና ድኽምቲ ኮይና ዘይኮነ፣ እንታይ ደኣ እቲ ባህላዊ ይኹን ሃይማኖታዊ ዝተፈላለየ ነገራት ንሱ ስለ ዝፀቕጣ እያ እምበር ንሳ ድኽምቲ ኮይና ኣይኮነትን። ንሳ እያ እቲ ሓያል፣ ንሳ ከዓ ነቲ ሕብረተሰብ ትሃንፆ። ስለዚ ናይ ብሓቂ ፅቡቕ ክስታይ ይብልና። ኣብቲ ኣቃውማ ናይ ማሕበረሰብ እውን ኣነ ዝያዳ ዝማረኸኒ እንታይ እዩ? እተን ደቂ ኣንስትዮ ብዛዕባአን ክዛረባ ዝኽእላ ንሰን ስለ ዝኾና ባዕለን ጥራይ ኩሉ ከካይድኦ ኣለወን። ናይ ዓቕሚ፣ ናይ ክእለት ኣይኮነን፣ ናይ ተመክሮ ኣይኮነን፣ ኩሉ ብሓባር ማለት እዩ። ስለዚ ኩሉ ሰብ ክእለት ኣለዎ፣ ክእለት ዘይብሉ ሰብ የለን። ከምታ ኡቡንቱ ዝበላ ንስኻ ብዘይ ብኣይ ትርጉም የብልካን። ስለዚ ኩላትና እቲ ሓደ ብዘይ እቲ ሓደ ትርጉም የብሉን ማለት እዩ። ስለዚ ኩላትና ተመላላእቲ ምዃንና እውን እዚኣ እታ ዓባይ ትምህርቲ ናይ ኡቡንቱ ኣምፂዋ ዘሎ ንብዙሓት ኣፍሪቃውያን ጠርኒፋ ዘላ፣ ብዙሓት እውን ከም ጭርሖ ዝጥቀሙላ እዩ። ምሁር ይኹን ዘይተማሃረ ይኹን ኩሉ ብሓባር። ኣነ ብዘይ ዋላ ሓደ ዝተማሃረ ኮይኑ ኣብ ቅድሚ ተደሃልዩ ኣነ እንተዘየለኹ ንሱ እውን የለን። ንመን እሞ ክምህር? ዶክተር ድዩ ፕሮፌሰር ድዩ ዋላ ሓኪም ናይ ስኒ ክኸውን ይኽእል እዩ፣ ጠባሓይ ክኸውን ይኽእል እዩ። ኣነ እንተዘየለኹ እሞ ንመን እዩ ክጠብሕ? ኣነ እንተዘየለኹ ሲ ኣበይናይ ኣብቲ ዩኒቨርሲቲ ኮይኑ ንመን እዩ እሞ ክምህር? ስለዚ ንሱ እቲ ኡቡንቱ ዋላ እቲ ዝተማህረ ኣነ እንተዘየለኹ ንሱ መምህር ክኸውን ኣይክእል እዩ። ተማሃራይ እንተዘየለ መምህር የለን። ሕሙም እንተዘየለኹ ኣነ እቲ ሓኪም እውን የለን። ስለዚ ንሳ እታ ናይ ብሓቂ መልእኽቲ ናይ ዘርኣይ ኩላትና እውን ክንወስዳ ዘለና ዓባይ ትምህርቲ እያ። ስለዚ ናይ ደቂ ኣንስትዮ ዕቤት እውን ናይ ኩላትና ዕቤት እዩ። ንሳ እንተ ደኣ ሓዲኣ ማዕቢላ፣ ናይ ኩላትና ዕቤት እዩ። ብጣዕሚ ፅቡቕ። ኣነ እውን ኣብ ፍራንክፈርት ስለ ዝነበርኩ ካብ 83 ክሳብ 90፣ ስለዚ እታ ዝነበርኩዋ ከተማ ዘርኣይ እውን ከምዚ ኢልካ ዓብዪ ንጥፈታት ክትገብር ከለካ ንዓይ እውን ደስ ዝብለኒ ማለት እዩ። እታ ዝነበርኩዋ ከተማ ማዕረ ክንደይ ፅቡቕ ንጥፈታት ትገብር ኣላ። ኣነ እውን ዳርጋ ወዲ 30 ከለኹ እየ ነይረ ማለት እዩ። ዕድመ 30ታት ከሎ ከምኡታት ንጥፈታት ይገብር ስለ ዝነበርኩ፣ ብጣዕሚ ደስ ኢሉኒ። ስለዚ ከም ተመክሮኻ ብዙሕ ተመክሮ ኣለካ፣ ምስ ብዙሓት ወፃእተኛታት ይኹን ናይ ካልኦት ርኢኻ ኣለኻ። ኣብ ስደት እውን ክትሪኦ ከለካ ሕጂ ቅድሚ 91 ከምዚ ዝረኣኻ ኣይነበርካዮን ትኸውን፣ ግን ብታሪክ ወይ ተመክሮ ዝሰማዕካዮ ነገራት ኣሎ። ቅድሚ 91 ብዙሕ ማሕበራት ናይ ደቂ ኣንስትዮ ኤርትራውያን ኣብ ደገ ነይሩ። ኣብዚ ሕጂ እውን ከምዚ ክትገልፀልና ፀናሕካ ዝተፈላለየ ማሕበራት ኣብ ዝተፈላለየ ሃገራት ኣሎ። ብፍላይ እውን ኣብ ጀርመን ጥራይ ኣተኲርካ እንተ ገሊፅካልና እቲ ኩነታት ከመይ ኣሎ? ቅድሚ 91 ዝነበረ ምንቅስቃሳት ወይ ማሕበረኮም ወይ ምጥርናፍ ናይ ደቂ ኣንስትዮ ብደቂ ኣንስትዮ ምስዚ ብድሕሩ ዘሎ ኩነታት ከተዛምዶ ከለኻ ሲ ኣበይናይ ወገኑ ኣወንታዊ ነይሩ ወይ ኣሉታዊ ነይሩ? እዚ ኣስፍሕ ኣቢልካ እንተትገልፀልና ከም ሕቶ ከቕርበልካ። ኦኬ፣ ሓንሳብ ሓንሳብ እንዳተጠንቀቅካ ምዝራብ ፅቡቕ እዩ። እሱ ድማ ስምዒት ናይ ሰብ ንኸይትሃሲ፣ ፈሪሕካ ገለ ዘይኮነሲ፣ እንታይ ደኣኒ ስምዒት ናይ ሰባት ከይትሃሲ፣ ከምቲ ማለትካ ወይ ሓሲብካዮ ዘለኻ ዘይክርድኡኻ ስለ ዝኽእሉ እዮም ማለት እዮም። ኩሉ ግዜ ትኺለ ዝዛረብ ሽግር የብለይ ማለት እዩ። ግን እንታይ መስለካ ኣጋጢሙ፣ ኣነ እውን ሓደ ካብቶም 91 ናብዚ ዓዲ ዝኣተኹ እንዴ፣ ብዙሕ ነገር እውን ዝረኣኹ እየ። ተሳትፎታት ናይ ዝተፈላለየ ውድባት ርኢ ኣለኹ ማለት እዩ። ንቕሓት ነይሩ ማለት እዩ። ምስታፍ ፕሮግራማት ዝስራዕ ነይሩ እዩ ማለት እዩ። ሕጂ ኣብኡ ግን እንታይ መስለካ ኣጋጢሙ፣ እንታይ ኢለ ዓንቶ ነይረ፣ ኮሚኒቲ ዝተፈላለዩ ሰባት ካብ ዝተፈላለየ ቦታ ወይ ከዓ ሓደ እኩብ ሰብ ካብ ሓደ ዓሌት ወይ ካብ ሓደ ቦታ ንሓደ ዕላማ ደው ኢሉ ይእከብ ሞኒ፣ ንሓደ ዕላማስ ደው ይብል ማለት እዩ። ሕጂ ኣብቲ እዋንቲ ሓንቲ ዕላማ ሓንቲ ራእያ ነይራ ማለት እዩ። ኣብቲ ሽዑ ዝነበረ ውድባት ይኹና ዋላ እውን ናይ ደቂ ኣንስትዮ ይኹን ማለት እዩ። እሱ ድማ ምስ ናይ ሃገርና ጥራይ ዝተሓሓዝ ነይሩ ማለት እዩ። ስለዚ እቲ ኩሉ ፃዕሪ፣ እቲ ኩሉ ኣኼባታት ዝግበር ነበረ፣ ንጥፈታት ዝግበር ነበረ፣ ሰባት ዝሻሞ ዝነበሮ ንጥፈታት ኩሉ ናብ ኤርትራ ዘድሃበ እዩ ነይሩ ማለት እዩ። ሕጂ ዋላ እውን ሰሪሕኻሲ ዘለካ ነገር ናውቲ ኣጥሪኻስ ከመይ ጌርካ ናብ ኤርትራ ትሕግዝ ማለት እዩ። ሕጂ እዚ ኣነ ኣሉታ ኣይኮንኩን ዝብሎ፣ ኔጋቲቭ ጌረ ኣይርእዮን እየ፣ ግን ቅድሚ መኸተላት ዝበሃል ዝብል ኣሎ ማለት እዩ። ለምንታይ ናብ ኣስካላ ክትድይብ እንከለኻ ክስያ ኣለዋ። ዋላ እተን ኣስካላ ስኒ ኣብ ሙሉእ ዓለም ተሪኢኹመን ዕቁናት እየን ብሰንቲሜተር። ካብ ኣብ ዝኸድካ ኢንተርናሽናል ኣለዋ። ምክንያቱ ሰብ ስለ ዝለመደን ቁሩብ ፍልይ ተኢላስ ትዕንቀፍ ኢኻ ከማን። ስለዚ ኣለዋ፣ እታ ኣስካላስ ኣላ ማለት እዩ፣ ክትኸደ ክግበር ዘለዎ። ሕጂ ቅድሚ መኸተላት ኣሎ ማለት እዩ። ንሱ ድማ መጀመርታ ከም ሓደ ኮሚኒቲ እቲ ዘለኻዮ ቦታ ንስኻ እውን ሰብ ስለ ዝኾንካ ብዛዕባኻን ብዛዕባ እቲ ኣብ ምሳኻ ዘሎን ኢኻ ቅድም ትሓስብ ማለት እዩ። ሓደ የግዳስ ስሱዕ ኣይኮንካ ወይ ድማ ብኢጎ ዝተመልእካ ኣይኮንካ። እንታይ ደኣኒ ካበይ መፂእኻ ትብል ኢኻ ማለት እዩ፣ ኣበይ ከለዉ ትብል ማለት እዩ። ለዚ ናብኡ ኢኻ ትሓስብ ማለት እዩ። የግዳስ እቲ ቅድሚ ክትል ንሕና ከመይ ኣለና፣ ኣብዚ እንታይ ንገብር ኣለና፣ ከመይ ነጥፍ ኣለና፣ እንታይ ብድሆታት ኣለና፣ ንዓና ጥራይ ዘይኮነ ከዓኒ ንደቅና ማለት እዩ። ለዚ ኣብቲ እዋንቲ ዝነበሩ ብዛዕባ ደቆም ይፈትዉ እዮም፣ የፍቅሩ እዮም፣ ግን ብዛዕባ ደቅና ናበይ ገጾም እዮም፣ ኣብዚ ዓዲ እንታይ ክኾኑ እዮም፣ እንታይ መሰላት ኣለዎም፣ እንታይ ሓላፍነት ኣለዎም፣ እንታይ ከጋጥሞም እዩ፣ ብቋንቋ ብትምህርቲ መንጸግቲ ዘለዎም ከም ጸለምቲ ምዃኖም ስኒ ኣይርድኦምን ነይሩ። እምባ እንታይ እዚኦም ዓዲ ኣውሮጳ ኣምፂናዮም ኣለና፣ ኣብቲ ከማን ይመውት ኣሎ ብጥሜት ገለ ኢሎምስ ምስኦም እዮም ዝወዳድርዎም። ደቆም ንዖም ኣይፈልጥዎን እዮም፣ ውግእ ኣይፈልጡ፣ ገለ ይፈልጡ። ለዚ ደቆም ኣብ ትምህርቲ ክውዕሉ ከለዉ ምስቶም ካልኦት ጽቡቕ ፕሪቪሌጅ ዘለዎም ማለት እዮም፣ ሓገዝቲ ደገፍቲ ዘለዎም ስድራ ቤታት ንዖም እዮም ዝርእዩ። ስለዚ ናይ ደቆም ቃንዛ፣ ናይ ደቆም ክሳይ ስኒ ብዙሕ ኣይርእይዎምን ነይሮም። ርጉማት ግን ኣይኮኑን፣ ዓቕሞም ንሳ እያ ነይራ። ግን ብሓፈሻ ምልስ ኢልና ክንሪኦ ከለና ግን ከም ኔጋቲቭ ጌርና ግን ክንሪኦ ግን ኣለና። ስለምንታይ? ካብኣቶም ብዙሕ ነገር ክንመሃር ስለ ንኽእል ሕጂ ማለት እዩ። ከም ኮሚኒቲስ ናበይ ገጽና ኢና? ሕጂ ኸኒ እንታይ ዝዕንቅፈና ኢልና ክንከይድ ተኾይናስ ጽቡቅ ጌርና ኢና ኢቫሉዌት ክንገብሮ ዘለና እቲ ጉዳይ ማለት እዩ። ስለዚ ብኣካል ደኣ እምበር ኣብዚ ነይሮም ብኩሉ እንትንኦም፣ ብኩሉ ጻዕሮም፣ ብኩሉ ሃቐንኦም፣ ብኩሉ ትምኒቶም ራእያቶም ስኒ ኣብ ክሳይ ነይሩ ማለት እዩ። ስለዚ ኣብዚ ዓዲ ሱር ክተኽሉ ይከኣሎም። እቶም ኣቦታትና ኣዴታትና ንዓና እውን ነቶም ብዳሕራይ ዝመጻና ስኒ ገለ ትካል ንሕና እውን ሃውስ ክንስርተሉ ንኽእል ኣይነበረን ማለት እዩ። ሕዚ ብኸምኡ እየ ሕጂ እቲ እዚ ቁሩብ ክሳያ ተገይሩ ማለት እዩ። ቅድሚ መኸተላስ ኣይተገበረን። ሕጂ ንበሎ ኣብ ሽዑ ዝነበሩ ምስ መንግስቲ ጀርመን ከም ኣብ ምክንያቱ መንግስቲ ጀርመን ክትሕግዛ ተኮይና ስኒ ንስኻስ ስደተኛ ኮይንካ ተመላጻይ ኮይንካ ክትኸደላ ደሊስ ወይስ ኣብዚ ዘሎ ክትሃንጸላ እያ ደሊስ? ስለምንታይ ኣብዚ ዘሎ ትሃንጾ ተለኻ፣ እቲ መንእሰይ ትሃንጾ ተለኻ፣ ነቶም ኣረግቶት ትሃንጾ ተለኻ፣ ነቶም ሰብ ሓዳር ትሃንጽ ተለኻ፣ መንእሰያት ትሃንጽ ተለኻ፣ ነቲ ዘለኻዮ ሃገር ሕብረተሰብ ተበርክት ተለኻ ክትሓትትን ክትጠልብን እውን ትኽእል ኢኻ። ጠሊብካ ድማ ክትሰርሕ እውን ትኽእል ኢኻ። እቲ ተሰርሐ ሽዑ ኣብኡ መደንፍዒ ክኾነካ ይኽእል እዩ። ምክንያቱ እንታይ ክትብል ትኽእል ኢኻ? ዋ ንሕናስ እዝን እዝን ረኺብና ኣለና፣ ጽቡቕ ኣለና፣ እዝን እዝን ከኣ ንዕምም ኣለና። ሕጂ ኸ ናብ ሃገርና ኸ እንታይ ከነበርክት ንኽእል? እንታይ ክንውስኽ ንኽእል? ወይ ድማ ክልቲኡ ብሓንሳብ ፓራሌል ኣብዚ ሓደ ነገር ንገብር ኣለና፣ እቲ ኸኣ ክንርስዖ የብልና፣ እቲ ንግበር እቲ ኸኣ ኣይንሕደግ እንዳበልካ ሚዛናዊ ኣካይዳ። ምክንያቱ ሓደ ሰብ ብክልተ መሓውር እዩ ደው ዝብል። ሓደ ዘለዎ ኩነታት፣ ካልኣይ ከኣ ታሪኹ ከኣኒ ማንነቱ እዩ ይሕዞ እዩ። ስለዚ ኣነስ ኣቦይን ኣደይን ስኒ ጠጢለ እዮም ዋላ ተመጻኹ ብዝተፈላለየ ምኽንያት ግን ምሳይ እዮም ዘሎ። ስለዚ በዛ ሓንቲ ኢደይ ንዖም ክሰርሐ፣ በዛ ሓንቲ ኢደይ ከኣ ንዓይ ክሰርሐ ሚዛናዊ መገዲ ኣይተኸደን እሞኒ ውጽኢቱ ድማኒ ነዞም ሓደ ንኣብነት 2015 ሲ ብዙሓት ኤርትራውያን ተሰዲዶም መጺኦም። እንታይ ሒዝናሎም ጸኒሕና? ገዛ ድና ሒዝናሎም ጸኒሕና፣ መዘናግዒ ድና ሒዝናሎም ጸኒሕና፣ ናይ መእለዪ ናይ ኣእምሮ ሽግር ዘለዎም ነጸኒ ኣሽንኳይ ከምዚ ናይ ግልና ትካል ስኒ ኔትወርኪንግ ከማን ኣይነበረናን። ከምዚ ኔትወርኪንግ ምሽ ኣለካ ዋጋ ዘይተድልያ፣ ጻዕሪ ዘይተድልያ ምስ ገለ ትራኸብ ምስ ገለ ትራኸብ ዋላ እቲ ኔትወርኪንግ እውን ሲ ኣይጸናሐናን። ስለምንታይ? ጥርኑፍ ዝኾነ ኮሚኒቲ ኣብዛ ዓዲ ሱር ዝሰደደ ኣይነበረናን። እንታይ ደኣ ኩሉ ግዜ እቶም ደገፍቲ፣ ይቕሬታ ክዛረብ፣ እቶም ደገፍቲ ኣብ ኤርትራ ከመይ ጌርና፣ እቶም ተቃወምቲ ከመይ ጌርና ኣብኡ። እዚታት ግን ህዝብና ኣይጠቐሞን ማለት እዩ። ኮሚኒቲ ኩሉ ግዜ ከም ሕብረተሰብ፣ ሕጂ ኣነስኒ ህዝበይ ይፈቱ እየ ተልንሲ እንታይ ትገብር ተልካስ ኣብ ዓደይ ከም ዝገብር፣ ከም ዝገብር። ዋ ኤርትራውያን ኮኑ ምሳይ ምሳይ ኣለዉ። ናይ ኤርትራውያን ነፍቅር ተኮይነሲ ጎረባብተይ ኣለዉ። ንዖም ሲ በዚኣ እየ ዝምዘን፣ በዚኣ ንዓይ መምዘኒት እያ። ኣብቲ ዘለኹ ከተማ እንታይ የበርክት ኣለኹ፣ ኣብታ ዘለኹ ሃገር ንደቂ ዓደይስ እንታይ የበርክተሎም ማለት ኩላትና ከም ሓደ ሕብረተሰብ ከም ሓደ ኮሚኒቲ ክንሓት ኣለና። ናይ ብሓቂ ድማ ኣብቲ ዘለና ስደት እንተደልዲልና ወይ ከዓ በርቲዕና ጠንኪርና ንሕብረተሰብና ንህዝብናን ኣብ ኤርትራ ዘሎ ይኹን ኣብ ሊብያ ዘሎ ይኹን ኣብ እስራኤል ዘሎ ዘሎ እውን ንዑ እውን ክንኮኖ ንኽእል ኢና ማለት እዩ። እዚ እቲ ፍልልይ ዝነበረ። መሊሰልካ ክኾን ተስፋ ገብር። ኖ፣ ብጣዕሚ ፅቡቅ፣ ብጣዕሚ ፅቡቅ። ብዙሓት ይከታተሉ ስለ ዘለዉ ብጣዕሚ ፅቡቅ ይዓለና። ሳሚ ሓወይ ኣለካ ዶ? እወ፣ ኣነ ብጣዕሚ ብጣዕሚ ደስ ዝብል እዩ። ዘርኣይ ሓውና ኣዝየ ነመስግነካ። ካብ ኩሉ እንታይ ፓሽነት ዘለካ፣ እቲ ካብ ድሌታት ካብ ውሽጢ ከም ዝመፅ ዘሎ ብሓንሳብ ኩሉ ከተስምዖ ነቲ ሰብሲ ኩሉ እቲ ውሽጥኻ ዘሎ ክተውፅኦ ብሓንሳብ ከተረድኦ ክፈልጥ ኣለዎ። ለውጢ ክገብር ኣለዎ ሕብረተሰብና። ደቂ ኣንስትዮና ክነቕሓ ኣለወን፣ ኣዴታትና ክኽበራ ኣለወን፣ ደቅና ሉክ ኣፍተር ክንገብሮም ኣለና። ኣዋልድ ባዕለን ደቂ ኣንስትዮ ባዕለን ናይ ገዛ ርእሰን ናይ ምምሕዳር ክእለት ክገብራ ከም ዝኽእላ፣ ክኽእላ ጥራሕ ደይኮናስ ከም ዝገብርኦ ነዚ ብምሉእ ብሓንሳብ ክትበና ስለ ዝደለኻ ብዙሕ ትበና ዘለኻ ኮይኑ ይስምዓካ። ግን ሕስብ ኣቢልካዮ ብጣዕሚ ደስ ዝብለካ ማለት እዩ። እቲ ገለገለ እኳ ተመሊሰ ክሰምዖ እየ፣ ምክንያቱ ብዙሕ ኢንፎርሜሽን ኢኻ ብሓንሳብ ሂብካና ዘለኻ ማለት እዩ። ግን ደስ ዝብለኒ ኣነ ከምኡ ዓይነት ፓሽነት እዩ ዘለኒ ኣነ ኣብቲ ህዝብና። ግን ኣነ ዳርጋ እንዳተዳኸምኩ ምስ መፃኹ ኢኻ ተራኺብና ዘለና ማለት እዩ። ምክንያቱ ክትሓስቦ ከለካ ናይ ደቂ ኣንስትዮ ናትና ደኺመን ኣብዚ ሰዓት እዚ ዘለዎ ደረጃ ክትሪአን ከለካ፣ ስፔሻል ኣነ ዝረእኽዎ ኣብ ናተይ ከም ዘስተውዕለሉ ማለት እዩ፣ እቲ ነንሕደን ደይ ምስራሕ ብዛዓበየ ተጎዲኡ ዘሎ እሰን እየን ተጎዲአን ዘለዋ። እሰን ሓቢረን ደይ ምስራሕ ብዓብዩ እሰን እየን ተጎዲአን ዘለዋ። ኣብ ሕርሲ ጉዳኣ፣ ኣብ ምስ ሓረሳ ይጉዳኣ፣ ምስ ቆልዓ ክዕብያ ከለዋ ይጉዳኣ። በይንኻ ኮንካ ወላ ሓንቲ ትገብሮ ኣይትኽእልን ኢኻ። ምክንያቱ it takes a village to raise a child ይብሉ። ንሓደ ቆልዓሲ ዓዲ ምልእቲ እያ ተዕብዮ፣ ሓንቲ ብሓደ ቤተሰብ ከዕብዮ ኣይክእልን። ሕጂ እቲ ናይ ደቂ ኣንስትዮ ኮሚኒቲ ሲ ብጣዕሚ ብጣዕሚ ኢምፖርታንት እዩ። ኣዝዩ ካብቲ ቀዳማይ ክስራዕ ዘለዎ ኣብ ሕብረተሰብናስ ናተን ሓድነት ናይ ምምፃእ እዩ እቲ ቀንዲ። ንዓ ስለ ዝተንከፍካያ ብጣዕሚ ደስ ዝብለኒ። እቲ ከም ዝበልካዮ ኮላይ እቲ ኣብ ኤርትራ እዩ ሓይልና፣ ኣብ ዘለው ደቅና ከም እንታይ ይኮኑ ኣለዉ፣ ኣብ ቤት ትምህርቲ እንታይ ዓይነት ዓሌታውነት የጓንፎም ኣለዉ፣ ወላ ፀለምቲ ምዃኑ ምስቶም ፀዓዱ ክመሃሩ ከም ዘለዉ ንርስዖ ኢና። ፀለምቲ ብምዃኖም ጥራሕ ኣብ ትምህርቲ ዘጓንፎም ነገራት ምስ ተመለሱ ኣይንሓቶም ኢና። ምስ ባህልና ደይከይድ ነገራት ሒዞም ይመፁ እሞ ስለምንታይ ከምኡ ኢልና ንብሎም። ግን ኣብቲ ቤት ትምህርቲ ክመሃሩ ከለዉ ምሸት ምስ መፁ ተናሓቶም ኮ እንታይ ተማሂርካ ተንብሎ፣ እቲ ኦ እዚስ ምስ ባህልና ይከይድኒ፣ እዚ ከምዚ እዩ፣ እዚ ከምዚ ኢልካ ከተረድኦ ትኽእል ኢኻ። ሕጂ እዚ ትብሎ ዘለካ ሰፊሕ እዩ፣ ደስ ዝብለካ። ኣነ ብጣዕሚ ክሳይ ገይርኒ ማለት እዩ። እቲ ኮሚኒቲ ከም ብዝበለፀ ፅቡቅ ኣስፋሕ ኣቢልካ ገሊፅካ ኣለካ። ሜቢ ኣነ ክሕዘኩም ኦረዲ ነቲ ዝተዛረብካሉ ካልኣይ ደጊምካ ምዝራብ ወላ ሓንቲ ትርጉም የብሉ። ኣኒልና ሕቶታት ካብ ህዝቢ ወይ ከዓኒ ካብዞም ኣባላት እንድሕር ኣሎ ኣብ ዝሓለፍ ኣብ መፃኢ ማለት ንሪኦ። ኣኒልና። የቐንየልና ሳሚ ሓውና። ናይ ብሓቂ ፅቡቅ ፅቡቅ ፅቡቅ፣ ናይ ብሓቂ ኩሉ ነገር ሕብረተሰብና ዝፅሕፎ ዘሎ። የቐንየልና ዘርኣይ ሓውና፣ ትዛረቦ ዘለካ ዝስማዕ ዘረባ እዩ። ብዙሕ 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 ኮመንት እዮም ዝፅሕፉ ዘለዉ። ክቡራት ተዓዘብትና፣ ናይ መስመር ቴሌፎንና ከፊትና ስለ ዘለና ክትድውሉን ክትሓቱን ብቐጥታ ንዘርኣይ ሓውና ሕቶኹም ወይ ርእይቶኹም ክተቕርቡ ትኽእሉ ኢኹም። ከምኡ እውን ላይቭ ኣብ ፌስቡክን ኣብ ዩቱብን ስለ ዘለና ነዚ ሰሚዐን ክነቃቃሓ ክብገሳ ምእንቲ ደቂ ኣንስትዮና ምስዚ ኩሉ ዝመፅእ ዘሎ ሽግራት እውን ከምዚ ሳሚ ክብሎ ዝፀንሐ ንሕና እንድሕር ተፋቂርና ንሕና እሂን ምሂን እንድሕር ኢልና ኢና ሽግራትና ክፍታሕ ዝኽእል። ጓል እያ ንጓል ትርዳእ ኣላ ናይ ብሓቂ እሞ የቐንየልና ሳሚ ሓወይ። ናብ ሕቶይ ክምለስ እንድሕር ኮይነሲ ደቂ ኣንስትዮና ኣብዚ እቲ ዘጋጥመን መቸም ገሊፅካዮ እንዲኻ ዘርኣይ ሓወይ፣ እቲ ዘጋጥም ዘሎ ብድሆታት እቲ ቀንዲ እንታይ ትብል? ምሻሎ እቲ ካብ ዘይምፍላጥ ድዩ፣ ፍርሒ ድዩ ዘሎ ወይ ከዓ እቲ ርድኢት ከምዚ ጀሚረሲ ኣብ ላዕሊ ደረጃ ከብፅሖ ኣይክእልኒ ስለ ዝብላ ዘለዋ ድየን ጀሚረን ዝገድፍኦ ዘለዋ ወይ ከዓ ደይ ንክጅምራ እውን ዘይሓስባ ዘለዋ? እንታይ እቲ ቀንዲ ብድሆ ኣብዚ ግዜ እዚ ብፍላይ ምስዚ ናይ ንእሽተይ ወለዶ ክንዛረብ እንድሕር ኮይና እንታይ እቲ ፀገማት ትብል? ኦኬ፣ መጀመርታ ከምዚ ብዛዕባ ኢንቴግሬሽን ክንዛረብ ከለና ዝያዳ ደቂ ኣንስትዮ ድየን ዝያዳ ኢንቴግሬሽን ዝገብራ። ዋላ እውን ሲ ኣብ ጀርመን እውን ተሪእኽዮ ንኣብነት ዝያዳ ዕድል ዝረኽባ እውን ደቂ ኣንስትዮ እየን ማለት እዩ። ንኣብነት ደቂ ኣንስትዮ ኢልካ ፕሮግራማት ዝግበር ኣሎ፣ ደቂ ኣንስትዮ ኢልካ እውን ዝግበር ብዙሕ ነገር ኣሎ። ብኣንፃሩ ግን እቲ ኢንፎርሜሽን ንክትፈልጥ ስኒ ካብቲ ምንጪ ሓደ ኢንፎርሜሽን ኣገዳሲ እንድዩ። ኢንፎርሜሽን ኩሉ ግዜ ሓይሊ እዩ። ኢንፎርሜሽን ኩሉ ግዜ መፍትሒ እዩ። ሰብ ብዘይ ኢንፎርሜሽን ኩሉ ግዜ ይወድቕ እዩ። ብዘይ ኢንፎርሜሽን ይዓውር እዩ ማለት እዩ። ስለዚ ኩሉ እቲ ተበግሶ ንኢንፎርሜሽን እዩ ክኸውን ዘለዎ ማለት እዩ። ሕጂ እንታይ ግን ኣጋጢሙና ንሕና ማለት ይመስለኪ፣ ኣብዚ ሓፀረ እዋን ብፍላይ እዚ ሕጂ ዝመፅ ዘሎ ብዙሕ መሰናኽላት ገለ ዘለዎ፣ ሓደ ነዊሕ ግዜ ካብ ትምህርቲ ዓለም ይፍለ፣ ካልኣይ ናብ ስደት ናብ ኤሮጳ ክመፅእ ከሎ ነዊሕ ግዜ ስደት ይወስደሉ ማለት እዩ። እዚታት ኣሎ ማለት እዩ። እቲ ገዲም ከዓኒ ከም ዝበልኩኺ ኣብቲ ዘለዎ ሃገር ሕነ ብዛዕባ እቲ ዘለዎ ሃገር መፅናዕቲ ዝገብር መብዛሕትኡ ግዜ ናብ ናይ ሃገሩን ናይ ሕብረተሰቡን ጥራይ ዘድሃበ እዩ ማለት እዩ። ስለዚ ኣብቲ እዋን እዚ ለክዕ ከምዚ ቅድሚ 20 ዓመት 30 ዓመት ከምዚ ኢንተርኔት ተዝነብር ነይሩ፣ ቴሌፎን ተዝነብር ነይሩ እዚ እንታይ ምክብለኪ ኣብኡ ምስ ወዓለ ነይሩ ማለት ምስቲ ናፍቆት ፍቅርን ዝነበረ ማለት እዩ። ሽዑስ ዋላ እዚ ቴሌፎን ሓኺካስ ኣይውዳእን እዩ፣ ክንደይ ገንዘብ እዩ ዝጠፍእ ማለት እዩ። ስለዚ እዚ እውን ፅቡቅ ይኮ፣ እዚ እኮ ባህልና እዩ፣ ክብረትና ይኮ። ኣነ ንዑ ከም ኣሉታ ኣይኮንኩ ዝሪኦ ዘለኹ ማለት እዩ። እቲ ቅድመ መኸተሊ ጥራይ ዝሪኦ ዘለኹ። ለምንታይ ነታ ዘለኻያ ሃገር ማለት እዩ ከተማ ማዕረ ክንደይ ክትብድሃ ከም ዘለካ። ኣነ ሕጂ ዓንተ እውን እንታይ ኢለ ነይረ ማለት እዩ። ኣነ እውን በዓል ግዳይ ናይዚ ነገር እዚ ማለት ካብኡ ናፃ ኣይኮይነ ይኮንኩ ማለት እዩ። ለምንታይ ከዓኒ ዓንቶ ገለ ካብ ዝገለፅኮ ኣነ ወዲ 13 ዓመት ንፈረቓ ነይረ ናብዚ ዓዲ መፅየ። ከምኡ ክመፅእ ከሎ ካብ ቤት ትምህርቲ ሰውራኻ ስለ ዝዓበኹ ብዛዕባ ናይ ፃዓዱ ዝኾን ሓደ ስእሊ ነይሩኒ። ንሱ ድማ ሓደ ገዛእቲ ምዃኖም ወይ ዳይሬክት ወይ ከዓ ኢንዳይሬክት ከም ዝገዝኡ ብዙሕ ነገር ነይሩኒ ማለት እዩ። ፅልኢ ኣብ ልዕሊ ናይ ፀለምቲ ዝነበሮም ከም ኣፍሪቃውያን ማዕረ ክንደይ ሃስያ ከም ዘጋጠመና ገለ እዚ ኩሉ ተማሂረ ናብዚ ዓዲ ምስ በፃኹ ኢንቴግሬት ንክገብር ኣዝዩ በርቲዕኒ ማለት እዩ። ስለምንታይ ክመሙ ይከኣልኩን እቲ ናታቶም ቅድሚ ሕዚ ዘምፅእ ዝነበረ ኣብ ታሪክ ሕጂ ምስ ህይወተይሲ ማዕረ ክንደይ ይተሓሓዝ ኣርኣያ ከዓ ኣይነበረኒ ንዓይ ከምዝን ከምዚ ጌርካ ፈላለዮ ዝበለኒ ማለት እዩ። ሓደ ካልኣይ እቲ ቋንቋ እውን ክመልኮ ኣይከኣልኩን። ስለምንታይ ምስኣቶም እውን ስለ ዘይሕወስ ዝነበርኩ ማለት እዩ። እዚ ከዓ ሓደ ነብሱ ዝኸኣለ ሓደ ነቲ ዓዲ ዘይምቕባልካ፣ ካልኣይ ነቲ ቋንቋ ዘይምምላኽካ፣ ያ ሳልሳይ ድማ ምስ ማንም ከዓ ይራኸብ ኣይነበርኩን። ከምዚ ቤት ትምህርቲ ሰውራ ስለ ዝዓበሰልኩ ስእሊ ንፈቱ፣ ግጥሚ ንፈቱ፣ ምስኣል ንፈቱ፣ መዓት ንፈቱ ማለት እዩ። ከምዚ መፅሓፍቲ ምንባብ ንፈቱ ስለነበርና ኣብ ገዛይ ኮይነ ኔልሰን ማንዴላ፣ ደስሞንድ ቱቱ፣ ስቲቨን ቢኮ ክብል ከንብብ ውዕል ነይረ ማለት ናይ ፀለምቲ ናይ ካልእ ኣፍሪቃ ማለት እዩ ተመክሮ ማለት እዩ። ስለዚ እቲ ተመክሮ እኮ ፅቡቅ እዩ፣ ከምኡ ከተንብብ ከለካ ኣብቲ ዕድመ ማለት እዩ። ግን ንሱ ግን ንዓይ ንዑ ኣዳፕት ስለ ዝገበርክዎ ከም ናቶም ተመክሮ ሲ ከም ናተይ ተመክሮ ስለ ዝገበርክዎ ንዓይ ግን ብናፃ ነዞም ዓዲ ክቅበሎም ወይ ከዓኒ ምስቶም ሰብ ከዓ ክወሃሃድ ኣይከኣልኩን። ስለዚ ሓደ ነቲ ዓዲ ተቀበልክዎን ቋንቋ ኣይመለኽክዎን፣ ሳልሳይ ድማ ምስ ማንም ከዓ ርክብ ከዓ ኣይነበረን ማለት እዩ። ስለዚ ካብ ብዙሕ ነገር ክተርፍ ክኢለ ማለት እዩ። እዚአን እየን ከዓኒ ኣብ ብዙሓት ዝረኣያ ዘለዋ ማለት እዩ። ኣብተን ደቂ ኣንስትዮ ከዓኒ ብኸምኡ ማለት እዩ ዝረኣያ እዚአን እየን። ኔትወርክን የለን፣ ናይ ነቲ ዓዲ ኣይትቕበሎን። እቲ ዓድስ ከም ጥራይ ክሳይ ትቕበላ። ኦኬ ፅቡቅ ሴፍ ፕሌስ ኣለኹ እምበር እዛ ዓዲ እዚኣ ሲ ንዓይ ከተማዕብለኒ ትኽእል እያ። ንዓይ ክረኣየላ ማለት ስኒ ሓደ ነገር ክበፅሕ ካሪየር ገይረ ሲ ክበፅሓሉ ዝኽእል ኣለኒ ኢልካ ኣይትሪኣን ኢኻ ማለት እዩ። ክሰጋገር ናብ ካልእ ዝዓበየ ነገር ክሰጋገርላ ኢልካስ ኣይትሪኣን ማለት እዩ። ሳልሳይ ከዓ ኔትወርኪንግ ኣይትገብርን። ኣብ ገዛኻ ትውዕል ምስ መሓዛኻ ቴሌፎን ዳወል ገለ ዋላ ቆልዓ ሒዝካ ከለኻ ብዙሕ ነገራት ኣሎ ማለት እዩ። ኔትወርኪንግ ሲ ንኣብነት ቤተክርስትያናት ኣለዋ ሕጂ ንኣብነት ንደቂ ኣንስትዮ ምስ ኣደ ቆልዑ ኢሎም ናይ ኢንፎርሜሽን መዓልቲ ዝገብሩ ኣብኡ ትኸይድ ኔትወርክኻ ይዓቢ ማለት እዩ። ኣብኡ ሓገዝ ክትረክብ ትኽእል፣ ኢንፎርሜሽን ክትረክብ ትኽእል። ሕጂ ሰብ እንታይ ዝገብር? ኣብኡስ ፈፂሙ ይመላለስ፣ ነዚ ዕድል ኣይጥቀመሉን እዩ። ዕድል እዩ እኮ ባዕሉ እዚ ዕድል እዩ። ቅድሚ 30 ዓመት እዚ ዕድል ስድራና ይረኸብዎ። እዚ ኢንቴግሬሽን ዝበሃል ቃል ጀርመን ኣይቅበልዎን እዮም ነይሮም። ዳሕራይ ናይ ኢንቴግሬሽን ሃገር፣ ናይ ሚግሬሽን ሃገር ምዃና ጀርመን ኣይቅበልዎን እዮም ነይሮም። ንመጀመርታ ግዜ 2020 ተቐቢሎሞ። ጀርመን ናይ ሚግሬሽን ከተማ ሃገር እያ ኢሎም ማለት እዩ። ስለዚ ቀደም ስለዘይቅበልዎ ዝነበሩ እዚ ዕድላት ኣይነበረን፣ ኣፍ ደገታት ኣይነበረን ማለት እዩ። ሕጂ ግን እቲ ኣፍ ደገ ኣሎ ብመጠኑ፣ ከማን ብዙሕ እዩ፣ ግን እቶም ሰባት ኣይወስድዎን። ሕጂ እሱኻ ምስቲ ናቶም ኣመፃፅኣ ገለ ክታዕ። ስለምንታይ ኣነ ንህዝብና ተነቐፍክዎስ፣ ንኩሉ ግዜ ክነፅጎ ደልየ ኣይኮንኩን። እንታይ ደኣ እቲ ነቐፌታስ ንዑ ንረብሑ እያ ክጥቀመሉ ዝደሊ ማለት እዩ። ስለዚ ንክኸስቦ ኢለ እምበር ንዑ ንክተዋርዶ፣ ንዑ ንክተቃልዖ ገለ ኣይኮነን እቲ ነቐፌታ ንገብሮ ዘለና ሕጂ ማለት እዩ። ስለዚ እዚ ዕድላት ዘይምጥቃም፣ ስለዚ ምስቲ ዓዲ፣ ነቲ ዓዲ ዘይምቅብባል፣ ቋንቋ ዘይምኽኣል፣ ሳልሳይ ከዓኒ ኔትወርኪን ምስ ሰባት ዘይምግባር፣ እዚ እዩ እቲ ዓብዪ ሃስያ ንደቂ ኣንስትዮ ዝገብረን ዘሎ። ሕጂ እውን ዋላ ተመፂእ ናብ ምንታይ መስለክ ይመፅእ፣ ዋላ ኣብቲ ሓዳር ይመፅእ ማለት እዩ። ዋላ እውን ዘቤታዊ ዓመፅ ተጋጢሙ ስኒ ቋንቋ የለን፣ ነቲ ዓዲ ተቐበልዎን፣ ስለዚ መሊሱ ቅልውላው መፅእ ማለት እዩ። ያ፣ እቲ ሓዳር ዝያዳ ቅበላ ካብቲ ዓዲ። ሳልሳይ ከዓኒ ኔትወርክን ከዓ የለን፣ ዝኾነ ነገር ተጋጢሙ፣ ዝኸዳሉ ወይ ከዓ ኢንፎርሜሽን ዝሓታሉ ማለት። ስለዚ ኣብዚ ኩሉ እዚ ነገር እዚ ምሳና ክጓተት ንሪኦ ማለት። ስለዚ ሰብ ናይ ብሓቂ እንታይ ንዓይ ብህይወተይ ኢምፓክት ዝገብረኒ ኢሉስ ክሓስብ ክኽእል ኣሎ። እዚኣ እያ እታ ቀንዲ መፍትሒታ ኮይና ይስማዓኒ ማለት እዩ። ሰምዓኪ ኣለኹም? ይቕሬታ። ሲሳይ ሓፍተይ፣ ኣብዚ ኸ እንታይ ትውስኽሉ ነገር ኣሎ? እንታይ እዩ እቲ ብድሆታት ከም ደቂ ኣንስትዮ መጠንሲ፣ ትወስኽዮ? ብድሆታት ብዙሕ እዩ። እቲ ብድሆታት ብዙሕ እዩ። ኩሉ ኢልዎ እዩ። ግን ኣነሲ፣ ካብቲ ተመክሮይሲ ሕቶ ፈጢራ ሃለይ፣ እዚ ኩሉ ክብሎ ዝፀንሐ ዘርኣይ ሓውናሲ፣ እሞ እተን ኣሕዋትናሲ ከምቲ ዝበልካዮ እቲ ዘለወን ፀገማት ናይ ቋንቋ ድዩ፣ ናይ ቁጠባዊ ድዩ፣ ናይ ብዙሕ ቅልውላው ስለ ዘሎ ኣብቲ ህይወተን ከምዚ ክገብርኦ ደይክእላ ኮይነን ነታ ነብሰን ስለ ደእመናእሲ ብኸመይ ገርካ፣ ብኸመይ ገርና ክነተባብዐን ትኽእላ ኢኽን፣ ብኸመይ ንበገስ ኢልካሲ ካብቲ ተመክሮኻስ ተተካፍለና እሞ፣ because ኣነስ ይረኣየኒ ኣሎ ኣብዛ ዘለኽዋ ከተማሲ፣ ዝማዕበለት ወይ ከዓ ንእሽተይ ትኹን ዓባይሲ ናይ ደቂ ኣንስትዮ ብደቂ ኣንስትዮ ማሕበርሲ የብልና ኣብዛ ማንቸስተር። ሕጂሲ ብኸመይ ገርናሲ ክነተባብዐን ንዕነ ብሓንሳእ ንግበር ክንበሃሃል ተኾይንናሲ እንታይ እያ እታ ናትካ ተመክሮ? እንታይ ክተካፍልና ትኽእል ዘርኣይ ሓወይ? ኦኬ፣ ኣነ ደስ ኢልኒ ከምዚ ብዛዕባ ናይ ኮሚኒቲ ተመክሮ ገለ ክዛረብ ዝኽእል። መጀመርታ፣ ዓቢ ነገር ሕሰብ፣ ብንእሽቶ ነገር ጀምር። እዚኣ እያ። ዓቢ ነገር ሕሰብ፣ ብንእሽቶ ነገር ጀምር። እቲ ንሓስቦ ዘለና ራእይ እዩ። ደቂ ኣንስትዮና ኣብ ዝብጻሕ ክበጽሓ፣ እዚ ራእይ እዩ፣ ቪዥን እዩ። ክንጅምሮ ዘለና ግን፣ ክልተ ሰለስተ ንራኸብ እሞኒ ብሓንሳብ ንዛተ። ነታ ክልተ ሰለስተ ድማ ኣይንንዓቃ። ክልተ ሰለስተ ስኒ ዋላ ናይ ፍርቂ ዓመት ተኣከብ እሞኒ ኣይትንዓቃ። እቶም ክልተ ሕጂ እሱ ንዓና ክሸጊርና ዘሎ እንታይ ንደሊ? ዓብ ነገር ንደሊ። ሰባት ክመፁ ገለ ንደሊ፣ ክእከቡ ንደሊ፣ ብዛዕባና ሰባት ክዛረቡ ንደሊ ማለት እዩ። ሕጂ ዋላ ንሕና ኮነ ዓብ ንመስል እምበር ዓብ እኮ ኮና። እቲ ንገብሮ ኢና እምበር ብዙሕ፣ እቲ ንዓና ዝስዕበና ምሳና ዝሓብር ማይስ ዋላ ሕጂ ገዛ ጋዕዝና ኢልና ስኒ ክልተ ሰባት እዮም መፂኦምና። እቲ ኣበርክቶ ግን ኣብ ናይ ተቐበልቲ ኣይንምኮስ ኢና። ንሕና እታ ትመስለና፣ እታ ትረኣየና፣ እታ ዝኣመናላሲ ክንገብር ኢልና ዝወሰንና ኢና። ኣንተ ውሳብ ምንታይ ኢሉ ነይሩ? ፓሽን ኢሉ ማለት እዩ። ንሕና ፍልጠት ስለ ዘለና ኣይኮናን ጀሚርናዮ ዘለና፣ ክእለት ስለ ዘለና ኣይኮናን ጀሚርናዮ ዘለና፣ ገለን ገለ ስለ ዘይኮነን። ብርግፅ ኣምላኽ ፀጋ ኣብዚሕልና ኣሎ፣ ብርግፅ እያ። ግን ንሕና እታ ፓሽን ከማን ጾር ኣይኮነን ዘለና። እዚኣ እውን ምናልባሽ ገለ ሰባት ብጌጋ ትርድእዋ። ጾር ምሽ ኣለኪ፣ እወ ህዝበይ እዩ ገለ መለ እንዳበልካ ቃንዛ፣ እሱ እውን የብለይን ኣነ። ሓጎስ እዩ ዘለኒ። ብዛዕባ ህዝበይ ስኒ ጽቡቕ ነገር እንዳረኣኹ ናብ ጽቡቕ ነገር ከዓ ክንሰጋገር ከም ንኽእል እዚ እዩ ናተይ ክስታይ ማለት እዩ። ለምንታይ ጾር ከዓ ዘይብለይ? ምክንያቱ ቀደም ጾር ስለ ነበረኒ ስኒ ተደቂሰ መይተ እየ። ከምዚ ዋይ ህዝበይ ገለ እንዳበልኩ ሲ ኣብ ዘየድልየኒ ነገር ሲ ኣትየ ማለት እዩ። ሕጂ ግን እቲ ዘለካ ጸጋ፣ ክእለት ዘለካ፣ ግዜ ዘለካ፣ እታ ንእሽቶ ዘላትካ ባጀት፣ እቲ ዘለካ ዕርክነት ሰባት ንዐን ዘይምንዓቕ ብአን ስኒ ምስራሕ ሓደ። ዓቕምኻ ምስራሕ፣ ተተኻኢሉ ኸዓ ልዕሊ ዓቕምኻ ኸዓ ምስራሕ፣ ንዐን ድማ ዘይምንዓቕ፣ ንዐን ድማ ምግላፀን ምርኣየን ማለት እዩ። ንዐን ከዓ ንምስትምቓረን። ስለዚ እንታይ እቲ ተመክሮ ግን እንተኢልክኒ፣ ሰባት ዓቢ ነገር ይደልዩ። ሕጂ ንኣብነት ንዓይሲ ኦኬ ሓደ ዘርኣይ ንፉዕ ከምዚ እክብ ኢሎም መፂኦም ሲ ክዛረብ ተሪኦም እዚ ደኣ እሞ ቅድም ትግርኛ ምሃር ይብለኒ ማለት እዩ። ወይ ሓደ ሓደ ቅድም ጨጉሪ ቆረፅ ክብለኒ ማለት እዩ። ከማ ኮመንት መፅያትካ ኣላ ዘርኣይ ሓወይ። ኣሎ። ቆፀርቲ ግሩም ሰብኣይ ምኾንካ ተባሂልካ። ሕጂ እንታይ እቲ ዕላማ ሲ እቲ ክኸውን ዝብለስ ናበይ ገፅና ኢና ዘገድስ፣ ኣብ ምንታይ ኩነታት ኣለና ኣይኮነ ዘገድስ፣ ናበይ ገፅና ግን ንኸይድ ኣለና፣ ሓቢርናስ እንታይ ሽቶ ክንወቅዕ ደሊና ኣለና፣ እሱ እዩ ንዓና ከዕብረና ዘሎ። ሰባት ግን ነቲ ዘለካዮ ኣብ ሓንቲ ገለ እዚኣ ኣብዚኣ ገዛ ኮይና ዳሞ እንታይ ክንገብር ናብለካ እቲ ሓደ እሞ ብክንዲዚአን ባጀት እንታይ ክንሰርሕ ናብለካ ማለት እዩ። ሕጂ ዲኺ ወይ እቲ ሓደ ከዓ ክላ እዚ ፈቲናዮ ነርና ናብለካ ማለት እዩ። ሕጂ ካብ መጀመርቱ እውን ኮሚኒቲ ክትምስርት እንከለካ ዝብለክ ኣለኹ እቶም ትፋቶን ትተዓረኽን ሰባት ተተኻእለ መጀመርታ ማለት እዩ። ስጋብ ትዓቢ፣ ስጋብ ትፈሪ፣ ስጋብ ትድልድል ሓቢርካ ምስራሕ እዚኣ እያ እታ ዝኣምነላ ማለት እዩ። እቶም ትፋለጥ ሰባት ስኒ ሓደ ልቢ ዘለካ፣ ሓደ ሓሳብ ዘለካ ክትፀዋወር ከዓ ትኽእል፣ ክትፀዋወር ከዓ ትኽእል። ናይ ግድን ኣይኮንካን ሓደ ሓደ ግን ክትፀዋወር ትኽእል ሲ ሓቢርካ ምዕያይ እሞ ከዓኒ ብንእሽቶ ነገር ከዓ ትጅምር። ንሕናስ ናብ ደቂ ኣንስትዮ ዘለኽን ሲ መጀመርታስ ንሕናስ ናይ ዘረባ ጥራይ ኢና ትብል ማለት እዩ። ሕጂ ናይ ምብፃሕ ተገይርካ ሲ ኩስቶ ዘይበፃሕካና፣ ኩስቶ ዘይበፃሕና ካብ ዝበሃል ንሕናስ ሓቢርና ክንዛተን ኢልካ ጀሚርካያ። ድሕሩ ከዓ ንዓኻ ትውስኸላ፣ ንዑ ከዓኒ ትውስኸላ ማለት። ስለዚ ሰብ ንእሽቶ ይጀምር፣ ዓቢ ነገር ግን ይሓስብ። ተዝዓበየ እንታይ እዩ? ዓቢ ፕሮጀክታት ክገብር ይደሊ ኸውን፣ ዋላ እውን ንኩሉ ህዝቢ ከዓ ክበፅሖ ይደሊ ኸውን ማለት። ስለዚ ኩሉ ግዜ ብንእሽቶ ምጅማር፣ ዳሕራይ ከዓኒ ብንእሽቶ ዓቕሚ ሰብ ከዓኒ ዓቢ ነገር ክግበር ከም ዝከኣል ከ ንሕና ባዕልናስ ኣብነት ኢና ማለት እዩ። እዚ ይመስል ማለት። ስለዚ ንእሽቶ ዘይምጅማር እዩ። ደቂ ኣንስትዮ ድማ ናይ ብሓቂ ይብለክን ኣለኹ፣ ናይ ከምዚ እቲ ዕቁብሲ ብዝግበር ማለት እዩ። እንታይ ትዛረብ እዩ እቲ ኣርእስቲ? ብዘይ ኣርእስቲ ምዝራብ ተራኺብካሲ ብዘይ ኣርእስቲ፣ ኣርእስቲ ክህልወና ኣለዎ። ዕላማ መእከቢ ክህልወና ኣለዎ። ዳሕራይ ናብ ገዛ ከድና ከዓ ነሲ ገለ ኣስተምህሮ ክህልወና ኣለዎ። ፀወታ ገለ ፅቡቅ ኣብ ቦትኡ፣ ምስሓቅ ገለ መንታት፣ ዋዛ ምስ ቁም ነገር ግን ዝበሃል ኣሎ። ስለዚ ምእካብ ታርጌት ክህልወካ ኣለዎ፣ ዕላማ ክህልወካ ኣለዎ፣ ፕሮቶኮል ክህልወካ ኣለዎ። ብድሕሪኡ ክትፃወት ትኽእል ኢኻ። ብድሕሪኡ ከዓ ውጥን ከዓ ክተውፅእ ትኽእል ኣለካ። እትና ንስቲ ዕቁብ ኣለና፣ እንታይ ዕላማና? በዛ ክስቲ እንታይ እንታይ ክንገብር ኢና? ኣሃ፣ ጎራብቲ ክነብፅሕ ኢና። ልክዕ ከምዚኣ ካብ ካልእ ቦታ ክንተኽላ ኢና እንዳበልካ ኢኻ ተዕብዮ ማለት እዩ። እንተዘየሎ ግን ተራኺብካ ቡን ትሰቲ ተኮይንካ፣ ዋላ እውን ኮ ሰባት ብኣውራጃ ዋላ ኮነ ብዓዲ እውን ይእከቡ እዮም። ኣነ ስለምንታይ ትእከቡ ይብሎም እየ። እታ መእከቢቶም ግን ስኒ ከበሮ ወቂዕኻ፣ ደሪፍካ፣ ሳዕስዒኻ ትኸይድ ተኮይንካ፣ ኣነ ኣብ ከምኡ ክእከብ ኣይደልን እየ። ከምኡ ተኮይና ዲስኮ ኣለኒ እንድዩ ማለት ይነግር ጥራይ ዘለኹ ማለት እየ። ስለዚ ስኒ መእከቢ ካብ ሓደ ዓዲ ተኣኪብካስ ኣብ ዓድና ከምዝን ከምዝን ኣሎ፣ ንሕና ከዓ ብከምዝን ከምዝን ሽግራት ኣለና፣ እስኪ ንሕና እዚኣ ጌርናያ ዘለና ሲ ንከምዚ ካ ንጠቀመላ። ስለዚ ውጥንን ዕማማትን ዘይወፅእ ተኮይኑ እንታይ ምእካብካ እሞ እንታይ ትርጉሙ ክብል ማለት እዩ። ስለዚ ሰብ ይተኣከብ፣ ክእከብ ከሎ ግን ዕላማ ዘይብሉ እንተኮይኑ፣ ታርጌት ዘይብሉ እንተኮይኑ፣ ንብላዕ ንስተ ዳንኬራ እንተኮይኑ ደኣ እሞ እዚ ሲ ክሳይ ጥራይ ናይ ስጋ ፍቶት ጥራይ ደኣ እምበር ንኻልእ ኣይኮነን። ስለዚ ዕላማን ታርጌትን ዘለዎ ምእካብ ክንገብር እንከለና፣ ናይ ብሓቂ ከዓኒ ዝዕቀን ውጥን ከዓ ክነውፅእ እንከለና፣ ማለት ሰብ ስኒ ንሕና ሙሉእ ፍራንኮ ዘለናስ ከምዚ ክንበፅሕ ኢና ተልካ ሲ ዘይከውን ነገር እዩ። ትብታ ትብል ትኽእል ኣብ ከባቢና ዘለዉ ስኒ 10 ሰባት ስኒ ክንሕግዝና። ሕጂ ናብ ንባሞስ ሓደ መፂ ነይሩ ኣማኻራይ እዩ። ሕጂ ንዓና ይድወለልና ቴሌፎን ንመዓልቲ ስኒ 30 ይድወለልና። ካብዞም 30 ግን ኣነ ኣርባዕተ ሓሙሽተ የልዕል እየ። ካብኦም ላዕሊ ግን ክልዕል ኣይክእል፣ ዓቕሚ የብለይ። ኣብ ናይ ፕሮፌሽናል ግን ካብ ክልተ ንላዕሊ ኣይልዕሉን እዮም። ምክንያቱ ግዜ ክብዎ እዮም ገሊኦም ማለት እዩ። ለታይ ክብል ደልየ መስለኪ፣ ማይሲ ዓቕምኻ ክትፈልጥ ክትኽእል ኣለካ ማለት እዩ። ስለዚ ትፅቢት ናይ ሰብ ካልእ እዩ፣ እቲ ክትገብሮ ትኽእል ዕማም ከዓኒ ካልእ እዩ። ስለዚ ኣብኡ ካ ክነድህበሉ ክንክእል ኣለና ማለት። ስለዚ ንሰባት ክትሕጉስ ኢልካ ስኒ ዘይግቡር ክትገብር የብልካን፣ ርእስኻ ክትውፅዕ የብልካን፣ ሓዳርካ ክትውፅዕ የብልካን፣ ገለ ክትውፅዕ የብልካን ማለት እዩ። ከምኣ ኮይና ንዓይ ትረኣየኒ ማለት እዩ። ስለዚ ብንእሽቶ ጀምር፣ ዓቢ ሓሳብ ግን ሕሰብ። የቐነለይ ዘርኣይ ሓወይ፣ thank you። እዋ፣ ኣብዛ ትብላ ዘለኻ ሲ ጽቡቕ ኣለኻ። ጓዳካ ተዛሪብናላ ነርና። ብንእሽተይ ነገር ክጅምር ኣለካ ኢልና ተዛሪብናላ ነርና። ኣብ ዝሓለፈ ዲስካሽን፣ I don't know፣ ተዘኪረንኦ ማለት ገለገለ ነጥብታት ከነምፅእ ኢና ኢልና ስኒ ብጣዕሚ ኢምፖርታንት እዩ። ንእሽተይ መበገሲ እያ ተድልየካ። ምክንያቱስ መሰረት ካይሰራሕካስ ገዛ ክትገብር ኣይትኽእልን። ሕጂ ከምኡታት ኣሎ። እዚ ግን ሕጂ እንታይ ኣሎ? ቀፃልነት የብሉን። እቲ ናትና ኣብ ገለገለ ሓንሳ ሓንሳብ ፅቡቅ ትኸይድ ትፀንሕ ምሽ እቲ ቀፃልነት እና የለን። ሕጂ ንሕና ሕጂ ናይ ዲስካሽን ግሩፕ ኣለና እንደሎ ናይ ዝሓለፈ 4 ዓመት ገለ ገይሩ ኸውን እቲ ዲስካሽን ግሩፕ፣ ዝተፈላለየ ወዲ ጓል ገለመለ፣ ኣደ ቆልዑ ዝተፈላለየ እዩ። ግን ምዚ ናይ እቲ ሓንሳ ሓንሳብ ትሪኦ ሲ እቲ ዲቮሽን ሲ የለን። እቲ ሰብ ሲ ቀፃልነት ሲ የብሉን። ገለ ይዕንቅፎ፣ ኣብ ገለ ጠፍእ፣ ትጣፋእ። ሕጂ ሓንሳ ሓንሳ ኣብ ስደት ምስቲ ዘለና ብዙሕ ዋጢት ኣለና ኖ ኣይንፈልጦ ኢና። ሰብ ኣብ ገዝኡ ምስ ተዓፅወ እንታይ ዓይነት ሽግር ኣለዎ? ኣብ ገዝኡ ምስ ተዓፅወ ኣይኮነን ኣብ ርእሱ ምስ ተዓፅወ ከማን ኣብ ውሽጢ ርእሱ እንታይ ፀገም ኣለዎ ክትፈልጥ ኣይትኽእልን ኢኻ። ሰብ ኩሉ ሰብ ጥዑይ ይመስለካ ክትሪኦ ከለካ፣ ግን ኣብ ውሽጡ መዓት መሽጎራጉር ኣለዎ ክኸውን ኖ። ሕጂ ሓንሳ ሓንሳብ ኣነ ከም ኣነ ሕጂ ኣብ መወዳእታ ውሳኔ ዝወሰድክዎ ብትዕግስቲ ነቲ ዝመፃካ ትሕግዞ፣ ፕሮግራማት እናገበርካ ካልኣይ ፕሮግራማት ናይ ምስራዕ። I think እቲኦም ኦርጋናይዝ ዝገብሩ ሰባት ካብ ሰለስተ ሰብ ንላዕሊ ሳይድልዩን እዮም። እቲ ካልእ ሰብ ተሳታፊ እምበር፣ I think ከምዚ ዝበልካያስ ብዙሕ ሰብ ብሓንሳብ ኣይከውንን እዩ። ሰለስተ ሰብ እንድሕር ቪዥነሪ ኣለካ፣ ፅቡቅ ቪዥን እንተለካ፣ ናበይ ክትወስዶ ደሊኻ ኣለካ ነቲ ኮሚኒቲ፣ እንታይ ዓይነት ትምህርቲ፣ ኣበይ ናይ ምዕባለ፣ እተን ደቂ ኣንስትዮ እንታይ ክፈልጣ ኣለወን፣ እንታይ ኣገዳስነት ኣብ ህይወተን፣ ንቕሓት እዩ ዘድልየን ዘሎ። እቲ ኣነ ዝርድኦ ዝዓበየ ዘድልየን ዘሎ ነናትና ደቂ ኣንስትዮ ከም ደቂ ኣንስትዮ ንቕሓት የድልየን ኣሎ። ዋላ እቶም ደቂ ተባዕትዮ እውን ንቕሓት የድልዮም ኣሎ። ብዛዕባ ደቂ ኣንስትዮ ስለ ንዛረብ ዘለና ሎም መዓንቲ። ሕጅስ I think ኣብ ንቕሓት ዝተመርኮሰ ውሕዳት ሰባት ሰለስተ ኮንክን ወላ ሰለስተ ኮይነን እንድሕር ጀሚረን ወስኒ ኣብፅሕ ካልኣይ ኮላይ ምስ ኣውስኻ ኣቢልኻ ኣብነታውያን ዝኾና ደቂ ኣንስትዮ ኣለዋ። ወላ በይነን ከለዋ ሰብኣይ ዘይብለን ከለዋ ሰለስተ ቆልዑት ገለ ሒዘን ስኒ ትምህርቲ ከይደን፣ እንግሊሽ ተማሂረን ኢሶል ከይድ ድሕሪ ኢሶል ናብ ክሳይ ዩኒቨርሲቲ ኣትየንሲ ወይ ኣካውንታንት ወይ ገለ መለ ወይ ነርሲን ወይ ገለ ተመሪቐን ደቀን ደዕብያ ኣለዋ። ብጣዕሚ በላሕቲ ደቂ ኣንስትዮ። እሶም እውን ከም ኣብነት እናምፃኻ ኣብ ወርክሾፕ እናገበርካ ንዐን ነተን ኣንስቲ ወሪደን ኣብ ትሕቲአን ኣብ ጫመአን ኮይነን ከዕልለአን ክዛረበን ድሕር ክኢለን፣ እዚ እውን ለውጢ ከምፃለን ነተን ደቂ ኣንስትዮ ነተን ኣሕዋትና ይኽእል እዩ። ምክንያቱ ዋው እዚኣ ከማን ዝገበረቶ ኣነ እውን ክገብር ይኽእል እየ ኢለን ተስፋታት ክገብራሲ እኽእላይ ዝብል ኣተሓሳስባ እውን ኣለኒ። ከይሕዘኩም ካልእ ሕቶ ተሎ ማለት። ፅቡቅ እዩ። ምናልባሽ ኣብዛ ዝበልካያ ክውስኸልካሲ ናይ ብሓቂ ፅቡቅ ዘረባ ኢኻ ተዛሪብካ። ንዓይ እውን ከእርማ ማለት እዩ። ብዛዕባ ኮሚኒቲ ትገብር ባይዘወይ ሕማቅ ኩነታት ስለ ዘለካ ዘይኮንካ ሽግራት ስለ ዘሎ ገለ ኣይኮነን። እንታይ ደኣኒ ናብ ዝበለፀ ዳይሬክሽን ንክትበፅሕ እዩ። ከምዚ ሕጂ ኩሉ ግዜ ሽግራት ገለ ስለ ዘሎ ንብል እንድያ፣ ናብ ዝበለፀ ንክንበፅሕ እዩ። ስለዚ ከዓ ንስኻ ክትጠቕሶ ፀኒሕካ ብዙሓት ደቂ ኣንስትዮ ኣለዋ። እዚ ሕጂ ትምህርተን ድየን ሓዳረን ድየን ደቀን ድየን እና ዝብዛዕ ዘብፅሓሲ ሙልቲታክስ ዝኾና ማለት እዩ። ብዙሕ ነገር ዘበርክታስ ኣለዋ ማለት እዩ። ሕጂ ዋላ ከበን ተበዝሓ ኢኻ እዚ ኮሚኒቲ ዘድልየና። ስለምንታይ? መመሊሱ ክቕፅል፣ መመሊሱ ክዓቢ፣ መመሊሱ ከዓኒ ክግለፅ እቲ ነገራት። ዳሕራይ ከዓኒ ምናልባሽ ከዓ ንድሕሪት ከዓ ገፅና ከዓ ምእንቲ ንኸይንምለስ እንዳወሰኽና ምእንቲ ክንከይድ ማለት እዩ። ድሕሪ ሰለስተ ሰሙን ገለ እውን ክልተ ደቂ ኣንስትዮ ዓዲምና ኣለና። እታ ሓንቲ ክልተ ቆልዑ ኣለዋ፣ እታ ሓንቲ እውን ሓንቲ ቆልዓ ኣላታ። እታ ሓንቲ እናተምሃረት ኮላ ሕጂ ማለት እዩ፣ ናይ ሞያ እናተምሃረት ኮላ ቆልዓ፣ እታ ሓንቲ ከዓኒ እንዳሰርሐት ኮላ ሕጂ እዚታት ማለት እዩ። ክልቲአን ሲ ከነሪአን ደሊና ማለት እዩ። ለምንታይ? እቲ ኮሚኒቲ ማለት እኮ ዋላ እዚ ሜድያ ገለ ንጥቀመሉስ እቲ ሕብረተሰብካስ ትገልፆ ማለት እዩ። ዳሕራይ ከዓኒ don't tell me success, I wanna hear also your struggle። ምክንያቱ ኣነስ ናይ ሰብ ዓወት ጥራይ ኮንኩን ክሰምዕ ደልየ ዘሎ፣ ናቱ ስትራግል እውን ስኒ የገድሰኒ እዩ። ናቱ ቃልሲ ብኸመይ ናብኡ በፂሑ። ምክንያቱ እቲ ዓወት ስኒ ኦኬ ሰብ ዓወት ጥራይ ተነጊርኒ ሲ ክኣትዋ እየ፣ ግን እቲ ቃልሲ ተዘይነጊሩኒ ከመይ ገይሩ ናብ ዝበፅሐ ከንሰሕብ እየ ማለት እዩ። እዚኣስ ንዓይ ትኸውን እያ ክብል እየ ማለት እያ። ስለዚ ናይ ብሓቂ እቲ ዓወት ናይ ገሊኦም ክትርኢ ግን ከዓ ናብኡ ንክመፁ ስኒ እንታይ መሰናኽል ኣጋጢምዎም ክትብል ከለካ ፅቡቅ። ሕጂ ንኣብነት ንዓና ንከምኡ ቡን ትሃውስ ዘጋጠመና መሰናኽል ብዙሕ እዩ። ንኣብነት ኣብዛ ሕጂ ወርሒ ንግልፅነት ማለት እዩ፣ ቅድሚ ወርሒ ኦፊስናስ ክዕፆ እዩ ተሓሲቡ ነይሩ ማለት እዩ። ለምንታይ? ዓቕሚ ነበረና፣ ገንዘብ ኣይነበረና፣ ክንከፍሎ ይንኽእል ኢና ማለት እዩ። እቲ ዝመፀና ገንዘብ ናይ ብሕጂ ገዛ፣ ምክንያቱ ኩንትራት ወዲና፣ እታ ኩንትራት ንኸፍላ ነበርናስ ናይ 2004 ስለ ዝኾነ እቲ ኩንትራትና ኣዝዩ ሕሱር ነይሩ። ሕጂ ግን ሓድሽ ኮንትራት ክንሕዝ ተኮይና፣ ናብ ካልእ ክነናዲ ተኮይና ስኒ ክልተ ዕፅፊ ሰለስተ ዕፅፊ ኮይኑ ማለት እዩ። ካበይ የምፃእ ገንዘብ? ሓደ። ዳሕራይ ከዓኒ ገለ ካብቲ ሽግር ናይ ኮሚኒቲ ንኸይምስረት እቶም ዝምስርቱ ሲ እንታይ ይበሃሉ መስለካ? በቲ ሕብረተሰብ ጥቕሚ ኣለዎም ኮይኑ እምበር ካብ ምንታይ ተበጊሶም ሲ ይምስርቱ ብሉኻ። እዋ ኣታ ባህልና እኮ ሰናይ ምግባር፣ ሕብረት ምግባር፣ ዝጥርንፍ ነገር ምግባር ሲ ባህልና ምዃኑ ተረሲዑ ሲ ገለ ጥቕሚ እንተዘይህልዎም ስኒ ኣይገብሩን ብሉኻ። ሕጂ ማህፀን ኣብ ዙም ኣለኹም እምበር ገለ ተትገብሩ ከዓ ካልእ ክመፅእ ማለት ግን ማህፀን ስኒ ግዜኹም ሰዊኹም ካብ ዝተፈላለየ ቦታ ተኣኻኺብኩም ኣለኹም ማለት እዩ። ትፈርዩ ኣለኹም። ኣነ ሕጂ ኣብ ማህፀን ብዙሕ ተስፋታት ኣለኒ ማለት እዩ። ድሮን ሕጂ ከምዚ ዝኾንኩም ሲ ድሕሪ ቁሩብ ሲ እንታይ ክትኾኑ ኢኹም ዝብል ሕቶ ኣለኒ። ፅቡቅ ነገር ማለት እዩ። ናበይ ክበፅሕ ከም ዝኽእል ማለት እዩ። ዝተፈላለየ ፕሮጀክታት ስኒ ክዓቢ ከም ዝኽእል። ሓደ ኣብ ዝተፈላለየ ሃገራት ኣለኹም። ካብ ዝተፈላለየ ሃገራት ብምህላውኩም ናይ ዝተፈላለየ ሃገራት ፀጋታት ትቀባበሉ ኣለኹም ማለት እዮም። ስለዚ ሲ ናብ ዓቢ ነገር ክበፅሕ ይኽእል እዩ። ግን ብምንታይ ኢኹም ጀሚርኩማ? ብፅቡቅ ሓቅና ኢኹም ጀሚርኩማ። ኣነ እዚኣ ዝፈልጥ ስለምንታይ? ኣቦኡ ስለ ዝሓለፍኩ ማለት እዩ። ካልእ ሰብ ግን ንኻልእ ከሽርፎ ይኽእል እዩ። ስለዚ ማሕበራት እውን ንኸይዓብያ ሓደ ካብቲ ዝሰናኸለን ይስርሕዎ ሰብ ጥቕሚ እንዲዮም ይብሉኻ ማለት እዮም። እቲ ኣገልግሎት ይቕበልዎ እዮም። ኢዶም ንኸይዋስኡ ግን ከምዚ ንስኻ ትጥቀመሉ ዘለኻ ገይሮም ተዝወስኻ። ሕጂ ንሕና ሲ ናትና መሰናኸል ሕጂ ሲ ክንደይ ዓመት ገዛ ተፈቲሑ ኡቡንቱ ተባሂሉ ሲ ኣብዛ ወርሒ 10 ወርሒ 2 ዕለት 15 ክትዕፀ እያ ነይራ እታ ገዛ። ግን ኣጋጣሚ ካልእ ከምዚ ናይ ኢቫንጌሊ-፣ ናይ ፕሮቴስታንት ቤተክርስትያን ብዛዕባና ዝሰምዕዎ፣ ብዛዕባ ኣብ ክብሪ ሰብ ዘለና፣ ብዛዕባ ኣብ ጀርመን ዘለና ርድኢት ዴሞክራሲያዊ ኣተሓሳስባ ምስ ረኣዩ ባዕሎም ደዊሎም ሲ ከምዚ ገዛ ኣለና፣ ንዓኻትኩም ከዓ ክንሕስረልኩም ኢና ኢሎምና ማለት እዩ። እቲ ገንዘብ፣ እቲ ገዛ። ስለዚ ከም ባጀትና ሪኦም ሲ ንዓና እቲ ገዛ ሂቦምና ማለት እዩ። ስለዚ ስራሕ እቲ ሽምናስ ቁሩብ ስለ ዝሰጎመ ፀኒሑ እምበር ክንዕፆ ምስ ተዓፀና ነርና ማለት እዩ። ገሊኦም እውን ምናልባሽ እውን ዝሕጎሱ ሰባት እውን ክህልዉ ነይሮም ክህልዉ እዮም። እዞም እዚኦም ጥቀሙሉ እዮም ነይሮም፣ ሕጂ ደኣ ገለ ብሉኻ ማለት እዮም። እቲ ንህቦ ኣበርክቶ ዘይኮነ ዝርእዩ ሲ ካልእ ነገራት ይሓስቡ ማለት እዩ። እዚ እውን ሓደ ካብቲ ዕንቅፋት እዩ ማለት እዩ። ዋላ እውን ደቂ ኣንስትዮ እንተጀሚሮም እውን ሲ ናበየን ክበፅሓ ደልየን እዚአን ከዓ ፌሚኒስት እየን ገለ ክበሃል እውን ይከኣል ማለት እዩ። ኣብ ክንዲ እቲ ፖዘቲቭ ነገር ትርኢ፣ ኣውንታዊ ነገር ትርኢ፣ እንታይ ይህብ ኣለዋ፣ እንታይ ሰብሲ ብኡስ እንታይ ይጥቀም ኣሎ ኣብ ክንዲ ትርኢ፣ እቲ ናትካ ሕማቕ ኣተሓሳስባስ ኣብቲ ፕሮጀክት ወይ ድማ ኣብቲ ትካል ተንፀባርቆ ማለት እዩ። ካብዚ ከዓ ንሕና ናይ ብሓቂ ክንፍወስ ክንክእል ኣለና። ኩሉ ግዜ ሃቐነና ሲ ዝተዓረየ ክኸውን ኣለዎ። ድሕሪ ዝኾነ ገረብ ወይ ከዓ ድሕሪ ዝኾነ መንደቕ ስኒ ሰይጣን ወይ ክፉእ ነገር ዘይኮና ክንሓስብ ዘለና ሲ ፅቡቅ ነገር ክህሉ ኣለዎ ኢልናስ ክንሓስብ ክንክእል ኣለና። እዚ ከዓ ባህልና ስለዝኾነ ፅቡቅ ምግባር፣ ሰናይ ነገር ምግባር ማለት እዩ። ዋው፣ ናይ ብሓቂ ልበይ ከማን ተንኪፍካ ንትዘራረብካ እቲ ቀንዲ ሽግራት ኮይኑ ዘሎ እውን ንሱ እዩ። ገና ሰብ ካይጀመረ ከም ዝብሎ ዘለካ ይጥቀም ኣሎ፣ ድግፍ ኣሎ ዘይኮነስ ይጥቀም ኣሎ። ናይ ብሓቂ፣ እዚ ከዓ ከምዚ ዘርኣይ ሓውና ክብሎ ዝፀንሐ ሕብረተሰብና ሓደ ካብቲ ክንገድፎን ክንዛረቦን ዘይብልና እዩ። ሓደ ሰብ ሕብረተሰብ ክሕግዝ እየ ኢሉ ተበገሰ ድሌት ስለ ዘለዎ፣ ፍቅሪ ስለ ዘለዎ ወይ ከዓ ወላዲ እንድሕር ኮይኑ ራእይ ንውላዱ ክኸውን ስለ ዝብገስ ማለት እዩ። So የቐንየልና። ናይ ብሓቂ፣ ናይ ብሓቂ። ምናልባት ሓንቲ ኣብነት ክውስኸልኪ፣ ሓደ ዶክተር ሲ ዋላ እኮ እንተትኽፈል ነይሩ ሓደ ኮሚኒቲ ሲ እንዳ ዶክተር ከይድካ ስንኻ ሕክመካነ ስንኻ ሕኪምካ ኣሎ ግን ከፊልካ ኣሎ ማለት እዩ። ከምኡ ከማን ዋላ ሓደ ማሕበር ሲ ይብለኩ ኣለኹ። ፅቡቅ ነገር ተሓጊዝካ ተኸፊልካ እውን ወይ ከዓ ካብ መንግስቲ ተኸፊሉ ሲ ኖርማል ከማን ሲ ተሓጊዝካ ኣለካ ስንኻ ዕሪካ ኣሎ ክትብል እኮ ትኽእል ኢኻ። ግን ሰብ ሲ ማዕረ ከምኡ ይጥወ ኮይኑ ማለት። ስለዚ ናይ ብሓቂ ወይ ሃይማኖት ይርእዩ ወይ ኣውራጃ ይረአ፣ ዓዲ ይረአ፣ ገለ ይረአ። ካብዚታት ክንወፅእ ክንክእል ኣለና። ሰብ ክንርኢ ኣለና። እቲ ሰብ ዘህቦ ዘሎ ኣበርክቶ ክንርኢ ኣለና። ክንፍትሾ እውን የብልናን። ሰብ እንታይ እዩ ገለ ዘይኮነ ሲ እታ ዝህባ ኣበርክቶ ስኒ ትሪኣ ትቕበላ ደስ ኣይበለትካን ትገድፋ ማለት እዩ። ስለዚ ከምዚ ዓይነት ግርህነት ናይ ብሓቂ የድልየና ኣሎ። ከምኡ እንተዘይኮነ ከዓኒ ነንሕድሕድና ክንባላዕ ኢና። ዘዝመፀ ኦርጋናይዜሽን፣ ዘዝመፀ ትካል፣ ዘዝመፀ ኢኒሻቲቭ፣ ዘዝመፀ ዋላ ሰብ ሓሳብ ዘምፀ ኩሉ ግዜ ርእሱ ርእሱ ጭፍጭፍ ኮይና ሓደ እውን ዓንቶ እውን እንታይ ድል ሰብ መሲ ደኺመ ኢሉ ማለት እዩ። ብዙሓት ከዓ ዝደኸሙ እኮ መንጎና ኣለዉ። ክንደይ ግዜኦም ሰዓታቶም ዝሃቡ ማይ ስኒ ሰናይ ነገር ምግባር ስኒ ኣዲክት ዝነበሩ ንኸምኡ ንሕግዙ ሲ ድሕሪ ክንደይ ግን ስኒ ጠዋዕ ዝበሉ ስኒ ኣብ ገዞም ተዓፂፎም ዝደቀሱ ክንደይ ሰባት ኣሕዋት ኣለውና ማለት እዩ። ናይ ብሓቂ፣ ናይ ብሓቂ። ኣቶ ታደሰ፣ ኣብዚኣ ናይ ዘርኣይ ሓውና እስከ እንታይ ትብሉ? ብቐረባ እውን ካብ ቀደም ኣትሒዝኩም ኣብ ስደት ስለ ዝነበርኩም ሲ ናይ ቀደምን ዘሎን ናይ ሕጅን ዘሎን ስለ ትፈልጡ ማለት እዩ። ዝውሳኽ ሕቶታት የብሉ። ናይ ዘርኣይ ብፍላይ እቲ ቀንዲ ዝህቦ ዘሎ ግን እታ ምኽሪ ብዛዕባ ደቂ ኣንስትዮ እንዲ ብዛዕባ እቲ ምምስረት ናይ ማሕበረኮም ወይ ማሕበር ናይ ደቂ ኣንስትዮ። ሕጂ እታ ዓባይ ነገር ዝብላ ዘሎ ዓቢ ነገር ሕሰብ ብንእሽተይ ከዓ ጀምር። እዚኣ እታ ቀንዲ ኣገዳሲት ንሕና እውን ከም ሰባት ከም ኤርትራ ሙሉእ ዓቢ ነገር ኢና እንደሊ ማለት እዩ። ኣብ ዘርሀዋ ዓዲ ወይ ካብዞም ኣብ ዘለና ንመሃሮ እንታይ እዩ? ዓቢ ነገር ይሓስቦ ብንእሽተይ ነገር ይጅምር። ገሊኦም ሓደ ሰብ ይጅምር። ሓደ ሰብ ይጅምር። ጸጋ ኣለዎ። ካብኡ እንታይ ይገብር? ዓቕሙ ይፈልጥ እዩ። ሽዑ ምስ ሰባት ከዓ ርክብ ይገብር ማለት እዩ። ሌላ ይገብር። እታ ኔትወርክ ዝበላ ንሳ ክትህልወካ ኣለዋ ናይ ግድነት ማለት እዩ። ብዘይ ትሰርሕ እያ። ኣብ ዓድና እንተኮይኑ ወዲ ሓወቦኻ ወዲ ሓትነኻ ገለ ኢኻ ክትደሊ። ኣብዚ ግን ንስኻ ዓቕሚ ኣለካ፣ ጸጋ ኣለካ፣ ንኻልእ ከማኻ ዝኣመሰለ ትደሊ። ክልተ ሰለስተ ሰብ ኮይንካ ክትጅምር ትኽእል። ዓቕሚ ኣለካ፣ ጸጋ ኣለካ፣ በዚኣ ትጅምር ብቁኑዕ መንፈስ። ከምዛ ዘርኣይ ደጋጊሙ ዝብላ ዘሎ፣ ንስኻ ጥራይ ብጽቡቕ መንፈስ በቲ ትገብሮ ተኣማሚንካ ተበገስ። ሰብ ክብለካ ድዩ ይበልካ፣ ንስኻ ጥራይ ኣብ ውሽጥኻ ብጽቡቕ ተበገስ። ከምዚ ሕጂ መጨረሻ ንጥቕሞም እዮም ዝኾኑ ትበሃል ኢኻ። ንስኻ ግን ዘገድሰካ እንታይ? ንስኻ ጥራይ ንነብስኻ የእሚንካ ብጽቡቕ ነገር ኣነ ናብዚ ዕላማ እዚ ክበጽሕ ንቕድሚት ከምዛ ዝብላ ዘሎ ንሓደ ክልተ ሰለስተ ሰብ ክሕግዝ እየ ኢልካ ጥራይ ተበገስ ማለት እዩ። ሽዑ እቲ ሰብ እውን ክመጽእ እኳ እዩ፣ እቲ ትቦ ጥቕሚ ይጥቀመሉ እዩ ከምዛ ዝበሎ። እቶም ብነጻ ዘገልግሉ ዘለዉ ሰባት እኮ እቶም ዝሕገዙ ብነጻ ኢኻ ትሕግዘና ዘለኻ እሞ ኣይተርጉመልና እኮ ኣይብሉኻን። ይቕበልዎ እዮም፣ ነቲ ጸጋ ናትካ ሓገዝ ይቕበልዎ እዮም። ስለዚ ንስኻ ጥራይ ካብ ሰባት እውን የቐንየለይ ከይተጸበኻ፣ ኣይድልየካን እዩ የቐንየለይ ከይተጸበኻ፣ የቐንየለይ ክብለካ ይብሉን ሰብ። ምክንያቱ የቐንየለይ ክትበሃል ኣይኮንካን ትሰርሕ ዘለኻ። እንተ ደኣ የቐንየለይ ክትበሃል ንኻልእ ኮይኑ ኣይትበገስ። የስ፣ ኣርባዕተ ነጥቢ። ኣነ ሕጂ ወስኸልካ ታደሰ ሓወይ፣ ትርጉም ናይ ኡቡንቱ ሰናይ ነገር ምግባር ገለ ነገር ብዘይ ምጽባይ። ሰናይ ነገር ምግባር ናይ እቲ ትርጉም ናይ ኡቡንቱ ካልኻ ሰናይ ነገር ምግባር ብዘይ ገለ ነገር ምጽባይ። ጽቡቕ፣ ሰናይ ነገር ምግባር ብዘይ ገለ ነገር ምጽባይ። እዚኣ ኸዓ እቲ ናይ ወለንታ ስራሕካ እዚኣ እያ። ስለዚ ሕጂ እውን እዘን ደቂ ኣንስትዮ ከምዛ ሲሳይ ዝበለቶ ብዙሓት ዓቕሚ ዘለክን ኣለኽን ኣብ ኩሉ ማለት እዩ። ኣብ ሙሉእ ኤውሮጳ ሲ ብዙሓት ዓቕሚ ዘለወን ደቂ ኣንስትዮ ኣለዋ። ይገርመካ እዩ፣ ንቕድሚት ክወፃ ደኣ ኣለን ዘይከኣላ እምበር ኣብ ቅድሚት ክወፃ ከለዋ ብጣዕሚ ይገርመካ እዩ። ግን እቲ ፀቕጢ ስለ ዘሎ እዩ እቲ ፀገም፣ እቲ ዕድል ስለ ዘይሃብናየን እዩ ፀገም ማለት እምበር ዓቕሚ ኣለወን። ስለዚ እዚኣ ዓባይ መደብ ኢኻ ተቕርብ ዘለኻ። ብኸምዚ ክጅምራ ኣለወን። ሕጂ ካብ ምዝራብ ጥራይ ክትብገስ ኣለካ። ክንደይ ኣስተምህሮ ከወሃብ እዩ፣ ክንደይ ኣማኸርቲ ንፅውዕ፣ ክንደይ ብዙሓት ንፅውዕ፣ ግን ኣብ ግብሪ እንተ ደኣ ዘይውዕል ኮይኑ ሲ እንታይ እሞ ትርጉም ዘሎ? ስለዚ ዋላ በቶም ዘላትካ ተመክሮ ንስኻ ትብገስ ንቕድሚት ማለት እዩ። ትጋገ ዲኻ ወግን ጥራይ ንቕድሚት ንብገስ። እዚኣ ዓባይ ነገር ካባኻ ወሲድና ኣለና ማለት እዩ። እዚኣ እታ ቀንዲ ኣገዳሲ ከምዛ ዝበልካያ ኣነ ኣብ 77 ኣብ ስደት መፅእ፣ ኣብ 78 ኣብ ኤውሮጳ ኣለኹ፣ ካብ 83 ክሳብ 90 ኣብ ጀርመን ኣለኹ ማለት እዩ። ዋላ ኣብ ሆላንድ ምስ መፃና ፈፂሙ ስትብሎ ዘለካ ሓገዝ ፈፂሙ ኣይነበረን። ከምዚ ናይ ሕጂ ዕድላት ዝትርጉመልና ሰብ ከማን ኣይነበረን። ኣሽንኳይ ዶ ሓበሬታ ሂቦም፣ ከም ጸጋ ሂቦም ተምሃሮ ክብሉና ስርሑ ክብሉና ፈፂሙ ኣይነበረን፣ ኣይነበረን። ስለዚ እቲ ጸጋታት ክትሪኦ ከለካ ኣነ ክሪኦ ከለኩ ሕጂ ይዓቢ ብዝበለፀ ካ እንታይ እቲ ፅቡቅ ኣብ ግዜና ከምቲ ዝበልካዮ ንሕና ንዓድና ጥራይ ኢና ንሓስብ ነርና። ኣብቲ ዘለናዮ እውን ናትና ኢልና ኣይተቐበልናዮን። ሓደ ናይ ቋንቋ ፀገም ኣሎ፣ ካልእ እውን ኩሉ ኣተሓሳስባና ናብ ዓድና ጥራይ። ከምኡ ስለ ዝኾና ከምቲ ዝበልካዮ ነቲ መፃኢ ወለዶ ዘፅናሕናልኩም ነገር የለን። ሕጂ ግን ንስኻትኩም መፂኹም ከምዚ ንስኻን ናትኩም ወለዶ ሓደ ፀጋ ኣለኩም፣ ቋንቋ ከኢልኩም ኣለኹም፣ ናይ ግድነት ቋንቋ ክትሎም ዘለካ ግድነት ማለት ስለ ዘለካ ክትሎም ዘለካ ክትራኸብ ኣለካ ምስ ሰብ ክትላለ ኣለካ። ኣባኻ ጥራይ ዘይኮነ ከዓ ኣብቲ ሕብረተሰብ ክትኣቱ ኣለካ። ኣብ ጀርመን ኣብ ዓዲ እንግሊዝ ተደኣ ስደተኛ ተቐቢሎምኻ ሲ ኣብቲ ሕብረተሰብ ኣቲኻ ንኽትዋሳእ እዩ ማለት እዩ። ተማሂርካ ሰሪሕካ እውን ቀረፅ ንመንግስቲ እንግሊዝ ንኽትከፍል እዩ። ንሳቶም እቲ ዝገብርዎ ወፃኢታት ከም ድሌቶም ንሱ እዩ ኣብቲ ሕብረተሰብ ክትኣቱ። ስለዚ እዚ ኩላትና ስራሕ ክንገብሮ ኣለና። ካልእ እውን መሻርክቲ ክንደሊ ኣለና። ኣንተ ወይ ኣምፂእካ ሕጂ ትማሊ ዝሕዝን ኣብ ሃምበርግ ጀርመን ኣጋጢሙ ዘሎ ማለት እዩ። ቅድሚ ዝሓለፈ ክልተ ወርሒ ኣብ ሓደ ወርሒ ሰለስተ ኣጋጢሙ ኢልና ብዙሕ ህዝቢ ይሓዝን ነይሩ። ቅድሚ እውን የጋጥምኒ። ኣብዚ ዝመፀ ግን እንታይ ኮይንና ኣለና ዝረኣየኒ ዘሎ ንሓዝን እሞ ክንዲ ተራኺብካ ግን እንታይ ንግበር? ትማሊ ነይረ ዌብሳይታት ወፅእ ዩቲዩብ ከፊቶም እውን ኣቃልሕዎ። ኣንቱም ሰባት ኣቃልሕዎ። እንታይ ከተቃልሕዎ? ወረግ ሽሙ ንገሩ ተባሂሉ። ናይ ብሓቂ እዩ ዘሕዝነካ ኣብ ምንታይ ወዲቕና ከም ዘለና። ክንዲ የሕዚኑ እኳ እንታይ ንግበር ኢልካ ተኣኪብካ ብማሕበረሰብ ወይ እተን ደቂ ኣንስትዮ ዝያዳ ወይ ንሕና እውን ብሓፈሻ ማለት እዩ፣ ክንዲ ተኣኪብና እንታይ ንግበር ንብል፣ ብዩቲብ ወፂኦም በጃኹም ሰብ ዩቲብ ዘርግሕዎ። ንምንታይ? ንምንታይ ኢኻ ሸር ትገብሮም? ሽሞም ከዓ ኣይትንገሩ፣ ቤተሰቦም ዘይፈልጡ። ስለምንታይ ኢኻ ሸር ትገብሮም? ኣብ ምንታይ ወዲቕና ከም ዘለና ክቡራት ኣሕዋት? ሕጂ እዚ ከም ሕብረተሰብ ናይ ብሓቂ ወዲቕና ኣለና። ኣብ ምንታይ ወዲቕና ኣለና? ስለዚ ነዚ ኢኻ እተን ደቂ ኣንስትዮ ከምታ ዝበልካ እቲ ጸገም ትርዶ እታ ኣደ እያ፣ እታ ጓል ኣንስተይቲ። እዚ ከዓ እታ ማሕበር ናይ ግድነት ክቆም ኣለወን። ከምዚ ርእስተ ክዛረባ ከለን ማለት እዩ። ኣብቲ ዘሎ ኣብ ጀርመን ድዩ ኣብ ዓዲ እንግሊዝ ኣጋጢሙ እተን ደቂ ኣንስትዮ ተኣኪበን እዚ ጸገም እዚ የጋጥመና ኣሎ ኢለን ከምታ ዝገለጽካ ከም ማሕበር ተቆይመን ከምዚ ጸገም የጋጥመና ኣሎ፣ እንታይ እሞ ዘድልየክን? ሓበሬታ ዝህብ ከድልየና እዩ፣ ሓኪም ከድልየና እዩ፣ ናይ ስነ ኣእምሮ ክኢላ ከድልየና እዩ፣ ህዝብና ከም ዝወድቕ ይወድቕ ኣሎ እንተ ኢለን እተን ደቂ ኣንስትዮ ብማሕበር፣ እተን ማሕበራት ሓገዝ እዮም ክሰዱለን። ጀርመናውያን እዮም ክለኣኹለን ወይ ትካላት እዩ ወይ ምሁራት ደቂ ኣንስትዮ እንተ ደኣ ሃልየን ናይ ስነ ኣእምሮ ናይ ገለ ክኢላታት ይግበረሉ ወይ ከዓ ፍሉይ እውን ሰብ ይፍለየለን ማለት እዩ። ቀጻሊ ዝከታተል ዋላ ቤት ጽሕፈት እውን ክዋኸሉ እዮም ኣብ ከተማኻ ከም ጸገም ከየጋጥም ወይ ንሓደ 6 ወርሒ ብዛዕባ እዚ ጥራይ ኣስተምህሮ ንክትህብ ንኩላትና ማለት እዩ። እዚ መንእሰይ ወሪዱ ዘሎ የጋጥም ስለ ዘሎ ብውሕዱ ብማሕበር ደረጃ ሓቲትካ ይፍቀደካ እያ ጥራይ ክትሓትት ኣለካ። ስለዚ ናብ ከምኡ ገጽና እውን ክንከይድ ኣለና። ስለዚ እዚ ቀሊል ነገር ኣይኮነን ዝኸይድ ዘሎ። ብፍላይ እቲ ምጥርናፍ ናይ ደቂ ኣንስትዮ ማሕበር እውን ነዚ እዩ ኣገዳስነቱ። ከምታ ዝበልካ ብውሕድ ክጅመር ይኽእል እዩ። ክልተ ሰለስተ እንተ ተበጊሰን ጸገም ኣይኮነን። ጥራይ እቲ ካልእ እውን ክስዕብ ይኽእል እዩ። እታ ሌላ የለን። እቲ ጸጋ ናይቲ ሃገር ክንጥቀመሉ ኣለና እሞ እቲ ኣካይዳና ከም ማሕበረሰብ እውን ተኣኪብና ጥራይ ከምቲ ዝበልካዮ ንዕላል ንገለ ዘይኮነ እንታይ ክንገብር ማለት እዩ። ብዙሓት ክኢላታት ኣለዋ ደቂ ኣንስትዮ መዓት ክእለት ዘለወን ኣብ ማህፀን ጥራይ ምስ መጻ ኳነ ብዙሓት ኣብቲ መደባት ርኢኻዮ ትኸውን ብዙሕ ዓቕሚ ዘለወን ደቂ ኣንስትዮ ኣለዋ ብዝለዓለ ደረጃ። ስለዚ ነዚኣተን ዕድል ንሃበን፣ ዕድል ንሃበን፣ ኣጆኽን ንበል። ናተን ዕብየት ናይቲ ሕብረተሰብ ዕብየት ምዃኑ እቶም ደቂ ተባዕትዮ ክንኣምን ኣለና። ሓንቲ ጓል ኣንስተይቲ እንተ ደኣ ልዒላ መፅያ ንሕና ክንሕጎስ እዩ ዘለና። ክንጎታ ዘይኮነ ናይ ሓንቲ ጓል ኣንስተይቲ ዕብየት ከምቲ ዝበልካ ናይቲ ሕብረተሰብ ዕብየት ስለ ዝኾነ ንዓ ኣጆኺ ክንብላ ኣለና እምበር እዚ ሞራል ምውዳእ ገለ ጥቕሚ ኣለወን ከምዚ ኢለን ዝበሃል ድሑር ነገር እንተ ደኣ መፅዩ ኣብ ልዕሊ እቲ ዘለወን መሊሰን እየን ዝተሃገብራ ማለት እዩ። እሞ ግን ከም ሕቶ ብዙሕ ሕቶ እኳ ኣይሓሰብኩን፣ ግን ካብቲ ተመኩሮኻ ኣብ ጀርመን ኣለኻ፣ ካልኦት ደቂ ኣንስትዮ ናይ ካልኦት ሃገራት ኣፍሪካውያን ክኾና ከላ ወይ ካልኦት ስደተኛታት ደቂ ሶርያ ክኾኑ ይኽእሉ፣ ደቂ ዒራቅ ሲ ዝተፈላለዩ ስደተኛታት መፂኦም ኣብ ጀርመን ብከምዚ ደረጃ ማሕበር መስሪተን ዝተዓወታ ደቂ ኣንስትዮ ክንመሃረለን ንኽእል ኣብነታውያን ክኾና ዝኽእላ እንተ ደኣ ሃልየን እንተጠቕሰልና ሽዑ ካብቲ ናታተን ኣብነት ወሲደን እውን ክብገሳ ይኽእላ እሞ ብግብሪ ኣብ ጭቡጥ ነገር ዝበፅሓ ወይ ዝተዓወታ እንተ ደኣ ሃልየን። ኣለዉ ናይ ደቂ ኣንስትዮ ብፍላይ ከዓኒ ኣብ ከምዚ ዘቤታዊ ዓመት ዘድሃበ ኣብ በዓል በርሊን ገለ ሪኢ ኣለኹ። ግን ብመንግስታዊ ደረጃ እዩ ዝተተሓገዛ እየን ዳርጋ መብዛሕተን። ከምዚ ብፍላይ ኣብቲ ናይ ዘቤታዊ ዓመፅ ናይ ኤርትራውያን ገና ኣይተፈለጠን እዩ ዘሎ። ካብ ዝሕዝን ኮኒ ብኣቨሬጅ ተመፂኻ እቲ ዝበዝሕ ናይ ኤርትራውያን ይኾን እዩ ዘሎ። ግን ዘይተገለፀ እዩ እስካብ ሕጂ ኣብ መንግስቲ ይፈልጦን እዩ ዘሎ። ንዑ ከዓ ከፍልጦ ኢሉ ከዓ ዝተሰ ትካል ከዓ የለን ኣብ ጀርመን። ሕጂ እቲ ኮሚኒቲ ዝበልኮ እኮ ዓንዶ እሱ እዩ ማለት። እቲ ኮሚኒቲ ምፍጣር ነቲ ዘለካ ኮሚኒቲ ምጥንካር ጥራይ ኣይኮነን። እንታይ ደኣኒ ነቲ ኣብ ከተማኻ ዘለዋ ኮሚኒቲታት እውን ኔትወርኪንግ ዝገብር እዩ። ንዓኻ ከዓ ነቲ ሕብረተሰብ ከዓ ዝውክል እዩ ሓደ። ካልኣይ ከዓኒ ነቲ መንግስቲ ከዓኒ ኣብ ቅድሚ መንግስታት ከዓ ዝውክለካ እዩ ማለት እዩ። ኣብ ቅድሚ ናይ ከተማ ክኾን ይኽእል እዩ፣ ናይ ኣውራጃ ክኾን ይኽእል እዩ፣ ናይ ሃገር ከዓ ክኾን ይኽእል እዩ። ኣብዚ ዘለናዮ ናብ ጀርመን ክውክለካ እውን ይኽእል እዩ። ኣብ ክንዳኻ ከዓኒ ክዛረብ ይኽእል እዩ። ክዛረብ ጥራይ ዘይኮነ ከዓ ክጠልብ እውን ይኽእል እዩ፣ ክነቅፍ ይኽእል እዩ፣ ክምጉት ከዓኒ ይኽእል እዩ። ለምንታይ ኮሚኒቲ ዝበልኮ እዚ ጥንካሬ ማለት እዩ። ምክንያቱ ኮሚኒቲ ማለት ከዓኒ መንግስቲ ነቲ ህዝቢ ተደልይዎ ሲ ኣፍ ደገ ክረኽቦ ተደልዩ ሲ በብሓደ ክረኽቦ ኣይክእልን። ስለዚ ናብ ኮሚኒቲ ክመፅእ መን ኣሎ ናይ ህዝቢ ኤርትራ ዝውክል ኢሉ እዩ ዝሓትት ማለት እዩ። ኣይ ናይ ኦርጋናይዜሽን ኣሎ ዝብል ማለት እዩ። ስጋብ ሕጂ ባይዘወይ የብልናን ማለት እዩ። ስለምንታይ ኣብነት ክብል ክእል እየ፣ ከምዚ ሕጂ ብዛዕባ ኤምባሲ ኣሎ ዶ የለን ገለ እውን እሱ ይኮነን ኣርእስተይ፣ ግን ዳርጋ ጀርመን ስኒ የለን ኢሎም እዮም ዝዓፅዎ። ንኤርትራ ዋና ናምት ሓደ ተመይቱ ወይ ኣብ ገለ ጠፊኡ ተተረኪቡ እዚ ሃሰስ ክብሉ እዮም ዝውዕሉ። መን ኣሎ ክንሓቶ ንኽእል እዮም ዝብሉ። ብቤተክርስትያን ደረጃ የለን፣ ብኮሚኒቲ ደረጃ የለን፣ ብመንግስቲ ደረጃ እውን የለን ማለት እዩ። እዚ ከም ሓፈሻዊ ይዛረቦ ዘለኹ፣ ግን ዚሮ ይኮንኩን ዘለኹ። የለን ተበልኩስ የፀብቕ፣ ይገልፆ እቲ ክስታይ ማለት እዩ። ምክንያቱ ክንዲ ዝኣክል ሕብረተሰብ መዓት ኢና ዘለና ኣብ ጀርመን። ክንዲ ዝኣክል ሰባት ዳርጋ ካብ 70ታት ጀሚሩ ኣሎ ናብ ጀርመን ምእታው። ስጋብ ሕጂ ሓንቲ ኣብ ፍራንክፈርት ስኒ ሓንቲ ማሕበር የላን ናይ ግላ ገዛ ዘለዋ። ክልተ ኣለዋ፣ ናተን ባር ኣለወን ብሽም ቻሪቲ፣ ግን ኣገልግሎት ኣይግበረለን እዩ። እንታይ ደኣኒ ተኻርየን ስኒ ንኻል ነገር እየን ዝኾና ማለት እዩ። ምክንያቱ ቻሪቲ ከዓኒ ከካረይ ስለ ዝመሰል ዘለዎ ማለት እዩ። እታ ሓንቲ ዘላ ክትዕፆ ከማን ዳርጋ ዝነበረት እዛ ናትና እያ ዘላ ብለኩም ኣለኹ ማለት እየ። ዘይፈልጦ እውን ክህሉ ይኽእል እዩ፣ ተነጊሮምና ፅቡቕ ነይሩ ማለት እዩ። ሕጂ እዚ እዩ እቲ ክስታይ። ስለዚ ናይ ደቂ ኣንስትዮ ኣለዋ ንዝብል ኣለዋ፣ ግን ብዛዕባን ፅቡቕ መፅናዕቲ ገይረ ዝገበርክዎ ነገር የብለይን ማለት እዩ። ነተን ደቂ ኣንስትዮ ዓቕሚ ዘለወን ክብለን ዝደሊ ሓደ ነገር እዩ። ኣሽሓት ክስዕባኽን፣ 30 ክስዕባኽን፣ 10 ክስዕባኽን ኣይትፀበያ። ናትክን ክእለት፣ ናትክን ኣባኽን ዘሎ ራእይ ወይ ድማ ሓሳብ ንክትገልፃ ሰባት ኣይትፀበያ። ክልተ ሰለስተ ተኮይንክን እኹላት ኢኽን። ብክልተ ሰለስተ ዝጅምር ከማን ይፅብቕ ካብ ብ30 ብ40 ዝጅምር። ለምንታይ? ዋና ነገሩ ከም ወነንትን ከም ዲክታቶራት ኣይትኹናን። ስለምንታይ? ኮሚኒቲ ዲሞክራሲ እዩ ዘላማምደካ። ስለዚ ብክልተ ጀሚሩ ግን ቀስ ብቀስ እቲ ራእይ ቀስ ብቀስ እናተዋላደ ናብ ካልእ እናለሓመ ይኸይድ እሞኒ ሓቢርክን ከዓኒ ክትሰርሓ ትኽእላ ኢኽን። ሕጂ ኣብዚ እዋን እዚ ከዓ ናይ ብሓቂ ማለት እዩ፣ እዞም ናይ ዩቱብ ዝበልካዮ እዚ ኣቃልዕዋ ናብ ፌስቡክ ሽሙ ውፅዎ ገለ መለ፣ ስለምንታይ ሽሙ ወፅእ? ብሕጊ ኮኒ ጀርመን ስኒ ናይ ኩሉ መሰል ስጋብ ኣብ ፍርዲ ቤት ዝቐርብ ከም በደለኛኻ ኮይኑ ዝፅዋዕ ስኒ ናይታ ሙሉ ሙሉ ሽም ኣይዝርግሓን እዩ። ስለምንታይ? መሰልን ክብርን ዋላ ገበበኛ ተኾንካ ስኒ ክብሪ ኣለካ፣ ዋላ ገበን ግበር ስኒ ክብሪ ኣለካ። ክብርኻ ስኒ ብፅቡቕ ምግባርካን ብሕማቕ ምግባርካን ዝጎድልን ዝምላእን ኣይኮነን። ምስ ግብርኻ ኣይተሓዝን እዩ ክብርኻ። ምስ መሰልካ ክተሓዝ ይከኣል እዩ። ንኣብነት መሰሉ ናይ ናፅነት ክተሓዝ ይኽእል እዩ። ክብሩ ግን ኣይትንከፍን እዩ። ክብሩስ ኣይትንከፍን እዩ፣ ፈፂሙ እዩ ዘይትንከፍ ናይ ሓደ ሰብ ማለት እዩ። ስለዚ እዞም ሰባት እዚኣቶም ከ ኣብ ከምዚ ገበን ምስ ተገበረስ ክልተ ሰብ ግዳያት እዮም። ንሱ ባዕሉ ገበን ብምግባሩ፣ ንሳ ከዓ ኣብ ልዕሊ ከዓኒ ገበን ብምፍፃማ ማለት እዩ። ስለዚ ኣብዚ እንታይ እዩ ፅቡቕ ሼር ምግባሩ ብሓፂሩ? እንታይ ኢና ንሕናስ ናብ ካሊእ ኢና ክንሰግር ዘለና? እንታይ ኢና ክንሰግር ዘለና? እንታይ ንግበር? እዚ ነውሪ ኣብ ልዕለና በፂሑ ኣሎ። ኦኬ፣ ነውሪ በፂሑ ኣሎ እሞ ሕጂ ከ ንሕና ስቕ ኢልና ክዳንና ክንቀድድ፣ እወ ኣነ ኤርትራዊ እንዳበልና ክንቁዝም ወይስ እዚ ስደት እዚ እውን ብኣና ኣይኮነ ጀሚሩ ዘሎ፣ ዝፀንሐ እዩ፣ ክንብድሆ ኣለና፣ ከነውግዶ ኣለና። ኣብ ኣሕዋትና ከምዚ ዓይነት ገበን ክድገም የብሉን ኢልና ዲና ጨሪሕና ክንብገስ ዘለና፣ ውጥናት ከነውፅ ዘለናስ ወይስ ኒ ሼር ጌርካ ንዑሲ ምቁዛም ጥራይ ማለት እዩ? ኣሕዋትና ኮኒ ኣንስትና ኣዋልድና ስኒ ሰብኣየን ስኒ ካራ ሒዙ ምናልባሽ ከይኣቱ ኢለን እኮ ዝፈርሓ እኮ በዓት እየን ዘለዋ። ንኩለን ዋላ ነቶም ጥዑያት ሰብኡተን ስኒ ናብ ምፍራሕ እኮ በፂሐ። ስለምንታይ? ስለ ዝበዝሐ። ካልኣይ ከዓ ምስቲ ሜድያ ከዓኒ ስለ ዝተውዓውዐ። ብክልተ ነገር፣ ሓደ እቲ ከምኡ ስለ ዝበዝሐ፣ ካልኣይ ከዓኒ ብሜድያ ከዓኒ ስለ ዝተራወፀ፣ እሞ ከዓኒ መፍትሒ ከዓ ንግበር ዝብል ከዓ ስለ ዘየለ፣ እዘን ሰባት እዚኣተን ብዙሓት ዝፈርሓ ኣለዋ። ስለዚ በዚ ስኒ ክርድኣና ክኽእል ኣለዎ። እዞም ሼር ሼር ትብሉ ዘለዉ ስኒ ሼር ኣይኮነን ዘድልየና ዘሎ፣ እንታይ ደኣኒ ኩላትና ሕማምና ፈሊጥና ስኒ ገለ ክነበርክት ማለት እዩ። ካልእ ድማ ሕጂ ናይ ብሓቂ ዝፍትኖ ነዚ ህዝቢ ገለ ክልተ ዋልስ መፅየን ነዚ ሽግር ንምፍታሕ ስኒ ሓደ ፕሮጀክት ሓሲብና ኣለና። እዚ ፕሮጀክት ንክንፍፅሞ ድማ ምናልባሽ ከምዚ 2000 ኣድሊና፣ 3000 ኣድሊና ኣሎ። ምክንያቱ ዌብሳይት ክንሰርሕ ደሊና ኣለና፣ ሊፍሌት ክንዘርግሕ ደሊና ኣለና፣ ሰለስተ መዓልቲ ከዓ ሰሚናር ከነዳሉ ኣለና ኢለን እንተዝመፃና ነርናን ፅቡቅ ጌርካ ፕሮጀክት ዲስክሪፕሽን እንተዘውፃ ነረን፣ 3000 እንተዝብላ ነረን ስኒ ክንደይ ሰብ ምስ ወፈይ ነይሮም? ወላ ሓደ ምስ ወፈይ ነይሮም። ምክንያቱ ንሕናስ ኣብቲ ስራሕ ክንርከብ ኣይንኽእል ኢና ዘለና። ኣብ ዘረባን ኣብ ዘረባ ምብታን ጥራይ ንርከብ ዘለና፣ ኣብቲ ስራሕ ኣይንርከብን። ሓደ ነገር ሽግር ንኸየጋጥም ኢልና ኣይንውፍን ኢና። ሬሳ ክብሪ ኣለዎ። ሬሳ ዓንቶ እንታይ ኢለ ነይረ? ሰብ ብሂወት ክውለድ ከሎ ክቡር እዩ፣ ክመውት ከሎ ከዓኒ ክቡር ኢለኩም ኣለኹ። ሬሳ ናብ ኤርትራ ንምስዳድ ወይ ናብ ገለ ንምቕባር ገንዘብ ንወፅእ ኢና። ፕሮጀክት ከምኡ ምእንቲ ከይጋጠም፣ ሰባት ምእንቲ ብሕውየት ንክነብሩ፣ ሕብረተሰብ ምእንቲ ክሓዊ ግን ወፊ ተትበሃል ነርና ኣይንወፊና ማለት እዩ። ባዕሎም ይግበሮ እንታይ ሞ ተሓሲቦ ባዕሉ ይግበሮ ይብለካ ማለት እዩ። ተረዲእኩም ኣሎ እቲ ሓሳበይ? ስለምንታይ ንሕና ስኒ ኣብቲ ኣውራ ነገር ነድህብ ኣይኮነ። ስለዚ ሬሳ ሲ ምስ መተሲ ኣብ ኩሉ ክቕበር ይኽእል እዩ። ክቡር እዩ ሬሳ። ግን ናይዞም ዘለዉ ብሂወት ዘለዉ ኣሕዋትና ግን ከምዚ ዘለዉ ኮይኖም ክነብሩ ግቡእ ኣይኮነን። ንሕና ብሕፅረት ገንዘብ ወይ ከይብሉን ኢልካ ምግባር ስኒ ጌጋ እዩ። ሕጂ ኣብ ንሕና ሲ ገዛ ምሽ ከይዕፆ ኢልናስ ከነዋፅእ ደሊና ነርና። ኣዋፅእ ክንብሎም ስለምንታይ ንሕና ኣነ እኮ ኣብኡ ይድቅስ ኣሎኒ፣ ኣነ እኮ ነይ ደቀይ ኣብኡ ገና እኮ ይማኸሩሉ እኮ ኣለዎ። ንህዝብና ንገብሮ ዘለና ግን ገንዘብ ኣዋፅእ ክብልስ ኣይክእልን ነይረ። ገንዘብ ኣዋፅኡ ክብል ኣይክእልን እየ። ስለምንታይ ሲ ብዙሓት ካልእ ክሽርፍዋ እዮም። ብዙሕ ከም ትሽረፍ ዝፈልጥ እየ ማለት እዩ። ምናልባሽ ሕጂ ሶሪ ከማ ክብለኩም፣ ገለ ስለ ምስ ትግራይ ዝሕውስና ማለት እዩ። ትግራይ ተሰዓረ ኮይና ዳዳ እሞኒ ገንዘብኩም ዘይተዋሃብኩም ክብሉና እዮም። ንይቕሬታ ከምኡ ማይስ እቲ ግልፅነት እየ ዝዛረበኩም ዘለኹ፣ ግልፅነት እየ ዝዛረብ ዘለኹ ማለት እዩ። ያ ከምኡ ምስ በሉና ማለት እዩ። ስለዚ ስኒ፣ እቲ ገዛ ከይዕፆስ ንዕባ ነዋፅ እንተንበሃል ነርና ምእንቲ ሰባት ኣብኣ ከፅልሉ ኣብኣ ምእንቲ ክንዓቢ። ንሕና እኮ ብዙሕ ነገር ስራሕ ዘይንሰርሕ ዘለና፣ ቴሌፎን እውን እኮ ብዙሕ ዘይንቕበል ዘለና እኮኒ ሕፅረት ናይ ዓቕሚ ሰብ ስለ ዘለና ኢና እምበር ክንሕግዝ ስለ ዘለና ኣይኮና ይኮን እኮ። ሓሳባት እኮ ኣሎ፣ ውጥናት እኮ ኣሎ፣ ግን ንዑ ባጀት የድልየካ እዩ። ምናልባሽ ከዓ ክነፅራ ማሕፀን ከዓ ክትበፅሖ ትኽእል ከዓኒ ከም ኣብነት ክበኩ ማለት እዩ። ነዊሕና ጌርና ከም ንጅምር ሕጂ ድሮን ክልተ ሰራሕተኛ ኣለውና ማለት እዩ ዝቆፅሩ። ክልተ ሰራሕተኛ ኣለውና በዛ ናይ ደቂ ኣንስትዮ ፕሮጀክት ክልተ ሰራሕተኛ ኣለውና። ንመዓልታዊ 5 ሰዓት ዝቆፀሩ ማለት እዮም። እዚ እውን ንዓና ሓደ ክስታይ እዩ፣ ሓደ ስጉምቲ እዩ። ሓደ ኦርጋናይዜሽን ገዛ ክህልዎ ክልተ ሰለስተ ሰራሕተኛ ከፍሪ እንከሎ እዚ ንዓና ሓደ ስጉምቲ እዩ። ንኾርዓሉ ከዓ ናይ ሓንቲ ኤርትራውያን ኦርጋናይዜሽን ኣብ ሓደ ቦታ ካብ ሃይማኖትን ካብ ፖለቲካን ነፃ ንኩሉ እተገልግል ንኩሉ ተፀልል እሞ ከዓኒ ምስ መንግስቲ ፍራንኮትካ ኢህን ሚህን ትበሃል ብዛዕባ ኤርትራውያን ትዛረብ ክትኸውን ከለኻ ንዓኻ ሲኒ ዋው ተስፋ እባ ኣለና ትብል ማለት እዩ። ከምዚ ንሕና ክንዓቢ ከዓ እባ ንኽእል ኢና፣ ካልእ ከዓ እባ ክንገብር ንኽእል ኢና ትብል ማለት እዩ። ስለዚ ኣብዛ እዋን እዚኣ ክልተ ሰባት ብኸምኡ ሓደ ካብ ሚኒጆ ማለት እዩ ከምዚ 10 ሰዓት ኣብ ሰሙን ክንቆፅር ክኢልና ኣለና ማለት እዩ። እዚ ሕጂ ግን ማለት እዩ ምናልባት ገሊኦም ሰባት ሕጂ ንግልፅነት እየ ዝዛረቦ ዘለኹ እዚ እሞ እዚኦም ክፈሉ እዮም ክብሉ ካኽእሉ እዮም። ንሕና ግን ትበፂሕናዮ ዘለና ስኒ ናይ ደቂ ኣንስትዮ ፕሮጀክታት ክንገብር ንደሊ፣ ናይ መንእሰያት ክንገብር ንደሊ። ስለዚ እዚ ሃጓፍ ኣብ ክንዲ ዝርዩ ንምንታይ ኣብ ዝርዩ ክልተ እኮ ክፈሉ ክልተ ሰራሕተኛ እኮ ኣለዎም ብሉካ ማለት እዩ። ኖ ኖ መዓት ዝስራሕ ስራሕ ኣሎ። ከምዚ መዓት ክሕረስ ዘለዎ ሲ ኣሎ። ስለምንታይ ሽግር ናይ ሕብረተሰብና ኣዝዩ ብዙሕ ተዝኾነ ምስኣ ምናልባሽ ሕጂ ኣብነት እዞም ኦርጋናይዜሽን ሲ እዞም ናይ ቤተክርስትያን ማለት እዩ እንታይ ከ ኢሎምና ሲ፣ ሓንቲ ገዛ ኣሪኦምና እዛ ገዛ ክትካረዋ ደልዩ ኢኹም ኢሎምና። ኣጋጣሚ ኸ ካልእ ሰለስተ የብልናን ገንዘብ ግን ሓሳባት ኣሎ። እቲ ሓሳባት ከዓ ካብ ምንታይ ዝበፅሐ ገዛ ብዙሓት መንእሰያት ሽግር ኣሎ ኣብ ጀርመን ማለት እዩ ፍራንክፈርት። ከመይ ጌርና ንሕናስ ገዛ ተኻሪናስ ነካርዮ ነቶም ሰባት ምእንቲ ባዕሎም ጸለምቲ ብምዃኖም ስራሕ ብዘይምብሎም ገለገለ ዝኣብዮም እንተኮይኖም ተኻሪኻ ምክራይ ዝብል ሓሳብ ማለት እዩ። ስለዚ ኣነ እንታይ እየ ክመክር ዘለኒ ንኩሎም ኤርትራውያን ኣብ ብዙሕ ቦታ ዘለኹም ሲ ንኣሕዋትኩም ክትሕግዙ ተደሊኹም ሲ መገድታት ኣሎ። ጥራይ ተኣከቡ፣ ሓሳባት ክፍልፍል እዩ፣ ክመፃልኩም እዩ። ዋላ እውን ባዕልኻትኩም ተኻሪኹም ምክራይ እውን ኣብ ዝኾነ ይኹን ቦታ ሕጂ ዳመስዲ ኣብ ሆላንድ ኣለኻ ሓሙሽተ ሰባት፣ ትምስርትዋ ተኻሪኹም ተካሪ ምክንያቱ ሽግር ብገለ ኢኻ ክትፈትሖ ትኽእል። ምክንያቱ ሽግር እንተሎስ ከመይ ጌርና ንፈትሖ ነቲ ሽግር ሲ መይስና ሽግር ኣይንወስኸሉ ባ ኣይትበል እንታይ ደኣ ከመይ ጌርና ንፈትሓ። ሶ ሶሉሽን ኦሪየንትድ ክንከውን ፕሮጀክት ኦሪየንትድ ሶሉሽን ኦሪየንትድ ክንከውን ከለና እቲ ዝበለፀ እዩ ማለት እዩ። ከምዚ ጌርና ኢና ክንሰርሕ። ስለዚ እቲ ናይ ህዝብና ከምዚ ኣሉታ ከዓኒ ክሕዘና የብሉ። ንሕና ሲ ኣነስ ከምዝን ከምዝን ኢሎም ብዛዕባይ ዝኹሪ ዝኾይነ ዝስማዓኒ እንተኮይኑ፣ ባዚ እንታይ ዝበሃል እዚ፣ ልብኻ ዝሓብጥ እንተኮይንካ ስኒ ባዕልኻ ጌና ኣይተረዳእካን ኣሎ። እስኻ ካብ መጀመርቱ ንሕብረተሰብካ ተተበግስካ ሲ ስለምንታይ ኣሉታ ካብ ሕብረተሰብ ካብ ገለ ሰባት ዝመፅእ ሲ ንዓኻ ይሕመካ? ንዑ ኢኻ እኮ ክትሕግዞ ደሊኻ ዘለኻ። ስለዚ ኩሉ ግዜ ኣብ ጎኑ ኩን። ከምዚ ከምዚ ኢሉኒ እንድዩ ብዛዕባና ከምዚ እንድዮም ዝዛረቡ፣ ከምዚ ገይሮም ሓንኪሎምና ኣይትበል። ስለዚ ኢኻ ክትሕግዞም ዘለካ። ምክንያቱ ጌና ኣይበሰሉን ኣለዉ። ንስኻ ድማ ካብ መጀመርቱ ከም ማሕበር ነቶም ዘይበሰሉ ሕብረተሰብ ብሱላት ንክትገብሮም እዚ እዩ ስራሕኻ። ጭርሖ ገይረ። ዘለካ፣ ዘርኣይ ሓውና፣ very passionate ናይ ብሓቂ ብስምዒት ኢኻ ነዚ ኣብ ሕብረተሰብካ ወይ ከዓ ምግልጋል ፍቕሪ ዘለካ። እሞ ቴሌፎን ኣለና፣ ሓውና ርእይቶኻ ወይ ሕቶኻ ኣቕርበልና። ሶሪ ነዊሕ ሒዝናካ። ሄሎ። ፅቡቅ፣ ፅቡቅ ክንሰንበት ፀኒሕና። Thank you ሓው ዘርኣይ። ኣነ ምናልባት ምትብባዕ ጥራሕ እየ ክህብ ማለት እዩ። ብዕምቀት ውሽጡ እንታይ ፎርም ኣሰራርሓ ኣለዎ ንመደብ ማህፀን ኣይፈልጦን። ተኸታታላይ ዳርጋ ካብ ዝብገስ ማለት እዩ። ዋላ እኳ ኩሉ ሓሙስ እንተዘይተሳተፍኩ እንተዘይጠዓመኒ ኣትሊስት ብድሕሪት ይሰምዖ እየ ድሓር ማለት ነቲ ዝሓለፈኒ። ስለዚ ኣሰራርሓ ዘለዎ ንውልቀ ሰብ ኣብ ግዳይ ዘይእቱ ዝተፈላለዩ ክኢላታት ዘምፅእ ዋላ እውን ሊደርሽፕ ኮርስ ክመሃር ከለኹ ሲ ሓደ ብሩኽ ከምዚ ከማኹም ሊደርሽፕ ኮርስ ንብልና ነይሩ። እንታይ ማለት እዩ ገለ ኣብነት ኣይነበረና። ድሓር ዳህሳስ ሶሻል ሚድያ ሰርች ክንከብር ምስ ከድናስ ነዚኣ ረኺባ ኣነ ቁሩብ ንውልቀ ሰብ ኣብ ግምት ኣእትያ ትሰርሕ ማለት እዩ። ንደገ ዘይተውፅእ ኣትሊስት ሲ ንብልፅግና ንምዕባለ ንሰብኣውነት እሞ ውሕስነት ናይ ውልቀ ሰባት ትሕሉ ማለት እዩ። ብዓቕማ እውን ከምዛ ዝረኣኽዋ ዝተፈላለዩ ክኢላታት ተምፅእ ማለት እዩ። ናይ ገዛ ክኸውን ይኽእል፣ ናይ ስራሕ ክኸውን ይኽእል፣ ድሓር ሽግር ክኸውን ይኽእል፣ ዝተፈላለዩ በቃ ሞያውያን ሪአ ኣለኹ። ብፍላይ ኣብ ሕክምና ማለት ዝተፈላለዩ ሞያውያን የምፅእ ዛሲ። ስለዚ ትሰርሑ ኣለኹም ብዙሓት በቃ ኣብ ሊደርሽፕ ኮርስ ገለ ንምሃር ሲ ኦልሬዲ እውን ንግምግሞ ኣለና ማለት እዩ። ራፖርት ብግቡእ ኣይገበርኩን፣ ብግቡእ እውን ስለ ዘይፈልጠኩም ከም ተኸታታላይ ጥራሕ ስለ ዝኾንኩ፣ ግን ሃሰስ ኢለ በቃ ስራሕ ተባሂሉ ብዙሕ ናይ ሶሻል ሚድያ ተኸታታሊ ኣይኮንኩን። ምስ መፅናዕቲ ግበር ምስ ተባሃልኩ ግን ካብተን ብሉፃት ማለት እዩ ቀንዲ ዝነበራተን ሕቶስ በቃ ሰብ ማእከል ዝገበረ ድዩ ወይስ ኣብ ሓደጋ ንውልቀ ሰብ ዝእቱ እዩ ዝብል ዓቢ ሕቶ ስለ ዝነበረ በቃ ንውልቀ ሰብ ኣብ ሓደጋ ዘይእቱ ጥራሕ መክሰብ ዘለዎ ማለት እዩ። ከምኡ እዩ ነይሩ ማለት እዩ። ስለዚ ክቕፅል ዘለዎ ይረአ እዩ። በቃ ፅቡቅ እዩ ማለት እዩ። ንምትብባዕ እዩ ማለት እዩ። ምትብባዕ ጥራሕ ዘይኮነ ኣፍልጦ እውን ስለ ዘድልየኩም ሞራል እውን ስለ ዘድልየኩም ማለት እዩ። ካልእ ኣብዚ ናይ ደቂ ኣንስትዮ ምዃን ብፍላይ ደቂ ኣንስትዮ ዝብል ብፍላይ ሕጂ ምስዚ ኮርስ ናይ ሊደርሽፕ ክወስድ ከለኹ ኣነ እቲ ባህላዊ ክውንነት በቃ ነቲ ሰብኣውነትናስ ወሲድዎ እንድዩ፣ ወሲድዎ። ስለዚ ሰብኣይ ዶ ኣባታዊ ዶ ገለ ዝብል ኣለና። ዋላ እንተማዕበልና እውን እቶም ኣወዳት ማለት እየ ሕጂ ወይ ደቂ ተባዕትዮ ኣብቲ ገዛ ንገብሮ ዓመፅ እንተወሓደ ዘይምክፋል ስራሕ ናይቲ ስድራ ቤት ኣለና እዩ። ስለዚ ትውፃዕ እያ። ኣብዚ ኤውሮጳ ሰብ ማለት ኣብዚ ምዕብል ዓለም ሰብ ሰብኣይ ክሓርስ ኣይውዕልን እዩ። ኩላህና ንሓርስ ንውዕል፣ ንሳ ትወፍር፣ ንሕና ነውፍር። ገዛ ምስ ኣተና ግን ዝያዳ ትቕፅል ንሳ እያ። ስለዚ ሞራሊ ድሓር ኣብ ሶሻል ሚድያ ወይ ኣብ ካልእ ክትነጥፍ ብካልእ ኣዘራርባ ሲ ነቶም ቆልዑ እውን ናብ ሓደጋ ምውዳቕ ስለ ዝኾነ ቆይ እስከ ወላ ነዞም ክልተ ቆልዑ ወይ ነዚ ሓደ ቆልዓ ከዕቢ ዝብል ልቦና ይሕዛ ዘሎ ኮይኑ ይስማዓኒ። ስለዚ ተሳታፍነት ኣብ ውሽጢ ገዛ ምስ በዓል ቤትና፣ ምስ ሓፍትና፣ ምስ ኣዴና ንገብሮ እቶም ኣወዳት ኣውቶማቲካሊ ንጓል ኣንስተይቲ ንደገ ከውፅኣ እዩ ማለት እዩ። ናታ ብቕዓት ሞያስ ኣለዋ እዩ፣ ናይ ምሓዝ ብቕዓት ኣለዋ እዩ። ምናልባት ናይ ዘረባ የብላን፣ ምክንያቱ ከምዚ ከማና ክትዛረብ ትውዕል ስለ ዘየላ ማለት እዩ። ብሓፈሻ እየ ዝብል ዘለኹ። ስለዚ እቲ ናትና ብቕዓት፣ እቲ ናትና መኽሰብና ምፍላጥ፣ እቲ ምሕጋዝ ኣብ ገዛ ግን ነዚ ትብልዎ ዘለኹም ንቕድሚት ክደፍኦ እዩ። ስለዚ ንሕና ኢና መኽሰብና ክንርኢ ዘለና፣ ንሕና ኢና ኣብ ገዛ ክንሕግዝ ዘለና፣ ንሕና ኢና ማለተይሲ ነፃ ግዜ ቁሩብ ክንባ ዘለና ማለት እዩ። ከም ርእይቶ ከዓ ዘድልየን ደቂ ኣንስትዮ ባዕለን ክብላ ከለዋ እንተዘይመላእናለን ፅቡቅ እዩ ኣብቲ ዘድልየን ማለት እዩ። ምስማዕ ክንላመድ። ንኣብነት እዚ ማህፀን ሲ በቃ ብሓፈሻ ከም ስም ክትሪኦ ከለካ ናተን ዝዓብለለ ናይ ደቂ ኣንስትዮ ዝዓብለለ እዩ ዝመስል፣ ግን ብደቂ ኣንስትዮ ስለ ንወፅእ፣ በደ ስለ ንወፅእ ንኩላህና ኦልሬዲ ሓቆፍቲ ምዃነን ሲ እዚ ገዛ ባዕሉ ምስክር እዩ ማለት እዩ። በቃ ብዙሓት ኣወዳት ንዛረብ ኢና፣ ርእይቶ ይህብ እየ ኣነ ወላ ኩሉ ግዜ ማለት እዩ፣ ወላ ብዙሓት ማለት እዩ። ሕጂ ብተፈጥሮ ናፅነት ኣለወን ንሰን፣ ንሕና ንናፅነት በቃ ንሓርነት ገለ ክንበቕዖ ግን ነን ዓወት እዩ ኣውቶማቲካሊ ማለት እዩ። ጓል ኣንስተይቲ ክሪኦ ከለኹ ዕዉት በቃ ቁኑዕ ሰብኣይ እንተሎ ኣገዳሲ ኣይኮነን ካልእ በቃ ኣየገድሳን እዩ ማለት እዩ። ዕዉት ኮይኑ ሰብኣይ ክኸይድ ትደሊ እያ። ንሕና ከዓ ዕውቲ ኮይና ክትከይድ ክንደሊ ክንበቕዐሉ ኣለና እየ ዝብል። የቐኒየለይ ማለት እዩ። Thank you። የቐኒየልና ሓውና፣ ናይ ብሓቂ ክብረት ሃበልና፣ ልቢ ነመስግነካ። የቐኒየልና። Thank you። ያ ደስ ድብል ዘራይ ሓውና። ከምዚ ኩልኩም ክትብልዋ ዝፀናሕኩም ሲ ዋላ ካብ ብንእሽተይ እንተጀመራ ደቂ ኣንስትዮ ሕጋዊ ንኸልብስኦ ሲ እንታይን ከማልኣ ዘለወን፣ እንታይ ኢኻ ክትገብር ዘለካ? ብፍላይ ከዓ ኣብ ዝኾነ ኦርጋናይዜሽን ወይ ከዓ ማሕበረኮም ክትጅምር ከለካ ሲ ሕጋዊ ክኸውን ከሎ እውን ተሰማሚዕካ ተረዳዲእካ እቲ መንግስቲ እውን ብዓቢኡ ፈሊጥዎ ክሕግዘካ ስለ ዝኽእል ኣብ ካልእ ደረጃ እውን ከብፅሓካ ስለ ዝኽእል። So ነተን ክብግሳ ነዚ ሰሚዐን ኦኬ እዚ ራእይን ሓሳብን ነይርኒ እሞ ክገብር እኮ ክእል እየ ምስተን ዝቐርበን መሓዝተይ ንዝበላ ደቂ ኣንስትዮ ሲ እንታይ እየን ክገብራ ዘለዋን ንቀፃልነት ንክህልዎ ነቲ ማሕበረኮም? ሕጂ ኣብ ጀርመን ኣብነት ኮይኑ ኣብ ናይ ዓዲ እንግሊዝ ቁሩብ ቅድሚ ሕጂ ንካልእ ሰብ ክሕግዞ ድልየ ፈቲነ ነይረ፣ ረሲዐያ እየ። ስለዚ ብዙሕ ክዛረብ ኣይክእልን እየ። ግን ኣብ ዝኾነ ሃገር ኣሎ። ጀርመን ባይ ዘ ወይ ሓንቲ ካብተን መጀመርታ ግዜ ኣብ ሙሉእ ዓለም እዚ ቻሪቲ ዝብል ነገር ዘተኣታተወቶ ከም ምስ መንግስቲ እተሓዝ ጀርመን እያ። ልዕሊ 300,000 ኣድልየን ገለ ቻሪቲ ኣለዋ ጀርመን ባዕላ። ጀርመናውያን ኣዝዮም ካብቶም ካብ ንሓዎም ሓፍቶም ክሕግዙ ሲ ኣብ ቮለንቲር ኮይኖም ኣብ ቻሪቲ ክሕግዙ እዮም ግዜኦም ዝሕልፉ ማለት እዩ። ገሊኦም ኣብ ናይ ርግቢት፣ ገሊኦም ኣብ ናይ ገዛ፣ ገሊኦም ኣብ ዝተፈላለየ መቸም። ሕጂ ግን ከዓ ብዙሓት ካብ ሰብኣዊ መሰልካ ደስ ይብለካ። ሕጂ ማሕበር ክትገብር ተደሊኻ ምስቲ ናይ ዘላ ሃገር ምስቲ ዘሎ ሃገር ሕጊ ይተሓሓዝ እዩ ማለት እዩ። ምስቲ ናቶም ቅዋም ይተሓዝ፣ ምስቲ ናይ ሓፈሻዊ ዘሎ ትካላት ከዓኒ ካብቲ ቅዋም ተበጊሱ ናብ ታሕቲ ከዓኒ ይተሓሓዝ እዩ ማለት እዩ። ንኣብነት ኣብ ናይ መንእሰያት ትሰርሕ ተኮይንካ፣ ኣብ ናይ ደቂ ኣንስትዮ ዓበይቲ ዝደሓበ ተኮይኑ፣ ብፍላይ ኣብ ናይ ደቂ ኣንስትዮ ቆልዑን መንእሰያት እንተኮይኑ እውን ትርር ይብል ማለት እዩ። ስለዚ ብዙሕ ነገር ኣሎ ክትሓልፎ ዘለካ ማለት እዩ። ስለዚ ኣብቲ ንተውፅኦ ንድፊ ወይ ከዓ ዛትሱም ንብሎ ንኣብነት ንሕና እንታይ ብእንግሊሽ እንታይ ትብልዋ ዝኾነት ማሕበረሰብ ናይ ግሊ ኣለዋ ተቐርቦ ናብ መንግስቲ ኣለዋ፣ ናይ ግሊ ኣሎ ንዓ ትሕዞ ከንሕና ዕላማና ራእይና ገለ ዝበሃል ኣሎ። ሚሽን ስቴትመንት እቲ ናይ ግሊ እቲ ዓላማ ናይቲ ማሕበር መስለኒ ሓቀይ። ናብ መንግስቲ ዝኣቱ ግን ኣሎ ሽሙ ረሲዐዮ። ንሕና ዛትሱም ኢና ንብሎ ቅዋም ማለት እዩ። ናይታ ቅዋም ማይሲ ቅዋም ማለት እዩ። ዳሓር ብሓፂሩ ምስ ናታቶም ሕግን ገለን ዝተሓዝ ንሕና ዕላማና ኮንስቲቱሽን። የስ ያ ንሱ ማለት እዩ። ናብቲ መንግስቲ ዝኣትሎ ማለት ሕጂ ንኣብነት ኣብ ጀርመን ናይ ግድን ሸውዓተ ሰብ ክትኸውን ኣለካ ተዋሓደ፣ ዲሞክራሲያዊ ኣካይዳ ንክኸውን ምእንቲ ተዋሓደ ሸውዓተ ሰብ ብሓንሳብ ክትሓብር ኣለካ። ንኣብነት እቶም ሸውዓተ ሰብ ኮኑ ዋላ ሰለስተ ጥራይ ተኾንካ እቶም ኣርባዕተ እውን ክትረኽቦም ትኽእል ኢኻ። ንዓኻ ዝፈልጡኻ ዝኣምኑኻ ሓሳብካ ዕላማኻ ሲ ምስኦም ኮንካ እውን ክትሰርሕ ትኽእል ኢኻ። ምክንያቱ ግን ኦፊሻሊ ግን ሸውዓተ ናይ ግድን እዩ። ካልእ እውን ኣሎ ብዘይ ከምኡ እውን ዝስራሕ፣ ግን እቲ ሓፈሻዊ ግን ከምዚ ይመስል ማለት እዩ። ኣብኡ ድማ እንታይ ክኣቱ ክኽእል ኣለዎ? ቦታኻ ሽምካ ኣበይ ምዃንካ ክትትከል ገለ እውን ኦርጋናይዜሽን ዝሓተቱ ነይሮ ማለት እዩ። ሕጂ ኣነ ዓዲ ኢንተርናሽናል ተኮይንና ኢንተርናሽናል ክገብሮ ተደልየን ሕጂ ንኣብነት ኣብ ዓዲ እንግሊዝ ዝበለፀ እዩ። ካብ ዝተፈላለየ ሃገር ኮይነን ዝሰርሓ እንተለዋ እተን ደቂ ኣንስትዮ ስለምንታይ እንግሊሽ ክኾነለን ምእንቲ። ምክንያቱ ንኣብነት ኣብ ጀርመን ዋላ ምስ ዝበለፀ ቁልጡፍ ተኾነ ብጀርመን ስለ ዝግበር እቲ ኩሉ ነገር ብእንግሊሽ ተዘይቅበሎኻ ክትትርጉሞ ኣለካ ክመፀካ ገለ ነብሱ ዝኽኣለ። ስለዚ ካብ ዝተፈላለየ ሃገር ተኮይነን ኣብ ዓዲ እንግሊዝ ወይ ከዓ በዓል ኣሜሪካ እቲ ትካል እንተ ኣፕሊኬሽን ገይረን ዝበለፀ ክኸውን ይኽእል ይብል ማለት እዩ። ግን እቲ ኣብኡ ሕጂ ዕላማኻ ራእይኻ ሓሳብካ ክትገልፆ ክትኽእል ኣለካ። ከምኡ ከዓኒ እቲ ኣቃውማ ኣመራርፃ ግብታት ዝብል ብዙሕ ነገር እዩ ዘሎ ማለት እዩ። እዚ ክትገቅድ ምግባርካ ግን ናይ ብሓቂ ሲ ገለ ነገር ሲ ክትፈልጥ ክትርዳእ ክትኽእል ኣለካ። እንተ ናይ ትካል ምምስራት ኣይኮነን። ክንደይ ኣሎ ሕጊ ኣብ ሕጊ ዝተመስረታ ግን ስራሕ ዘይሰርሓ ማለት እዩ። ንኣብነት ሓንቲ ዝዓበየት ናይ ኤርትራውያን ኦርጋናይዜሽን ኣብ ፍራንክፈርት ዘላ ስኒ ቅድሚ ዓመት ኣውፂኦማ ማለት እዮም። ልዕሊ ዳርጋ 10 ዓመት ደስኪላ ስለ ዝነበረት ማለት እዩ። እሞ ከዓኒ እቲ ኣትያቶ ዝነበረት ፅላል ናይ መንእሰያት ከዓሲ ካብኡስ ከም ድላያ ገንዘብ ብዙሕ ክስላዓላ ዝኽእል ኦርጋናይዜሽን እያ ነይራ። ግን ነንሕድሕዶም ስለ ዘይተሰማምዑ ድዮም ገለ ድዮም መቸም ኣደስኪሎማ ነይሮም። ብዙሕ ኤርትራዊ ኣብ ጀርመን ብኣ ክዕንገል ይኽእል ነይሩ በታ ማሕበር ማለት እዩ። እንታይ ክብል ግን ደልየ ለዚ ናይ ምትካል ኣይኮነን፣ እንታይ ደኣኒ ክትሰርሕ ክትደሊ ክትህቅን እውን ኣለካ ማለት። ስለዚ ኣቐዲምካ ቅድሚ ምትካልካ ገለ ኣዋርሕሲ ገለ ነገራት ኣበርክቶታት ክትገብር ክትኽእል ኣለካ። ሕጂ ኣነ ናምስ ማህፀንሲ ድያ ኣይድያን ኣይፈለጥን። ማህፀን ሕጂ ሲ ድሕሪ ክንድዚ ምቅፃላ ዋላ እውን እዚ ናይ ብሓቂ ብቐፃልነት ፕሮግራማት ምስርዓሲ ከምኡ ንክትኸውን ሲ የምሕረላን የፀብቐላን እምበር ገሊኦም ስኒ ትረኽብ ኣቢሎም ሲ ማሕበር መስርቱ ብለካ። እዋ ከመይ ጌርኩም ነናይ ዕላማ በይናይ ገዝታይ ያ። ለዚ ገለ ክትሰርሕ ክትኽእልስ ኣለካ። ገለ መዓልታት ገለ ንጥፈታት ክትኸይድ ኣለካ። ናይ ንሕልካሲ ቁሩብ ፍሕፍሐ ክህሉ ኣለዎ ኣብ መንጎኻ ማለት እዩ። ምእንቲ ብድሕሪኡስ ገለ ተጋጠመስ ማዕረ ክንደይ ከኒ ነቲ ነገር ወጊድካስ ብሓንሳብ እውን ክትሰርሕ ትኽእል እዚታት ኣሎ ማለት እዩ። ለዚ እዚታት ኩሉ ኣብ ግምት ኣእቲኻ ክትገብሮ ትኽእል ኢኻ። እቲ ፅቡቑ ናይ ማሕበር ምዃን ፅቡቑ ማሕበር ከይኮንካ እውን ዝኽየድ ኣሎ። ንኣብነት ማሕበር ከይኮንካ ኢኒሻቲቭ ኮይንካ ኣብ ትሕቲ ካልኦት ማሕበራት ኮይንካ እውን ክትሰርሕ ትኽእል ኢኻ። እዚ እውን ቀሊል እዩ። ንኣብነት ኣብ ጀርመን ዘላ ካልኦት ደቂ ኣንስትዮ እንታይ ክብላና ክእላ እየን? ሄይ ናታትኩም ስራሕ ፈቲናዮ ኣለና፣ ግን ምሳኹም ኮይና ክንሰርሕ ደሊና፣ እዝን እዝን ዕላማ ኣለና፣ ናብዚኣን ናብዚኣን ክንበፅሕ ደሊና ኣለና፣ እንታይ ትተሓባበሩና ክብላና ክእላ እየን። ስለዚ እቲ ራእይ ንሕና ንቕበሎ፣ ንሳተን ይሰርሖ፣ እቲ ኣፕሊኬሽን ከዓ ንሕና ከዓ ናብ መንግስቲ ንኣብነት ገንዘብ ሕተታት ኣለዎ፣ ንሕና ንሓተለ ማለት እዩ፣ ንሰን ነካይዶ። ስለዚ ኮኦፐሬሽን ክትገብር እውን ትኽእል ኢኻ ኣብ ትሕቲ ኮይንካ ማለት እዩ። እዚ ሕጂ እቲ መጀመርታ ክትገብሮ ትኽእል ማለት እዩ። የግዳስ እንታይ ክብላ ክእላ? ዋ ይኣኽለና ስጋብ መዓስ ኣብ ትሕቲ ክስታይ ኮይና ሕጅስ ርእስና እባ ክንክእል ክብላ እውን ይኽእላ እየን። ብድሕሪኡ ናብ ማሕበር ከዓኒ ከይደን ክስታይ ክገብራ ክእላ። ሕጂ ማሕበር እንተኮይነን ከዓኒ ብድሕሪኡ መጀመርታ እውን ማሕበር ስለ ዝኾንካስ ገንዘብ ትረክብ ማለት እውን ኣይኮነን። ሓገዝ ትረክብ ማለት ኣይኮነን። ስለምንታይ ሕጉዝኻ? መን ኢኻ ንስኻ? እንታይ ዓይነት ፕሮፌሽናል ኣለካ? ያ ክሪኡኻ ኣሎ። ብፍላይ ከዓ ሚግራንት ኮይንካ ከዓኒ ነብሱ ዝኸኣለ ክስታይ ሚግራንት ስለዝኾነ ይደልዩኻ እዮም። ሚግራንት ስለዝኾንካ ከዓ ይድንድኑኻ እዮም። ክልቲኡ ይድንድኑኻን ይደልዩኻ። ዝድንድኑኻ ናይ ነብሶም ፀብላልነት ኣለዎም፣ ብኦም ክስራሕ እዮም ዘልዎም። ዝደልዩኻ ድማ ኤክስፐርቲዝ ኣለካ። ስለምንታይ ንስኻ ንቶም ሰም ክበፅሖም ዘይክእሉ ስለ ትበፅሖም ማለት እዩ። ኣብ ናይ ኤውሮጳ ኢና ንዛረብ ዘለና ማለት እዩ፣ ወይ ናይ ኣሜሪካ ኢና ንዛረብ ዘለና። እዚ ዓይነት ኣተሓሳስባ ኣብ ፀዓዱ ዘሎ ማለት እዩ። ስለዚ እዚታት ኣሎ ማለት። ስለዚ እንታይ እዩ ኩሉ ግዜ ቀፃልነት ክህልዎ ኣሎ። ትገብርዎ ፕሮጀክታት ቀፃልነት ኩሉ ግዜ ብፕሮቶኮል እንዳረኣኻ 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 ክትገብር እንከለኻ ክትሓትት ከለኻ እውን የማዕረገልካ። ንሕና ከም ዝኣመሰልና ከምዝን ከምዝን ካ ንሰርሕ እዝን እዝን ከዓ ጌርና ብናትና ፅፍሪ ብናትና ፃዕሪ። ሕጂ ግን ክሳዕ መዓስ? ምክንያቱ ንሕናስ ናይ መንግስታዊ ስራሕ ኢና ንሰርሕ ዘለና። ስራሕኩም ነካይደልኩም ኣለና፣ እዝን እዝን ከዓ ነቃልለሉ ኣለና። ብርግፅ ዋላ ሕብረተሰብና ተኾነ ሕጂ ንኣብነት እዛ ማህፀን ኣብ ዓዲ እንግሊዝ ዘላ ናይ መንግስቲ ስራሕ ትሰርሕ ዘላ። ለምንታይ? ነቲ መንግስቲ ክሰርሖ ዝግብኦ፣ ምክንያቱ ንሳቶም ናይታ መንግስቲ ኣብ ትሕቲኣ ስለ ዘለዉ ንሱ እዩ ከካይደሎም ዝግብኦ ማለት እዩ። ነቲ ሕብረተሰብ ኢንፎርሜሽን ምሃብ፣ ኢንላይትመንት ምሃብ ማለት ኮኒ ወይ ንዑ ምዕራብ መገዲ ምርኣይ ማለት ኮኒ ነቲ መንግስቲ ስራሕ ኢኻ ተቃልሎ ዘለካ። ምክንያቱ ታክስ ዝቕበል ዘሎ ምእንቲ ከምኡታት ንኸዋፍር እዩ ማለት እዩ። እዛ ማህፀን ግን ብጥርሑ ብኸምኡ ትገብር ኣላ። እንታይ ትብሎ ሽዑ? ዋ ክሳዕ መዓስ ከምዚ ክንገብር? እዝን እዝን ጌርና ኢና። ሕጂ ግን መናሃሪ ያ፣ ምክንያቱ ቮለንቴር ኢልካ እንዲኻ ጀሚርካ ዘለካ መናሃሪ። ነቲ ንሕና ቮለንቴር ኮይና ንሰርሖ ዘለና ዓቕምና ምእንቲ ብፕሮፌሽናል መገዲ ክንገብሮ ሓገዝ ንደሊ ኣለና ምባል የማዕረገልካ። ስዑታት መፅያ መን ኢኹም ንስኹም? ንሕና ከምዚ ከም ዝኣመሰልና ረእይዎ፣ እዝን እዝን ከዓ ዝገበርና ኢና፣ ብከምዝን ከምዝን ከዓ ንጥፈታት ኣለና፣ ኣብ ከምዝን ከምዝን ከዓኒ ታርጌትና ሰባት ከዓ እዚኦም እዮም፣ እዝን እዝን ከዓኒ ሶሉሽን ከነምፅእ ደሊና ኣለና፣ ንዑ ድማ ክንድዚ ፋይናንስ የድልየና ኣሎ፣ እቲ ፕሮጀክት ከዓኒ ንክንድዚ ዓመት ውጥን ዝኣኸለ እዩ ክትብሎም ከለካ ኣሃ ክብሉካ ክእሉ። ብዙሕ ግዜ እውን ክሳብ ትመፃካ እያ፣ ቀያሕ ክትመፃካ እያ፣ ግን ሓንቲ መዓልቲ እውን ቀጠልያ ክትመፃካ ትኽእል እያ። ከምዚ ንሕና ክንደይ ዓመት ዝወሰደልና ማለት እዩ። ስለዚ እዞም ኣሕዋተይ ሕጂ ዝበልኩኹም ሰለስተ ክልተ ሰባት 10 ሰዓት 5 ሰዓት መዓልቲ ተቆፀሩ፣ ግን 5 ሰዓት ኢና ንኸፍሎም ንኽእል፣ ናይ 10 ሰዓት ግን ሰርሑ ኣሎ ማለት እዮም። ስለዚ እቲ ሰብ እንታይ ዝብል ይኽፈሉ ጥራይ ዝብል፣ እቲ 10 ሰዓት ዝሰርሕዎ ዘለዉ ግን ኣይርእዮን፣ እቲ ናይ 5 ሰዓት ጥራይ ዝቆፅርዎ ዘለዉ ማለት እዩ። ስለዚ ከምኡ እውን ኩሉ ግዜስ ጎደሎ ኣሎ ማለት መንግስቲ ዋላ ተኸፈለካሲ ክትምልኦ ትኽእል ኢኻ፣ ግን ፕሮፌሽናል እንዳኾንካ ትኸይድ ካባኻ ከማ ፅበዩ። ምክንያቱ ክህቡኻ ከለዉ ሕጂ ናብ እዛ ናይ ደቂ ኣንስትዮ እንታይ ነይራ? ገንዘብ ክህቡኻ ተኮይኖም ክትቆፅር ኣለካ ሰበይ ነይራ። ምክንያቱ እቲ ስራሕ ክፀባፅብዎ ኣለዎም። ዋላ እውን ከምዚ ፍሪላንሰር ኣይደልዮም። እንታይ ደኣ ቀዋሚ ዝተቆፀረ ሰብ እዮም ደልዩ ነይሮም። ብዕላዊ ንክንዚ ዓመት ስኒ ዕላዊ ዝተቆፀረ ሰብ፣ ምክንያቱ ካባኻ ካብ መንግስቲ ተቐቢልካ ዝደልይዎ ነገራት ካልእ ነገራት ረቋሒታት ስለ ዘሎ ማለት እዩ። ስለዚ ዝመፃካ ፅቡቅ ነገራት ኣሎ፣ ግዴታታት ወይ ከዓኒ ተፅዕኖ ከዓ ዝመፅእ ኣሎ። ስለዚ ኩሉ ኣብ ግምት ተእትዎ። ግን ክትፈርሕ እውን የብልካን፣ ክትፈርሕ የብልካን። ኩሉ ግዜ እዛ ፍርሓት እዚኣ ክትብል ከም ስእልካ ጠኒንካ ምእታው ካልእ ኣርእስቲ እዩ፣ ግን ክትፈርሕ የብልካን። ኩሉ ግዜ ፅቡቅ ሃቐና እንተለካ ዋላ እውን ሓንቲ መዓልቲ ተጋገ፣ ዋላ መንግስቲ እውን ስኒ ምለሶ ይበልካ ተጋጊኻ፣ ዋላ ሓንቲ ሽግር የብሉን። ማለት ሲ እቲ ዋና ነገሩ ሲ ብፅቡቅ ሃቐና ተጋገ። ክትዕምፅ ገለ ክትገብር ጥራይ ኣይትራኸብ ማለት እዩ። ካብኡ ሓሊፉ ግን ንህዝብኻ ብኩሉ ከተገልግሎ ፅቡቅ ስለዝኾነ ክትፈርሕ የብልካን፣ ክትስጉም ክትኽእል ኣለካ። ካብ መጀመርታ ካብ ኢኒሻቲቭ ናብ ማሕበር፣ ካብ ማሕበር ካብ ኣብ ትሕቲ ናይ መንግስቲ ክቕበል ዝኽእል ማሕበር ክትኸውን ክትዓቢ፣ እዚ ፅቡቅ ኮይና ኣይመስለኒ። እዚ ከዓ እስካብ ሕጂ ጎዲልና ዘሎ ዘዝመፀ ማሕበር ከዓኒ ስለ ንቐፀልናዮ ማለት እዩ። መሊሰልክ ክኾን ተስፋ ይገብር። የቐንየልና ዘርኣይ ሓውና፣ ናይ ብሓቂ ኩሉ ብጣዕሚ ፅቡቅ ጌርካ ኢኻ ኩሉ መሊስካዮ። ግዜና ዳርጋ እንዳወዳእና ኢና። ቅድሚ ምዕፃውና ግን ዝኾነ ለበዋ እንድሕር ኣሎ ካብ ኣባላትና ካባኻ ክንሰምዕ። የቐንየልና። ናተይ ለበዋ እንታይ እያ? ኩሉ ግዜ እዚ ቶለራንስ፣ እዚ ምፅውዋር ዝበሃል እዩ። ኣብዚ ጉዕዞና ኩሉ ግዜ ዝተፈላለየ ሓሳባትን ኣረኣእያን ክህልወና እዩ። እቲ ዋና ነገር ግን ስጋብ ሃቐናና ፅሩይ ዝኾነ ናይ ብሓቂ ኩላትና ክንቀባበል፣ ክንቀባበል ጥራይ ዘይኮነ ከዓ ክንደጋገፍ፣ ክንደጋገፍ ዘይኮነ ጥራይ ክንተሓላለፍ ነንሕድሕድና። እዚ እዩ እቲ ኣውራ ነገር። ስለምንታይ ኣብዚ እዋን እዚ ዝተሃሰየ ሕብረተሰብ ኣለና፣ ዝተሃረመ መንእሰያት ኣለውና። ስለምንታይ ተሃሪሞም ገለመለ ካብ ኣብ ግዜ ንሕለፍ ከዓኒ ከመይ ጌርና፣ ኦኬ፣ ሓንሳብ ሓንሳብ እሱ ፅቡቅ ክኸውን ይኽእል እዩ። ስለምንታይ ምእንቲ ፕሮጀክት ኦሪየንትድ ኮንካ ክትሰርሕ፣ ግን እቲ ኣውራ ነገር ስኒ ናበይ ገፅና ኢና፣ ከም ሰይድና ከ ናበይ ኢና ሞኒ። ስለዚ ንዑ መፍትሒ ክንረኽበሉ ፈቲና ፀሊና ኣብ ጣውላ ክንዛተ ክንክእል ኣለና። ዘተ ድማ እንታይ ይበሃል ኩሉ ግዜ፣ ንሕና ኤርትራውያን ዘተ ባህልና ኣይኮነን ይብሉኻ ገለ፣ ንሕና እኮ ገለ ብላ። ኖ ኖ፣ ዘተ ናይ ኣቦታትና ባህሊ እዩ። ምክንያቱ ብዘተ እዮም ኣብ ትሕቲ ዳዕሮ ወይ ኣብ ትሕቲ ገለ ገረብ ኮይኖም ነንሕዶም ፍትሒ ዘዋፁ ነይሮም። ሓደ ሰብ ሽግር ተለዎ ንዓ መጉት ይበሃል ሞኒ፣ ምስ መጎተ ድማኒ ፍትሒ ይገብሩሉ፣ እታ ፍትሒ ከዓ ይቕበላ። ለንቅነ ሓንቲ ምስላ እንታይ ሰሚዐ እዚ፣ ካብ ብሕጊ ዝኸደትኒ ጤልስኒ፣ ካብ ብሕጊ ዝኸደትኒ ጤልሲ ብዘይ ሕጊ ዝኸደትኒ መርፍእ ትሕመኒ ትብል ምስላ ሰሚዐ ማለት እዩ። ስለዚ ኣቦታትና ናይ ሕግን ናይ ዘተን ስለ ዝነበሩ ሲ ኩላትና ናይ ሕግን ኣኽበርቲ ሕግን ደለይቲ ዘተን ክንከውን ነዚ ሕብረተሰብና ይደልዮ ምእንቲ ክንቀባበልን ነንሕድሕድና ከዓኒ ክንፀዋወርን። ናይ ብሓቂ። ኣቶ ታደሰ ናባኹም። ናይ ብሓቂ ካልእ ግዜ ምስላታት ፅቡቅ ኣምፂኻ መጨረሻ። ከምኡ ሕብረተሰብና ዘተ እዩ። ሕጂ እንታይ ይብሉ ካልእ ክውስኸልካ፣ እቲ ልሙድ ተኣኪቦም ዘተ ምግባር ልሙድ እዩ ሃገርና። ኣብ ትሕቲ ዳዕሮ ኩላትኩም ኣብ ሙሉእ ሃገርና እዩ። ኣብቲ ከባቢና ብምሉእ ካብ ቅድሚ ነዊሕ ዓመታት ዝፀንሐ ባህሊ እዩ። ቅድሚ ኤውሮጳውያን እንተበልና እውን ቁሩብ ክስታይ እዩ። እወ። ስለዚ ንሳቶም ኮፍ ኢሎም እቲ ምድማር፣ እቲ ስነ ስርዓት፣ እቲ ሓሳብካ ብነፃ ምግላፅ ኣብኣቶም ኣሎ ማለት እዩ። ዋላ ኣብ መንጎ ትኹን ኩሉ ሰብ ብነፃ ሓሳቡ ይገልፅ፣ ፅም ኢሎም ከዓ ይሰምዑ። ስለ ፅም በል ይብሉኻ ምእንቲ እህን በል። ሕጂ እቶም ወለዲ ዘርከብኩምሎም ክዛረቡ ከለዉ እቶም ከዓ እህን እህን እብሉ ምሽ ኣብ መንጎ ትሰምዖም ከም ዘለኻ። ስለዚ ህን በል ዘረባ ክትለምድ ይብሉኻ። ሕጂ ብዙሓት ዕድለኛታት ምስ ወለዶም እዚ ዕድል ዝረኸቡ ብግብሪ ሪኦም እዮም ማለት እዩ። ስለዚ ንሱ እቲ ዓብዪ ነገር እዩ። ናይ ዘተ እቲ ባህልና ኣብ ልምድና ዘሎ እዩ። ሕጂ ዘትዮም ዘትዮም ግን ስቕ ኢሎም ኣይከዱን። እንታይ ምስላ ነይርዎም? ነገር ወዲእካ ፈፅሚ፣ ስጋ ወዲእካ ዓፅሚ። ሕጂ ስጋ ምስ ዓፅሙ እንተ ደኣ ጊፅካዮ ጊፅካዮ፣ ስጋ ምስ ተወድአ እንታይ ይተርፍ? ዓፅሚ ይተርፍ። መሊስካ ነቲ ስጋ ይትጉህፆ ንዓዮ የብሉን ስጋ። ስጋ ስለ ዘሎ፣ ስለዚ ስጋ ወዲእካ ዓፅሚ። ነገር ወዲእካ ፈፅሚ ማለት ከዓ ከምዚ ሕጂ ክንዛረቡ ዝወዓልና። እዚ ኩሉ ምስ ዘቲና ግን ኣብ ተግባር ኢና ክንከይድ ዘለና ሕጂ። ሎሚ ተዛሪብና ምሻና እዚ ኩሉ ምኽሪ ሂብካና ኣለኻ። ኩላትና እውን ንሰማዕ ኣለና። ስለዚ እዚኣ ክትድገም የብላን። ካልእ መፂኡ ኣስተምህሮ ክበና ኣይንፅበን ኢና። እንታይ ደኣ ክትትግበር እያ ዘለዋ። እዚኣ እዮም ከዓ ዝብሉ ንሳቶም። እዚ እቲ ቀንዲ ባህልና እምበር ቀፃሊ ኣብ ዘተ ጥራይ ኣይኮኑን እዮም። እንታይ እሞ፣ ስለዚ ሕጂ እውን እዚ ኩሉ ዝሰምዕ ዘሎ ኣብ በቦትኡ ዘሎ ክንብገስ ኣለና። እዚኣ ልክዕ ከምቲ ምስላ ናይ ወለድኹም ናይ ወለድና ኣብ ተግባር ክንርኢ ኣለና ማለት እዩ። ኣብ 3 ወርሒ ድዩ 6 ወርሒ ብውሕዱ ክልተ ሰለስተ ተበጊሰን ኣብ ዝኾነት ከተማ ዝሰምዑና ዘሎ ተበጊስና ዝብል ዜና ክንሰምዕ ተስፋ ገብር። ብደቂ ኣንስትዮ ማለት እዩ። ሓንቲ ይኹን ዋላ ክልተ ኮይነን ተበጊስና ኣለና። በዛ ዕለት እዚኣ ኣብ ዝተዋህበትና መሰረት እንተ ደኣ ከምኣ ብግብሪ ኣርእየን ይከኣል እባ እዩ ዝብል ሽዑ ካልእ ብኣብነት ክመፅእ ኸእል እሞ እዚኣ ብጣዕሚ ፅብቕቲ። ስለዚ የቐንየልና። የቐንየለይ መኮነን። ኩላትኩም የቐንየልና። እቶም ሰማዕትና እውን የቐንየልና ንብሎም። እቲ ዘመስገነና ከዓ እምበር ኣብኣ ከይተንከፍክዎ ከይሓልፍ ሲ ናይ ሊደርሽፕ መሃር ኣለኹ ኢሉ ክቡር ሓውና ኣበይ ከም ዘሎ እንተዝነግረኒ ብጣዕሚ ፅቡቅ ነይሩ። መፅናዕቲ ግበር ተባሂለ እዩ። ስለዚ ምናልባት ኣብ ኤሮጳ ይህሉ ከይከውን፣ ናይ ሊደርሽፕ ወይ ናይ ገለ ይምሃር ከይህሉ እሞ ኣበይ ሃገር ህሉ ወይ እቶም መፅናዕቲ ግበር ኢሎሞ ዘለዉ ሲ መን ይኾኑ? ቤት ትምህርቲ ናይ ኣብዚ ዩኒቨርሲታት ናይ ኤሮጳ ዶ ይኸውን ወይስ እዚኣ እንተዝገልፀልና፣ ምወሰኩላ። ምክንያቱ፣ እቲ እዚኣቶም ዝበልፁና መፅናዕቲ እዮም ዝገብሩ። ከምዚ ዘርኣይ ክብለና ዝፀንሐ መፅናዕቲ ስለ ዘይንገብር ኢና ንሕና ሕጂ ሓደ ዕዉት ነገር ዘይንበፅሕ። ከምዚ ኩሉ ዝገለፆ ግን መጀመርያ እቲ ሕጊ ኩሉ ክትፈልጦ ኣለካ፣ ከተፅንዕ ኣለካ፣ መፅናዕቲ ክትገብር ኣለካ ቅድሚ ሓደ ነገር ምምስራትካ ማለት እዩ። ሕጂ ማሕበር ክትምስረት ፅቡቅ፣ ግን ቅድሚኡ ከተማልኦ ዘለካ ብዙሕ ነገራት ኣሎ፣ መፅናዕቲ። እዚ ክቡር ሓውና ምናልባት እንታይ ኢሎም መኾኑ ኣብዚ በዓል ሆላንድ እውን ስለ ዝግበር ብዙሕ እዮም ዘፅንዑ ብዛዕባ ስደተኛታት ማለት እዩ። ብዛዕባ ባህሊ ብዙሓት ደቂ ዓዲ ብኡ ንባችለር ድዩ ንማስተር የፅንዑ ማለት እዩ። ኣይ ሕጂ ክንደይ ግዜ ቃለ መጠይቕ ተገይሩለይ ኣሎ። ከመይ ኢለ ተሰዲደ፣ እዚ ኩሉ ጉዕዞ እዞም ናይ ስነ ሰብ ገለ ዘፅንዑ ወይ ናይ ኣንትሮፖሎጂ ገለ ዘፅንዑ ቀፃሊ ይሓቱኒ። ንምንታይ እንተበልኩስ ከም ስርዓት ፅሑፍ ገይሮም ናብቲ ፕሮፌሰር ኣቕርቦሞ ብኡ እቲ ናይ ብዙሓት ኣፅኒዖም ብኡ እቲ ባችለሮም ወይ ገለ ይወስዱ። ኣይመስለንን ነይሩ። ንምንታይ ክጠቕሞም ግን እዚ ኩሉ ተፀኒዑ ብኣሽሓት መፅናዕቲ ኣብቲ ዝኾነ ቤት ትምህርትታት ናይ ዩኒቨርሲታቶም ኣሎ። ንዕኦም ዝውከሱ። ንሕና ትጎድለና ግን ከምዛ ዘርኣይ ዝበልክያ ብዙሕ ሃብቲ ኣለና፣ ዓቕሚ ኣለና፣ ክእለት ኣለና፣ ግን ኣይነውፅኦን ኢና። እዚ ከዓ እንታይ እዩ? ንሳቶም ኣነ እዮም ዝብሉ፣ ንሕና ዘለና ንፀቅጥ ኢና እሞ እቲ ዘለና ፀጋታት ክወፅእ ኣለዎ። ኣብ ደገ ኢና ዘለና፣ ኣብ ጀርመን ኣለና፣ ኣብ እንግሊዝ ኣለና፣ ኣብ ኩሉ ንሕና ከምዚ ኢና ክንብል ኣለና። ንሕና ከምዚ ኢና፣ ኣነ ከምዚ እየ፣ ብዘየገድስ ዓቕምኻ። እታ ዘላትካ ፀጋ ናይ ግድነት ማስተር ዶክተር ክህልወካ ኣይኮነን። ከምኡ ኣይሰርሕን እዩ ኤሮፓ ኣሎ። ፀጋኻ እንታይ እዩ? እንታይ ኢኻ ተበርክት? እንታይ ተመክሮኻ እዩ? ብድሌት ከ እንታይ ሰሪሕካ? ኣብቲ ሕብረተሰብ ሲ እንታይ ተበርክት እዮም ዝጥምቱ? ኣብ ሆላንድ ብፍላይ ከምኡ እንታይ ተበርክት ኣብ ሕብረተሰብካ? ዋላ ኣብታ ጆብ ዲስክሪፕሽን ከመይ እያ? ኣብ ጆብ ኣፕሊኬሽን ገብር ከለካ እዛ ታሕቲ ሲ፣ ሆቢ ወይ ገለ ኣላ። ክልተ ሰብ ንኣብነት ሓደ ዓይነት መዓርግ ዘለዎም ክልቲኦም ማስተር ክህልዎም ይኽእል። ኣብቲ ዝፅሕፎ ዘቕርብዎ እቲ ሓደ እንተ ደኣ ዋላ ናይ ውሑዳት ግዜ ብወለንታ ኣነ ከምዚ ኢለ ኣብ ናይ ሕፃናት ሰሪሐ፣ ኣነ ከምዚ ኢለ ኣብ መዕበይ ናይ ቆልዑ ሰሪሐ ኢሉ ናይ ወለንታ ስራሕ እንተ ደኣ የእትሉ ንመን ቀዳምነት ይህቡ? ነቲ ብወለንታ ዝሰርሐ። ምክንያቱ ኣብቲ ሕብረተሰብ ብልቡ ንክሳተፍ ግዜኡ ክስታይ ይገብር። ናይ ገንዘብ ሰብ ጥራይ ኣይኮነን። ሕጂ እዚኣቶም ብኸምኡ እዮም ዝርእይዎ። ከም ዝበልካዮ ኣብ ጀርመን ቻሪቲ ኣሽሓት እዮም ዘለዋ። ብወለንታ እዮም ዝሰርሑ፣ ግን ንገንዘብ ኣይኮኑን። ብወለንታ እንታይ ተበርክት ኣብቲ ሕብረተሰብካ እዩ። ሕጂ ኣብ ከምኡ ሕብረተሰብ ኢና ንሕና ዘለና። ስለዚ ናይ ግድነት ኣይኮነን ናይ ወረቐት ክህልወና ኣይንፀበ። ፀጋ ኣለካ፣ ኣነ እዚ ዓቕሚ ኣለሃኒ፣ በቲ ዓቕምኻ ትዋሳእ፣ ፀገም ኣይኮነን። ክትኩስትር ዲኻ ትኩስትር፣ እዚኣ እውን ትፀሓፈልካ ማለት እዩ። ትፀርግ ዲኻ ምስኣቶም ኮንካ ኬድካ እውን ትፀርግ፣ እንዳ ዓበይቲ ከድካ ዲኻ ትሰርሕ፣ ትሰርሕ፣ እዚኣ ትፀሓፈልካ እያ። ንዓኻ ፅባሕ ንግሆ ዓባይ ክስታይ ማለት እዩ። ካብቲ ዘየበርከተ ንስኻ ቀዳምነት ተዋህበካ እሞ ብከምዚ ዓይነት ጸጋታትና ክንገልጾ ኣለና። ንሱ እቲ ቁርብ ዝጎድለና ዘሎ ጸጋታት ኣሎ። ኤርትራውያን ርአ ኣብ ኩላትና ካብቶም ቀደም ዝነበርና ወለዶ ናይ ሎም ወለዶ ዓብ ጸጋ ኣለኩም፣ ክእለት ኣለኩም፣ ፍልጠት ኣለኩም። እሞ ግን ጥራይ ክትገልፅዎ ክትክእሉ ኣለኩም። እቲ ዝፀቕጠና ክስታይ ኩሉ ይብሉን፣ ግን እቲ ሕብረተሰብና ከዓ ጸቓጢ ስለ ዝኾነ እቲ ጸገም ኣነ ዝሪኦ ግድነት ጻዕዳ ክትኮን ኣለካ እዩ። ኣብ ሕብረተሰብና ሓደ ሓደ ዝሪኦ ኣሎ። ኣነ ሃይላ ክዛረበሉ ዝደሊ ማለት እዩ። ካብ ሓደ ዶክተር ምሁር መፂኡ ዘርኣይ ክመፃኒ ካልእ ጻዕዳ መፂኡ ካብ ዝተሓተ ንዑ ክሰምዕ ደሊ። እዚ እውን ኣለና፣ እዚ ከነልግስ ኣለና። መልክዕ ሰብ ንርኢ፣ ንሳቶም ውሽጡ ክንርኢ ኣለና። ዘርኣይ ከምዚ ኣሎ፣ ካልእ ጓ እንታይ ጨጓር እንታይ ደኣ ዝመስል ባህል እዩ። ግን እቲ ውሽጢ እዮም ንሳቶም ዝርእዩ። እቲ ዘለና ሕብረተሰብ እቲ ውሽጣዊ ጸጋ ይኮነን ዘሎ። ስለዚ እቲ ንሕና ዘለና ኣተሓሳስባ ኣብዚ ኣይሰርሕን እዩ። ኣብኡ ክንገድፎ ኣለና ክቡራት ኣሕዋት። ልክዕ ከምቲ ክዳውንትና ቀይርና ኣብ ዓዲ እንግሊዝ ኣብ ኖርወይ ኣብ ቁሪ ንነብር ዘለና፣ እቲ ኣተሓሳስባና ከዓ ክንገድፎ ኣለና፣ ክንቅይር ኣለና ማለት። ከምቲ ክዳንና ቀይርና፣ ኣመጋግባና ቀይርና፣ ምሽ ክኢልና ኣለና። ሓተ ኣብ ጀርመን ሕጂ ክስታይ ትበልዕ ኣለኻ፣ ሳባ ድማ ኣብ ዓድና ይበልዓካ እዩ። ኣብ ግዜ ዋዒ ዝብል 8 ዓመት ወሲድለ ክበልዖ። ናይ በልዓ 8 ዓመት። ሕጂ ግን ለሚድካ ኣላ። ኣነ እውን መጀመርያ ግን ንሱ ካብ ለመድና እቲ ተሓሳስባ ከዓ ክንቅይሮ ኣለና፣ ክንቅይሮ ኣለና ናይ ግድነት። ከምዚ ኩላትኩም ትብሎ ፅናሕኩም እዚኣ ትጎድለና ዘላ እሞ፣ ብጣዕሚ ፅቡቅ ኣስተምህሮ ሂብካና። ኩላትና እውን ተሳተፍቲ ናይዚ ገዛ እውን ፅቡቅ፣ ካልኦት እቶም ሰማዕትና እውን ክብረት ሃብኩም። ኡቡንቲ እያ፣ ከምዛ ኡቡንቲ ዝበልካያ፣ ንስኻትኩም እንተዘየለኹም ማህፀን የላ። ማህፀን ዘላ እቶም ሰማዕቲ ስለ ዘለኹም እዩ ማለት እዩ። ስለዚ ንሳ እውን ትኸይድ እያ ምስታ ስታይካ እዞም ኣብ ዘለዉ። ኣነ እውን ሕጂ ተሓዊሰዮም ነዞም፣ ናይ ማህፀን 2 ወርሒ ገበርኩም ከምዚ ከማኻ ምስ ረኣኽዎም እዮም መፅእ ማለት እዩ። ስለዚ ንሳቶም ስለ ዘለዉ ንሕና እውን ኣለና፣ ኣለና ኢልና ኢና መፅእና ንሰሙን። ንሶም ስለ ዘለዉ እቲ ሰብ እውን ዘሎ። እሞ እዚኣ እውን ሓቢርና ኩላትና ከምዚ እንዳበልና ከምዚ ትብሎ ዘለኻ ዓብ ነገር እዩ ዝማህፀን ክሰርሕ። ኣነ ብከምኡ እምነት እዩ ዘለኒ። ምክንያቱ፣ ኣብ ማንቸስተር ዘሎ፣ መንግስቲ ምምሕዳር ክገብሮ ዘለዎ እዮም እዚኣቶም ዝገብሮ ዘለዉ። ምክንያቱ እቲ ነባሪ ናይ ማንቸስተር ቀረፅ ዝኸፍል ዘሎ ንመንግስቲ እንግሊዝ እዩ ወይ ነታ ከተማ ማንቸስተር እዩ እምበር ንሳሙኤል እዞም ዘለዉ ይኮነን። ስለዚ ከም ትብሎ ዘለካ ኣብ ቀፃሊ እዚ ኩሉ ኣርኦም ብግብሪ ከምዚ ንገብር ኣለና። ንሳቶም ንፈልጥዮም የፅንዑ እንከለዉ ሕጂ እመኑኒ፣ እቲ ኩሉ መፅናዕቲ ግበሩ ዝበሃል ዘሎ ካልኦት እውን የፅንዑ እዮም። ምክንያቱ እንታይ ተራ ፃወቱ ኣለዉ እዚኣቶም ኣብ ማንቸስተር? ክንጠልቦ ግን ኣለና። ብንሕናሲ ናይ ብሓቂ ጠለብ ከምታይ መስለካ ምናልባት ኣተዓፅያ እንዳ እታ ፕሮግራም፣ ሶሪ፣ ሓንሳብ ሓንሳብ፣ ንመሰልና ስለ ንምን ሕጂ ቤት ፅሕፈት ከድካ ስኒ "Please, can you give me my" ገለ ትበል። ስለምንታይ ፕሊዝ? እቲ ፕሊዝ ናይ ሓፈሻዊ ኣኽብሮት ፅቡቅ ኣብ ቦትኡ ሽግር የብልና ብዛዕባኡ። ግን ኣብኡ ዘሎ ንሱ ብሰንኪኻ እዩ ንዓኻ ንክሰርሕ ሲ ተዋሂብዎ ዘሎ ማለት። ስለዚ ንሕና ሕጂ ክንጠልብ ደኣ እምበር ዘለና ክንልምን የብልናን። ዋላ እውን ሕጂ ማህፀን እውን ክትሓትት ኮላ ስኒ ክትሓትት እንኮላ ክትልምን ዘይኮነሲ ክትጠልብ እዩ ዘሎ። እዚ እዩ ፍልልዩ ዘሎ ማለት። ንሕና ከኒ ናይ ብሓቂ ናይ ርእሲ ተኣማምነት ከም ኦርጋናይዜሽን እውን ሲ የድልየና እዩ። ኣተሓሳስባ ናይ ለውጢ ከምዚ ንልምኖም በጃኻትኩም እባ፣ ኖ፣ እንታይ በጃኻትኩም? ኣነስ ዋላ ስጋብ ሜየር ናይ ፍራንክፈርት ስኒ፣ ሓቲተዮ፣ ፅባሕ ባባ ሻሂ ንስተ ኢለ ረኺበዮም ንኩላቶም ማለት እዮም። ግን ኣይልምኖምን እየ። ክልምኖም እውን ኣይደልን፣ ልማን ኣይኮንኩን። ሓደ ንዓይ ንገዛ ኣይኮነን፣ ንሕብረተሰበይ እዩ። ስለዚ ኣነ ይሓትትን ይጠልብን። ምናልባሽ ገሊኦም ዘይቦቶም እንተኮይኑ ክሓቶም ይኽእል እየ። ንገሊኦም ግን ይጠልብ፣ ግዴታኹም እዩ ክብሎም ኣለኒ ማለት። ስለዚ እዚ እውን ኣተሓሳስባ ክህልወና ኣለዎ ማለት እዩ። ቅይር ክብል ኣለዎ። ንሳቶም ንርድኦም እዩ ማለት እዩ። ኣብዚ እንታይ ኣሎ? ኣነ ንሳቶም ከም ዝረኣኽዎ፣ ናይ ኣብዚ ብዙሕ ናይ ሳይንቲፊክ ኤክስፐሪመንት ክትሪኦ ከለኻ ብጣዕሚ ደስ ዝብለካ፣ ምክንያቱ ተስተውዒልካሉ ማለት እዩ። ኣብ ሓደ ኬጅ ሓደ ዓይነት ህባይ ዓፅየመን እሞ ምስ ዓፀይወን ባናና ኣብ ላዕሊ ስካላ ስካላ ገይሮም ባናና ከይደን ካብ ላዕሊ ወስዳ ማለት። ሕጂ ኤቭሪ ታይም ባናና ከይደን ክወስዳ ከለዋ ማይ ገይሮም ክሳይ ገብርዎን ማለት እዩ። ብማይ ገይሮም ዝቕጥቅጥዎን በዚ ምሻሎ ማይ ብርቱዕ ገይሮም። ሕጂ እተን ህባይ ክኸዳ ደልያ ምሽ ብኡ ገይሮም እዮም ደውድቕወን ካብቲ ስካላ ስካላ ይሃርምወን፣ ንኩለን እዮም ከዓ ዝሃርምወን። ሕጂ ኩለን ሓንቲ ክትድይብ ከላ ቅድሚ ማይ ምጅማሮም ኩለን ኮይነን እየን ዝቕጥቅጣ ነታ ህበይ ማለት እዩ። ሕጂ በብሓደ እናገበሩ ካልእ ከምፃ ካልእ የምፅኡ ማለት እዩ። እታ ሓዳሽ ህበይ ክትድይብ ከላ እተን ሂባይ ኣምፃ ኣቢለን ቅጥቅጥ ቅጥቅጥ ኣብልዓ ማለት እዩ። ስለምንታይ ማይ ከም ትወቅዕ። ሕጂ በብሓደ በብሓደ እናገበሩ ነተን ኩለን ህባይ ቀይሮመን፣ እተን ኣብኡ ዝነበራ እተን ኦሪጂናል። እተን ኣብኡ ኣብታ ኬጅ ዘለዋ ህባይ ግን ነዲ ዝመፀት ህበይ ናብታ ስካላ ስካላ ከምዘይትድይብ እየን ዝገብራ። እቲ ልምዲ ሒዘንኦ ማለት ግን ኣይፈልጥዋን እየን ዋይ ከምኡ ገብራ ኣለዋ ማለት እዩ። ሕጂ ሓንሳብ ሓንሳብ እቲ ሕብረተሰብና ክንሪኦ ከለና ኣብ ርእስና ኣብ ውሽጥና ኣሎ ዝኾነ ነገር ሒዝና ዘሎ ፍርሂ፣ ፍርሂ ክኸውን ይኽእል፣ maybe ደይ ምፍላጥ፣ በቃ ክንርእስ ኣይንኽእል ኢና። ሕጂ ትዕግስቲ ክህልወና ክኽእል ኣለዎ። ኩላህና ኣብ ሓደ ዓይነት ደረጃ ኣይኮነን ዘለና ኣብ ኣተሓሳስባና። ወላ ኣብቲ ኤክስፐሪመንት ሕጂ ንስኻ 91 ወፅአ ኢልካ ዘርኣይ ሓውና። 91 ኣነ ሕጂ ድሕሪ 2000 ወፅአ። ሕጂ ኣነ ንስኻን the same mindset የብልናን ማለት እዩ። Maybe ንስኻ ካባይ ንላዕሊ ይህልወካ ክኸውን ፍሪዶም፣ ኣነ በቲ ዝሓለፍክዎ ኩነታት በቲ ዝነበረ ኣነ ሞር ፈርህ ክኸውን ወይ ሞር ዝፅቀጥ ክኸውን ወይ ሞር ኣይርእን ክኸውን ካባኻ ንላዕሊ፣ ኤክስፖዝ ኣይኮንኩን ክኸውን ካባኻ። ሕጂ ንዑታት ኣብ ግምት እቲኻ ነቲ ሕብረተሰብና ትዕግስቲ ጌርካ፣ one at a time ዝበሃል ምሻሎ ናይ እንግሊዛውያን one at a time፣ ሓደ ኣብታ ሰዓት ሓደ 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 እናገበርካ ስለ ትገብር። ሕጂ እዚአን እየን ኣነ ይርእየን ማለት እዩ። ሕጂ እቲ ሕብረተሰብና ከዓ ኣብዚ ማንቸስተር ኣነ ስለ ዘለኹ፣ ኣብዚ ማንቸስተር ብዙሕ ግዜ ናይ ኮሚኒቲ ገንዘብ፣ ንኮሚኒቲ ገለ ክንደይ ገንዘብ ተጠፋፊኡ ኣሎ ናይ ኮሚኒቲ ተባሃለ ማለት እዩ። ሕጂ እቲ ህዝቢ ኣብ ርእሱ እንታይ እዩ? ደይ ክሰርቅዎ እዮም ክብለካ እዩ፣ ደይ ክወስድዎ እዮም ክብለካ እዩ። ሕጂ እቲ ህዝብናስ ብኡ ዘይሓለፈ ከዓ ኣይኮነን፣ ጨካን ኣይኮነን ህዝብና፣ የዋፅእ ህዝብና፣ ብጣዕሚ ለጋስ ህዝብና ኣብ ገንዘብ ስፔሻል መፅያ ግን፣ ተረኸበ ይርከብ ከ ኣሎ፣ ይርከብ ኣሎ ወይ ዘዋፅኦ ናብ ገለ ኸይድ፣ ዋፅኦ ናብ ዘይደልዮ ነገር ኸይድ። ሕጂ እቲ ሰብ ፍርሂ ኣለዎ ማለት እየ። ወላ ክወፅእ ካብታ ጉድጓድ ኢሉ ክሓስብ ከሎ ሓደ ነገር ረኽቡ። ሕጂ ነዚ ነገር እዚ ክቕየር ተኮይኑስ ግዜ ክወስደልና እዩ ማለት እዩ። ሕጂ ምስኣ ትኸይድ ካልኣይ ከኣላ እዚኦም፣ ወዓግ ገለ ዝበሃል ትፈልጥና ኣቶ ታደሰ? ወዓግ ካብ ከውሒ ናብ ከውሒ እዮም ዝዘሉ ምሽ ሓቀይ? ወዓግሲ፣ ወዓግ ኣሪጉ ይመውትኒ ወዓግ። ወዓግሲ ኣሪጉ ይመውትኒ። እንታይ ኮይኑ እዩ ዝመውት? ናባኹም እያ እታ ሕቶ። ወዓግሲ ኣሪጉ ክዘልል ከም ቀደሙ መሲልዎ ክዘልል ከሎ ኾን። ከም ኣመሉ Exactly። ደኣረገ ኮይኑ ስለ ዝስምዖ፣ ኣብ ከውሒ ወዲቑ እዩ ዝመውት። ሕጂ እዚኦም ናትና ዓበይቲ ከዓ ስኒ ምስቲ ሕማቕ ፀባዮም እናሞቱ ይገድፉና ኣለዉ በቃ። ብዝኾነ እታ ናይ መደብና እንዳዓፀና ስለ ዝኾንና ክንውድእ ምእንቲ ሲሳይ ሓፍተይ ናባኺ ካሕልፎ እምበር ናይ ሳሚ ሓውና ዕላል ኣይውዳእን። ናቱ ፀወታ ክደግመልካ ኣነ። ዘራ ሓወይ ኣቶ ታደሰ ኣሕዋት ኩልኹም፣ ብጣዕሚ ፅቡቅ ኣምሲና። ኣነ ከዓ፣ ከም ሬፍሌክሽን እየ ወሲደዮ እቲ ዝሃብካና፣ ትምህርቲ ድዩ ናትካ ተመክሮ ድዩ ፍልጠት እዩ ዝሓለፍካዮ ከምቲ ዝበልካዮ ሲ፣ let me share my struggle before I show you my success ዝበልካዮስ ብጣዕሚ ኢምፖርታንት እያ። እቲ ሰብሲ ካበይ መፂኻ ፈሊጥካ እንድሕር ተካፍሎ ኮንካ ሲ ንክትዓቢ ትኽእል ኢኻ ንምባል እሞ፣ ኣነሲ ከም ነዛ ኣብዛ ዘለናያ ከተማ ሲ በዛ ዝሪኣ ዘለኹ እቲ ሕብረተሰብና ብዙሕ ፀገማት ኣለዉ። ስፔሻሊ ከዓ ደቂ ኣንስትዮ ይፅገማ ኣለዋ። So ባዕላተን ክብገሳ ክኽእል ኣለወን። ኣነ በይነይ ምንም ክገብር ኣይክእልኒ። ምሳይ ኮይና ግን ካልኣይቲ ሳልሰይቲ ኣብ ዓቢ ክትበፅሕ ትኽእል እያ እሞ፣ ዝራኸብ ክብል እየ ዝደሊ ነቲ ዝሰምዓና ዘሎ ዝበዝሐ ናይ ማንቸስተር ህዝቢ እዩ ዝሰምዓና እሞ ደቂ ኣንስትዮ ተሊኽን ኩልኽን በብዓቕምኽን ነናትክን ከም ለበባ እዩ ፍልጠት ኣለና። ናይ ኩልና ፍልጠት ከዓ ኣብ ሓደ እንድሕር ኣኪብናዮ ሲ ኣብ ዓቢ ክንበፅሕ ንኽእል ኢና ክብል ዝኽእል እሞ ዘርኣይ ሓወይ ብጣዕሚ የቐንየልና። ብዙሕ ትምህርቲ ምህርካና፣ ተመክሮኻ ኣካፊልካና እሞ ክብረት ይሃበልና። ነቲ ህዝብና ከዓ ክሰምዖ ደምሰየ የቐንየልና ክብል እፈቱ። ክብረት ይሃበልና። ናይ ብሓቂ የቐንየልና። እንታይ እሞ ኩሉ ኢልኩም ወዲእኹሞ ኢኹም። ብጣዕሚ በቃ ካብ ምስጋና ሓሊፈ ከምቲ ሲሳይ ሓፍተይ ዝበለተዎ ናይ ብሓቂ ደቂ ኣንስትዮ ንሕና ክንፋቐርን ክንተሓጋገዝን ከለና እዩ ካብዚ ኩሉ ዓመፅን ሽግርን ክንወፅእ። ሓንቲ ሓፍትና ትማሊ ቴሌፎን ደዊላ እሞ ሓንትስ ንመሓዛኣ ትነግራ ነይራ፣ ከምዚ ሽግር ኣጋጥመኒ ኣሎ፣ ከምዚ ገብረኒ ኣሎ በዓል ቤተይ እንዳበለታ ከላ ንሳ ከይዳ ነታ ሓንቲ መሓዛ ሜሳ ምስ ነገረታ፣ እሞ እንቲ ከምዚ ኢልና እኮ ንፖሊስ መሓተትና ኢላ ትነግራ ማለት እዩ። ኣብ ሳልስታ ከዓ እታ ጓል ኣንስተይቲ ካብዚ ዓለም ተፈልያ ማለት እዩ። ስለዚ ደቂ ኣንስትዮና ሓንቲ ጓል ኣንስተይቲ ናብ ገዛና ክትመፅእ ከላ በጃኻትክን በጃኻትክን እንታይ እየ ክብሎ ሽግራ ንረዳእ ኣብ ገዛና ንሓብሕባ። ካብኡ ሓሊፍና እውን እንድሕር ደኣ ከምዚ ዓይነት ማሕበረኮም እንድሕር ጌርና ንዕኡ ዝውክል ድምእክል ገዛ እንድሕር ጌርና እዘን ደቂ ኣንስትዮና ንዕአን ዝመስላ ደቂ ኣንስትዮ ስለ ዝፈጥርኦ ደለዋ ነቲ ማሕበረኮም ከምአን ዝኣመሰላ ከምአን ዝዛረባ ስለ ዝኾነ ክመፃና ስለ ዝኽእላ እዛ ተበጊሳ ዘላ ንእሽተይ ነገር ከም ንእሽተይ ኣይንርኣያ፣ ከም ዓቢ ርኢና ሕጋውነት ኣልቢስና እቲ መንግስቲ ከዓ መሰላትና እንድሕር ፈሊጥና ክሕግዘና ስለ ዝኽእል ማለት እዩ። ንደቂ ኣንስትዮና ካብዚ በፂሐንኦ ዘለዋ ነድሕነን። ኣብ ገገዛና እውን ክህሉ ከውን ንፈልጦ ነገር የለን። ግን እንድሕር ተኣኺብና እሂን ምሂን እንድሕር ኢልና ከይሓባእና እንድሕር ሽግርና ክንካፈል ጀሚርና ኢና ከዓ ካብቲ ዘለናዮ ሽግር ክንወፅእ ንኽእል እሞ ነዚኣ እየ ክብል ዝደሊ። ኣብ ዝመፅእ ዘሎ መደብና ብካልእ መደብ ስጋዕ ንራኸብ። ደሓን ቀንዩ። ብሩኽ ምሸት። የቐንየልና።